ፍሬከ መድኃኔ ኩሉ ንስግድ ወንግነይ ላቲ ንትፈሳ ወንታሰይ አትስመም አምላክ ኢቲ ድንግልናቲሃ ክልኤቲ ዛቲ ኢቲ ትንቢተም ለነቢያት ንጉሥ ለሐዋርያት እሙም ለሰማይ ወህታሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ መኮሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህል ማእከሌነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ መሐረነ ክርስቶስ
ክርስቶስ መሐረነ ክርስቶስ በእንተ ማርያም በእንተ ማርያም ማረን ክርስቶስ ተማርያም ማርያም ማረን ክርስቶስ ማርያም ማረን ክርስቶስ አሌሉያ ማርያም ምሕረተ ወልድኪ ሐወፀነ ማርያም ሳሊለነ ማርያም ለነሳቶ ተግባር እደዊሁ ልጅን የተባረከንቶ ኩሎ መዓልተ ወኩሎ ሌሊተ ብዙ ኃጢአት በእንተ ማርያም እግዚኦ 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 ቀቦ ኩሎሙ ህዝበ ክርስቲያን እግዚኦ ነፍሳት አጉርቲከ ወአእማቲከ እግዚኦ አቡነ እንጦንዮስ እግዚኦ ቀቦ ጳጳሳቲነ መቃርዮስ ወሲኖዳ እግዚኦ እቀባ በሀገሪትነ ኤርትራ እግዚኦ እቀባ በዛቲ ሀገር እግዚኦ እቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣምላኽና ቁረልና ኣብ ሰማይ ካባኻ ድማ ዘሎ ምሕረት ኣውርደልና እዚ ዘመን እዚ ኣምላኽና ንሕና እንሕደሰሉ ንሕና እንልወጠሉ ዓይኒ ልቡናና ዝበርሃሉ መገድና ዝቐንዓሉ ነፍሲ እንዕድገሉ ግበረልና ኣብ ሙሉእ ዓለም ድማ ኣምላኽና ሰላምን ህድኣትን ርግኣትን ዝእወጀሉ ግበረልና ካብ ምሕረትካ እምበር ከም በደልና ይትኺደና ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና ነፍሳታ ኣግብርቲከ ወኣማቲከ ወልደ ኣማኑኤል ተስፋ ማርያም ኣርኣያ ስላሴ ወለተ ገብርኤል ኣስካለ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና
ሕዙና እንድማጸናና ዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ንዕለት ምግብና ሎና ሃበና ንሕና ንዝበደሉና በደሎንኩም ተሓደግና በደልና ናብሳና እንደገልና ካብ ክፉ ኣድሕነና እምበረ ፈተና ኣይትእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልናኸ ድንግል ኢኸ ስጋኹን ድንግል ኢኸ ወደ እግዚአብሔር ጽባዖት ጐይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ኢኸ ፍረ ከርሥኦም ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ተሰሃልከዮ ምድረከ ሃሌ ሃሌሉያ ሰዓሊ በእንቲአነ ከመ ይምሃረነ ወይእሰሃለነ ያስተሪሩዞ በላዕሌነ ሰራሰነ ሰንበተ ዕረፍተ ዚአነ ፍስሐ ወሰላም ለእለ አመነ ሚጥማተከ ምኔነ ሃሌ
ዚያን ፍስሃ ለእለ
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ሀብተ ረድኤቱ ለእግዚእነ አምላክ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከለ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
ሀረነ ክርስቶስ እግዚኦ ሀረነ ክርስቶስ ዘሰርክ ዘነገሮሙ እግዚእነ ወአምላከ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳልቦ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ ያዝ ኢየማወል ዘተወልደ ኦሮይታ የረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜመ አብንቴት መስረት ተሰቅለ አብንቴት መስረት ተሰቅለ ኦሮይታ የረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜመ አብሳር ሳይማንቲ ከሞታት በሊሰንስ ምስጋና ናፍስናዛረገ አብየማናቦ ተቀመጠን ሕያዋንን ሙታንን ክፈርድ ከም ብሓድሽ ክመጽዩ ኦ ዶይታ የረብለልና ምስጋናና ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓን ንዘላለም ዓለም አሜን አሜን ይኹን። ቅዱስ ስሉስ እግዚአብሔር ካለና ኦን ኹጦ ሓያ ዝኾንካ ጎይታ እንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣሪ ዓለም ካብ ኣብን ተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ በቐል ጥቓሊኻ ንስኻ ብዘይቋር ምስጋናን በዓሉ ሰራዊት መላእክትን ትምስገን ኢኻ ብኢድ ዘይተፈጠርካ ህቡኣት ዝፈጠርካ ንጹሕን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝብኻ ንዓኻ የመስግንሎ ፍጹም ጸጋ ወሀብ ጸጋ ዝኾንካ ርእሰ ኣእምሮን ንዝፈጠረ መዝገብ ጥበብ
ረዳ መንፈስ ቅዱስ ዘብት መም ቅዱሳን መሰረት ዓለምን ዝኾንካ ጸሎንፃን ትቅበል ወድዋድ ንዓኻ ንመስግናለና ቀዳማይ ፈኽርና ያብቃን ዘምን ንጽዋዓካ ንዓና ንኩሉ ዝኸውን ናትካ ጸጋ ዝሃብካና ንስኻ ካብኦ ነብሩ ዘይብሉ ንጻሃቦ ጻጤን ቁንቁኔን ዘየባላሸው ሃብቲ ዘለዎ ነቶም ብፍጽም ልቢ ዝኣምንኻትብ ንመላእክትኻ መስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና በራኒኻ ነቲ ኣባና ዝነበረ መዝገብ ጽልመት ታሪክ ካብ ፍቐድ ኣቦኻ ብራኻልና ካብ ማዕሙ ጸልማት ናብ ብርሃን ኣውጻኻልና ካብ መጣዲንካ ሕይወት ኣብካና ካብ ባርነት ዓረ ኣውጻኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና በረትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓከ ንመስግን ብርሃና በና ዝብውን ንዓኻ ይውድሱሎ ምስጋና ዝንሳልሳ ጊዜ ካብና ንቕርባለና ኩሉ ፍጥረት ድማ ብምርኣት መንፈስ ፍርሃትን የመስግነካሎ ኦኹሎም ሰርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስ ዘምጽኦ ማሕጽም ኣባላት ካባና ዘዳኻ ካብ ትባት ወደ ሕይወት ዝኾንካና ንጽኻኻ ነብቲ ናይ ዘላለም ተስፋ ምድሓን ዘሎ ጸጊመ ቤት ዝኾንካና ንጽኻኻ ነቶም ባሕሪ ጭነቑ ተድሕን ነቶም ምድረ በዳ ዘለኻ ኣብ ጸጋኻ ተሐዊ ነቶም ኣብ ጽኑ ማእሰር ዘለኻ ምሳቶም ትነብር ካብ ማእሰር ትመዝበዛኻና ንመሳኺንን ዝበኺኑ ዝናዝዞም ነቶም ጻመው ድማ ብመስቀል ዝብጀዎም ነቶም ክተወከልና ኩሉ መዓት ካባና ዝመልስ እንተረኸ ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡር ንዘመስግኑኻ ንዓኻ ንውድስን ነመስግነካና ኣሎና ኣብ ማደር ሕይወት ምንትኸ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ክበረና ጐይታ ንኹሉ ናእሽትን ዓበይትን መማሓደርን ህዝቡን ንጓሳን ንመጓሲን ብመረትካ ሓሉ ኦ ጐይታናን ኣምላኽናን ብርኽ መንግሥትናትካ እሞ ካብ ቅድሚ ዓለም ምስጋናና ኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳን ዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም ጸጋ ዘእግዚአብሔር ያሉ ምስለ ኩልክም ለአምላክ ርቱ ህልና ልብከ ሙ
እግዚአብሔር አቡነ ዘበሰማያት ዘበሰማያት አቡነ ዘበሰማያት ታብአነ እግዚኦ ውስተ መንሱት እግዚአብሔር አብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብትን ትጀምር ዘብረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማዕቀብ ጸልማ ዘብፃኻና ዘይርከብ ብርሃን ጸጋኻና ነቶም ባኻና ምን ካብ ማሰርቲ በቲሕኻ ብእምነት ከለልካና ቅዱሳ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራዕ ብምርዓድን እትልሙነ ነፍሲ ዘይጽንዕን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይደመና ዘልየልና ፈሪጡ ቃዲበና ብዘይምጥርጣር ቅንፆ ኾለና ሰምዓና ዘይምርመር ብርሃን ብሰራዊ ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ኦ ጐይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንብ እምነት ዘየቋርፅ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳትካ ንስቡራት ምርኩስ ንዕውራት ብርሃን ንዓንካሳት እግርን ለምጻማት መንጽሕ ብሕማም ተታሕዚ መሕወይን ንጸማማት ወብስኾንካ እዮም ንሞት ዘለፎን ጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ እዩ ኩሉ ሰዓብ ለቅዱሳን ዘብር ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእክቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላውየት ዘይበርስን ዘይምርመርን ዘይርአ መንፈስ ነዘበሰርካ እናንስኻ ምስጉን ኢኻ ስምካ እውን መስተንክሪ ኦ ጐይታ ምእንቲ ዝንኽና ባሮትካ ንውድሰካ ኣሎና እግዚኦ ኦ ጐይታ ነዚ ቅዱስ ምስጋናን ሳልሳ ግዜ ናባኻ ነቐርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ግበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቅንዕ ኢልና ዝሃብካ ንስኻኻ ንኩሉ ሓይሊ ሰላም መንፈስ ክንረክስ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ክንካ ድማ ዓረግካና ጐይታ ነቶም ዝልምነኻ ስምዓዮም ኦ ጐይታ እዞም እንልምነካ እውን ኣይንከሰሳብ ግዜ ክሰሳብ ልዑል ጸላይና ዳዕወት ሃበና ካብ ምጥላት ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘላብና ክስማዕ ንመበለት ኣጻናን እንዛህታማትካ ተቐበል ብሓጢኣት ንረሱ ብረትካ አንጽን ዓይሻ ለብብ ንጥፋኣት መለስ ኣብ ቤት ማእሰርትን ዘለዉ ኣድሕን ኦ ጐይታናን ኣምላኽናን ብሩኽ መንግሥትናትካ ኢማ ንኹሉና ጸግዑ ኹነና ስመ ለከ እግዚኦ አምላክነ መንግሥት ቡሩክ አሜን ጋሁ ለእግዚአብሔር የሃሎ ምስለከሙ ምስለ መንፈስከ ኮተው
አምላክ ርቱ ይደሎ ንድሓን ነብስናን ዝኾንካን ዘይትልወጥና ኻና መሰረተባትን ዓቃባ ኣልባብናን ዓልብናን ኣዘብራኻልና ጸልማት ሕልናን ኣሪቃብናት ካይሞረ ዝኸደልካና ንስኻኻ ነትንትፋት ተወፌ ናይትን ሰብ ብመስቀል ወድኻ ድሓንካ እየብ ዘይጠፍካ ሓደስካ ኣብ ትእዛዝካ ድማ ስኽተታተፈ ነትጠፍአ ለለኻየ ሞት ወድኻ እንተበጀኻዮ ጎይታ ምንቲ ዘንሕና በረትካ ንመስክነካ ኣሎና ንስብሃክ እግዚኦ ጎይታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዛጋስቲ ባርኮቴትን ማሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻት ነበረ ናትካ ቃልነትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወ ትባህር ሰብ ንምድሓም ስጋ ተገልፀ ካልካ ባርብጣት እያ ሓራ ዘውፃእና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ንወድሰን እግዚኦ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዘርኢ ንጭኑ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረዶም ነቶም ኣብ ረግረግ ሓጢኣት ተዋሒጣ ምሳኸይ መድሓኒ ንጥምያት ዝሓለን ክፉዓት ዝብካለሎም ዓርክመናን ጻድቃን ዝምስክረሎም ንንፃን ማሕደርዮም ብጽድቅን ዝጽውዕዎ ሰማዒ ንመበለት ከዳንን ጸቕታማ ዛሊ ነታ ኣምራ ምስጋና እምነትን ባን መንፈስን ናብ ጸጋን ሓይልን ክትኮን ተኽለ ቤተ ክርስቲያን ቁንመራ ዝህብ ወጎይታ ከይረፍና ኩሉ ሰዓት ናኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለዓለም ዓለም በእንቲአከ ወበእንተፍቆረ ወልደከ እግዚእነ ኢየሱስ ዘበቶ ለከ ስብሃት ወኢዝ ለዓለመ አሜን። መላእክተ ሰማይ በኪዳነ ቃሉ ስብስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባለ አምላክ ቀረበልና ዘመን ድማ ናይ ሰላም ናይ ዕረፍቲ ናይ ቅሳነት ዘመን ግበረልና ናባኻ ንቐርበሉ ውሽጥና ድሕደሰሉ መገድና ዝልወጠሉ ኣብ መንፈሳውነትና ድማ ዕብየት እንሪእሉ ግበረልና ኣብ ዓለም ኩሉ ድማ ኣምላኽና ምሕረትካ ሰላምካ ህድኣትካ ዝእወጀሉ ግበረልና በረኸት ቅዱስ ዮሃንስ መጥምቅ ክፈለና ነፍሳታ ኣክብርቲ ኳማቲከ ወልደ ኣማኒኤል ተስፋ ማርያም ኣርአያ ስላሴ ወለተ ገብርኤል ኣስካለ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ኸባኻ እሞ እስኻ ጸናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ኸድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ምርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና
ኣፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን። ለትውልደ ጸወነ ኮንከነ ለትውልደ ወይሰርህ ለነ ተግባረ ለይኩን ብርሃን ብርሃኑ ለእግዚአብሔር አምላክነ ላዕሌነ ወመንፈስ ቅዱስ ለዓለም ወለዓለመ ዓለም ለይኩን ብርሃኖ ለእግዚአብሔር አምላክነ እግዚኦ እግዚኦ ኩነኔ
ላይ ወይኮነነ ባሕረ ወይኮነነ ባሕረ እስከ ባሕረ እስከ ባሕረ ወእምአፍላግ ወእምአፍላግ እስከ አጽናፈ ዓለም እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ወይኮነነ እምባሕረ እስከ ባሕረ ወእምአፍላግ እስከ አጽናፈ ዓለም ግነዮ ለእግዚአብሔር ግነዩ ለእግዚአብሔር እስመ ግነዮ ለእግዚአብሔር እስመ እስመ ለዓለም ምሕረቱ ሃሌሉያ ዘይሁብ ሲሳየ በኩሉ ዘሥጋ ዘሥጋ
እስመ ለዓለም ምሕረቱ እስመ ለዓለም ምሕረቱ ግነዩ ለአምላከ ሰማይ ለአምላከ ሰማይ ስብሐት ወወልድ ወመንፈስ ቅዱስ ለዓለም ወለዓለም ሃሌሉያ ዘየውር ሲሳየ ለኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሰማይ ቅዱስ ኩልን እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ أبو مجنا لمنا نوحاتيتي سلتحلونا نمسكنا لنا كاب سلماتنا برهان كاب تفاتنا بيوت كاب دون قرنا نافت سنفلت أتاب سحنا أيوم لمعات دما بخلو سلام متعنان كحلونا نزوخا بحي الملعق حاترن لمنا لنا نزخلو قبر برخة سلطان زلو እግዚአብሔር አምላክና እዩ ወይጽር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክን ይቀደስ መንግሥትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሒልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኩሉ ትሕዚ ጎይታ ንውሓተይቲ ዝሓለወ ኻና ንስኻ ኢኻ ሞም ልምዓት ድማ ብኩሉ ሰላምን ብድሓንን ከመንውዕል ግበረና ኦ ንኩሉ ትሕዚ ጎይታ ሩሩሕ መራሒ መልኣካ ስደደልና ከም ዕት ፍቕራ ቅርብለልና ከም ዝምሕረትካ ድማ መሳና ደምስስ ካባና ንሓደካ ካብ ፀጋ ካብ ፅም ፍሉይ ናይ ትግበር ምእንቲ እቲ ኣብልዕልና ስሚ ዓብዪ ስም ቃልካ ይቅረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻ ንመጎስ ክንረክብ ኣበና ምስኡ ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን
ንዘለዓለም ዓለም ይእዜኒ ወዘልፈቲ ወለዓለም ዓለም ለከ ለከ ይደሉ እግዚኦ ስብሐት ይደሉ እግዚኦ ስብሐት በጽዮን ለከ የደኖ እግዚኦ ስብሐት በጽዮን ወትባረክ አክሊለ ትባርክ አክሊለ ዓመተ ምሕረትከ ዓመተ ምሕረትከ ወይጸግቡ ጠላተ ገዳም ወይጸግቡ ጠላተ ገዳም ወይረውዩ አርባረ በድው አድባረ ወወልድ ወመንፈስ ቅዱስ ለዓለም ወለዓለመ ወተባረከ አክሊለ ዓመተ ምሕረትከ ወይጸግቡ ጠላተ ገዳም ወይረውዩ አርባረ በድው
ስምካ ዘይመውት ያው ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግንን ቅዱስን ዝፈጠርከም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕሩር ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሖ ወያይክቱ አሃዚ ዓለም እግዚአብሔር አምላክ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምሎም ኣብ ምድሪ ይኹን ሃይለን ጌራና ነዊሕ ሓበና ንሕና ዝበደልና በደሎም ዝሓለቅና በደልና ንዓወሳና እንደገና ክፉኣት ፈተና ይተእትወና መንግሥትን ሃይልን ክብርን ንዝናነብና ንካይማን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕሊናኺ ድንግል ኢኺ ምስጋውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለኪ ኣለኹ ደስኺ ካብ ኣንስቲ በረኽቲ ፍረትኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስኽቲ ደስ ይበልኪ ኃጢአትና ካርገና ናብ ፍቁር ወድኺ ኢየሱስ ክርስቶስ ምንታና መሓደት ለምንና ኣምላኽና ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስርየትን ህይወትን ክልሙኑ ጻምዮም ዝመፁ ሰብቱናን ጽምባረትካ ጸሎቶም ተቐበል ኣበሳኦም ሕደገሎም ኣብ ግብሪ ኃጢአቶም ኣይትጠምት ንስዖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እዎ ጐይትና ኣምላኽና ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኸዓ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከንኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡኑ ዝመንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዜኒ ዘልፈኒ ወለዓለም ዓለም ዮሐንስ ድአ እምካልአኒሁ አንሃወካ እንዘ ይብል እምላእሉ ወረደ ቃለ አብ ወተሃውከ ማየ ዮርዳኖስ እምግርማ መለኮት ወደንገጹ ኩሉ ኃይለ ሰማያት ወምድር ከማሁ ኮነ በቢታንያ በቤተ ራባ በማዕዶተ ዮርዳኖስ ወሶበ ርእዮ ዮሐንስ ለኢየሱስ ከልሃ ወይቤ ነዋ በግዑ
ለእግዚአብሔር ይቤሎ ኢየሱስ ለዮሐንስ አጥምቀኒ በማይ ከመ ይትቀደስ ማይ በማይተበ ሰማይ አጥመቆ ዮሐንስ ለኢየሱስ በፈለገ ዮርዳኖስ እምድር አጥመቀ ለሊሁ ተጠምቀ ምህሮሙ ለሕዝብ ወይቤሎሙ አክብሩ ሰንበተ ተገበሩ ጽድቀ ማየ ዮርዳኖስ እምግርማ መለኮት ወደንገጹት ውሉ ኃይለ ሰማያት ወምድር ከማሆ ኮነ ታንያ ምክራባ በማይዶትዮ ወሶበ ዮሐንስ ለኢየሱስ ካለናወይ ነዋ በግኦ ለእግዚአብሔር ይቤሎ ኢየሱስ ለዮሐንስ አጥምቀኒ በማይ ከመ ይትቀደስ ማይ በማይተበ ሰማይ አጥመቆ ዮሐንስ ለኢየሱስ በፈለገ ዮርዳኖስ አጥመቀ ለሊሁ ተጠምቀ ምህሮሙ ለሕዝብ ወይቤሎሙ አክብሩ ሰንበተ ተገበሩ ጽድቀ ሃሌሉያ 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 ሃሌ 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 ሎያ ሉያ ዮሐንስ አይድአ ዮሐንስ አደያ እምካላኒሆ
እምካልአኒ አንሃወካ አንሃወካ ሃሌሉያ ማየ ዮርዳኖስ እምግርማ መለኮት ወደንገጹ ኩሎ ኃይለ ሰማያት ወምድር ከማሁ ኮነ በቤታንያ በቤተ ራባ በማዕዶተ ዮርዳኖስ ወሶበ ርዮ ዮሐንስ ለኢየሱስ ከንሃ ወይቤ
ነዋ በግኡ ለእግዚአብሔር ይቤሎ ኢየሱስ ለዮሐንስ አጥምቀ ኔበ ማይ ከመ ይትቀደስ ማየ በማይተበ ሰማይ አጥመቆ ዮሐንስ ለኢየሱስ በፈለገ ዮርዳኖስ አጥመቀ ለሊሁ ተጠምቀ አክብሩ ሰንበተ ተገበሮ ጽድቀ ቤሎ
አክብሩ ኦ ሰንበተ ተገበ ሩጽ እድቀ ምህሮ ኦሞ ወየ ዋይ የሎ ኦሞ አክብሮ ሰንበተ ተገበ ሮጽ እድቀ እምድ
አጥመቀ
ዳኖስ ይቤሎ እየ ሶስ ነሰ አጥመቀ ኔበ ማይ ከመ ይጥቀም ደስማየ በማ አይተበ ሰማይ ወሶበ ረዮ ዮሃ ስለ ኢየ ሶስ ወይብየ
ነዋ በግ
ወተ ሃውከ ማየ ዮርዳኖስ እርማመ ለኮ ሎ ኃይለ ማያ ወምድር ሉያ
ሆ አነ ሀወካ ሃሌ ሎያ ሃሌ ሎያ ሃሌሉያ ኔሆ አነ ሀወካ እንዘየ ብለው እምላ ማየ ዮርዳኖስ
ኖስ እምግርማ አመ ለኮ ኦት ወደ ገጹ ኩሎ ኃይለ ሰማያት ከማሁ ኮነ በቤታ ንያ በብየራባ ኤዶ ዮርዳኖ ወሶበርዮ እስለ ኢየ ሱስ ከልሃ ወይብየ ነዋ
ዋዬ ቤሎ አክብሮ ሰንበተ ሮጽ ምህሮሙ ለሕዝበ ቤሎ ሙ ምህሮሙ ለሕዝበ ወይቤሎ አክብሮ ሰንበተ ተወገበ ሮጽድቀ አክብሮ ሰንበተ ተወገበ ሮጽድቀ ምህሮሙ ለሕዝበ ወይቤሎሙ ምህሮሙ ለሕዝበ ወይቤሎሙ አክብሩ ሰንበተ ተገብሮ ጽድቀ አክብሩ ሰንበተ ተገበሩ አክብሮ ሰንበተ ተገብሮ
አክብሮ ተከበሩ ምሮሙ ለሕዝብ ምህሮሙ ለሕዝብ ወይቤሎሙ አክብሮ ሰንበተ ተገበሮ ጸድቀ አክብሮ ሰንበተ ተገበሩ አክብሮ ሰንበተ ተገበሮ ጸድቀ አክብሮ ተገበሩት ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሮ ተገበሮ ጸድቀ አክብሮ ሰንበተ
ተገበሩ አክብሮ ዘንበ ተገበሮ ጽድቀ አክብሮ ሰንበ ተገበር ምሮሞ ወይቤሎ ምህሮሙ ለሕዝብ ወይቤሎሙ አክብሩ ዘንበ ተገበሩ ጽድቀ አክብሮ ሰንበ ተገበሩ አክብሮ ሰንበ ተገበሩ ጽድቀ አክብሮ ሰንበ ተገበሩ ጽድቀ ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ አክብሮ
ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ሃሌሉያ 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 ዮሐንስ አይደ እምካልአኒሁ ሀወካም ዘየብል እምላእሉ ወረደ ቃለ አብ ወተሃውከ ማየ ዮርዳኖስ እምግርማ መለኮት ወደንገጹ ኩሎ ኃይለ ሰማያት ወምድር ከማሁ ኮነ በቢታንያ በቤተ ራባ በማይዶተ ዮርዳኖስ ወሶበ ርእዮ ዮሐንስ ለኢየሱስ ከልሃ
ለእግዚአብሔር ይቤሎ ለዮሐንስ አጥምቀኒ በማየ ከመ ይትቀደስ ማየ በማይተበ ሰማይ አጥመቆ ዮሐንስ ለኢየሱስ በፈለገ ዮርዳኖስ እምድረ አጥመቀ ለሊሆ ተጠምቀ ምሮሞ ለሕዝብ ወይቤሎሙ አክብሩ ሰንበተ ገበሮ ጽድቀ መዝሙርና መዝሙር መላእክት ተቀበልካ ተቀበለልና ካብ ቅዱስ ዮሐንስ መጥምቅ በረኸት ረድኤት ክፈለና ዝሓድሽ ዓመት ኣምላኽና ውሽጥና ድሕደሰሉ ተሓሳስባና ዝልወጠሉ ብመንፈስ እናዓብየሉ ግበረልና ነብሳታ ግብርቲከ ኣይማቲከ ወልደ ኣማኒኤል ተስፋ ማርያም ኣርኣያ ስላሴ ወለተ ገብርኤል ኣስካለ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ድማ ኣፃናንዓልና ብሰማያት ትነብር ኣቦና እግዚአብሔር ሆይ ሰራዊት ሰላም ለቀለሁ እስኸ ሀበለስ ትብራቲ አፈራርሰውም ብሮይ ተጸጋ እግዚአብሔር ሻይ ወስልት ደስ ኃጢአትና ሀገርና ፈቅዶ ወደ ኢየሱስ ክርስቶስ ፈንታና ምሕረት ምድልና አሜን። ሃሌሉያ ተሳለ
እግዚኦ ተሳለኒ እስመ ተወከለት ነፍሴ ተሳለኒ እግዚኦ ተሳለ እስመ ኪያከ ተወከልኩ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ለአምላክነ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ አይርፍ ነፍሳት አግብርቲከ ወአይማቲከ ኩሎም ክርስቶስ እግዚኦ አይርፍ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ወልደ አማኑኤል ተስፋ ማርያም አርአያ ሥላሴ ወለተ ገብርኤል አስካለ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምፅንን ዓባኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንታ ብሰማይ ከምኡ ድማ ይኩን ያለት መግበና ለማሃበና ንሕና ዝበደሉና በደሎም ከም ዝሓለግና በደልና ናበሳና ንርግልና ክዋድኽነና እምበር ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ይሙሃን ዘትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕናኸ ድንግል ኢኺ ብስጋ ኾን ድንግል ኢኻ ልእግዚአብሔር ጽባሕ ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ብረከርቶም ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሬትና ኣፈቶ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን ሃሌሉያ ወስረይላቲ ለነፍስየ ማበስኩ ልከ ሃሌሉያ ወስረይላቲ ለነፍስየ ማበስኩ ሃሌሉያ ወስረይላቲ ለነፍስየ ማበስኩ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን እግዚኦ አይርፍ ነፍሳት አግብርቲከ ወአይማቲከ እግዚኦ አይርፍ ነፍሳት አግብርቲከ ወአይማቲከ ወልደ አማኑኤል ተስፋ ማርያም አርአያ ሥላሴ ወለተ ገብርኤል አስካለ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ጸናንዓልና ብሰማያት ትነብር ኣቦና ድማ ምድሪ ይኹን ንዕለት ጌራና ሎማዓበልና ዝበደሉና በደሉን ከም ዝሓደግናሉ በደልና ናበሳና ንሕደገልና ኩሉ ፋድንና እምበር ፈተና ይክትወና መንግስትን ሓይልን ክብርን ንዘላለሙ ናትካ እዩ አሜን። እግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኻ ድንግል ኢኺ ስጋ ኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክልኹም ፍረኸርስኹም ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ እዩ ፍስሒ ደስ ይበልኪ ሓጢኣትና ሓድገልና ኣብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና
ሃሌሉያ አርየኒ ገጸከ አርየኒ ገጸከ ዋስአኒ አለከ ነፍስ ያሰሰ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰ ስብሐት ወውዳሴ ለአምላክነ ስብሐት ወውዳሴ ለአምላክነ ስብሐት ወውዳሴ ለአምላክነ እግዚኦ አይርህ ነፍሳት እግዚኦ አይርፍ ነፍሳት አግብርቲከ እግዚኦ አይርህ ነፍሳት አግብርቲከ ወአይማቲከ ወልደ አማኑኤል ተስፋ ማርያም አርአያ ሥላሴ ወለተ ገብርኤል አስካለ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ኩሎም ኣፀናንዓልና ብሰማያት ትነብር ኣቦና ሰማያት መንግሥትኻ ትምጻእ ሎሚ ሃበና ንሓነ ዝበደሉና በደሎም ከም ዝሓደግናሎም ካብ ኩሉ ክፋት ሕነና ናብ ፈተና ይገጥመና መንግስቲ ሓይልን ክብርን ካዩ ኣሜን ሆ እግዝእትየ ማርያም ናይ ቅዱስ ገብርኤል መልኣክ
ለኩለሁ ብሕሊና ድንግልኺ ምስላኹን ድንግልህ አደ እግዚአብሔር ቤተ ሰራዊት ሰላም ለኩለሁ ረኸብ ብሩኽ እዩ ኦምለተ ጸጋ እግዚአብሔር ምሳኺዩ ኦፍስሕት ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንና አሜን። ናስተበኩዕ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ለኖሙ አግብርቲከ ወአይማቲከ ከመ ነፍሶሙ ያግዕ ውስተ መካን ስዑር ወሀበ ዕረፍት ወያዕብር አንሥኦ ሥጋሆሙ በዘባቲ ሠርዓ ዕለተ በዘይትዔሰብ ተስፋሁ ዘበሰማያት መንግሥተ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዘለዕረፍት ስልጣን ቦቱ እግዚአብሔር አምላክነ እዩ በእንተ እልኖኖ ነፍሳት አግብርቲከ ወአይማቲከ ነፍሳት አግብርቲከ ለነፍሳት አግብርቲከ ወአይማቲከ ኦ ኩሉ ትሕት እግዚአብሔር አምላኽና ምእንቲ ዝሞቱ አቦታትናን አዴታትናን ንልምነካን ንማልደካን አሎና ናብዚ ለምለም ቦታ ናብ ዘለዓለም ህይወት ነብሶም ዕረፍቲ ክትህብ በታ ንትንሣኤ ዝመደብካዮ ዓለትካ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ አሎና ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ እግዚኦ ነፍሳት አግብርቲከ ወአይማቲከ እግዚኦ ነፍሳት አግብርቲከ መንገዲ ነብሶም ሓራ ጌርካ ብዘይ ምኽልካልን ብዘይ ክፍኣትን ሃቦም ስጋኦም ከዓ በቲ ዝድለ ጊዜ ኣሕቢርካ ተንስን ናይ ሰማያት መንግሥትኻ ድማ ውርሶም
በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ በእንተ ነፍሳት አግብርቲከ ዋይማቲከ አራ እግዚኦ ናራ እግዚኦ አግብርቲከ ዋይማቲከ እንዘ ዘይተ አለየ ወሬ አርገ መጠነ አስተዳለወ አንተ እግዚአብሔር ለለ ያፈቅሩከ መናየ ወመናዝዘ ለሰቦሙ ወመናዝዘ ለሰቦሙ ወመናዝዘ ለሰቦሙ ወመናዝዘ ለሰቦሙ ከዊነ ክርስቶስ ዘሞቱ ለተምስሌሁ ወምስለ ቅዱስ መንፈስ ስብሐት ዘከሌ ለዓለመ ዓለም አብ ወወልድ ወመንፈስ ቅዱስ ፈቃደ እግዝእትነ ማርያም ሞገዘ ወላዲተ አምላክ ሞገሰ መስቀል ወአክብርኔቱ ለእግዚእነ አምላክ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌሁ ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኪርያ Kyrieleison, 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 Kyrieleison,
ኪርያላይሶን ኪርያላይሶን ስሉስ ቅዱስ መሐረነ ስሉስ ቅዱስ ማከነ ስሉስ ቅዱስ ተሳሃለን ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ብስኺ ካብ አንስቲ ብርክቲ ክርስቶስ ወዲኺ ለምንልና ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ለጸሎት ተሳለነ ሰላም ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪኦ ዘሎም ኩሉ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዑ ዘሎም ክሰምዑ እንደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣሕዛብኩም ብፅዋትን ዘልካያ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለዋነ ለሰሚዐ ወንጌል
አጽንዑ ህዝብየ ህግየ ወጽልዉ እዝየንክሙ ሀበ ቃለ አፍየ እከስት ብምሳሌ አፉየ ወጸልዉ እዝየንክሙ ሀበ ቃለ አፉየ እከስት በምሳሌ አፉየ እዝነክሙ ሀበ ቃለ አፉየ እከስት በምሳሌ አፉየ ህግየ ወጸልዉ እዝነክሙ ሀበ ቃለ አፉየ እከስት በምሳሌ አፉየ ወጽልዉ እዝነክሙ ሀበ ቃለ አፉየ እከስት በምሳሌ አፉየ ወጽልዉ እዝነክሙ ሀበ ቃለ አፉየ እከስት በምሳሌ አፉየ ሃሌሉያ ቁሙ አጽምዑ ወንጌለ
ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ በዚ ሓድሽ ዓመት ጎይታ ኣምላኽ ናባኻ ትምለስ ቃልካ ትሰምዕ ነብሲ ክትበና ንፅልለና ነብሳት ኣግበርቲከ ዋእማቲከ ወልደ ኣማኑኤል ገነት መንግስተ ሰማያት ዕርፈልና ወልደ አማኑኤል ተስፋ ማርያም አርያ ስላሴ ወለተ ገብርኤል አስካለ ማርያም ገነት መንግስት ካዕርፈልና ሽምካ ክንፅውዕ ብውዓት ግበረና ብሰማያት ትነብር ኣቦና ስምካ ይትቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ናይ ዕለት እንጀራና ሎሚ ሃበና ንሕና ንዝበደሉና ዘለዎም ከም ዝሓደግናሎም በደልና ካብ ኩሉ ንነበር ኣብ ፈተና ይእትወና መንግስትን ሓይልን ክብርን ንዘለኣለም ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ንዕልና ስጋውን ድንግሊኺ ያለ እግዚአብሔር ጸባኦት ጎይታ ሰላም ለክለኹ ንስኺ ካብ አንስቲ ብርክቲ ኢኺ ፍራርሶም ብረኺቦም ዘጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ነዋ ወንጌለ መንግስቶ ወጽድቆ ዘአውፌኒ ወፊከ ንሱስ መቀርበት መንግስተ ሰማያት አውሎጆች ርዮስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 7 ካብ ቁፅሪ 24 ክሳብ 35 እቶም ልኡኻት ዮሃንስ ምስ ከዱ ንሱ ነቶም እኩባት ሰብ ብዛዕባ ዮሃንስ ክብሎም ጀመረ። እንታይ ክትሪኡ ናብ በረኻ ወፃኹም? ብንፋስ ሰሰው ዝብል ሻምብቆ ዶ? እንታይ ክትሪኡ ዳኣ ወፃኹም? ልስሉስ ክዳውንቲ ተኸድነ ሰብኣይ ዶ? እነሆ ብክዳውንቲ ክብረት ዘገፁን ዝሕንቁቁንሲ ኣብ ቤት ነገስታት ኣለዉ። እንታይ ክትሪኡ ዳኣ ወፃኹም? ነቢይ ዶ? እወ ካብ ነቢይ እኳ ዝዓቢ እብለኩም ኣለኹ። እቲ እንሆ መገድኻ ፀርግ መልኣኸይ ቅድሜኻ እልእኽ ኣለኹ ተባሂሉ እተፃሕፈሉ ንሱ እዩ። ካብ ኣንስቲ ካብ እተወልዱ ካብ ዮሃንስ መጥምቅ ዝዓቢ ነቢይ ሓደ እኳ የድቦን እብለኩም ኣለኹ። ኣብ መንግስቲ ኣምላክ ግና እቲ ዝንእስ ይዓብዮ
ኩሎም ህዝብን ተጋውትን ሰሚዖም ብጥምቀት ዮሃንስ ተጠሚቖም ንኣምላኽ ኣጽደቕዎ። ፈሪሳውያን ፍንን ፈለጥቲ ሕግን ግና ብኡ ኣይተጠንቁን እሞ ነቲ ኣምላኽ ዝመኽረሎም ምኽሪ ንዓቕዎ። እምበኣርሲ ንሰብ እዚ ወለደ እዚ ብምንታይ ክምስሎ እየ? ንመንሲ ይመስሉ? ነቶም ኣብ ዕዳጋ ዝቕመጡ ንሓድሕዶም ተጸዊዖም እምብልታ ነፋሕናልኩም ኣይሳዕሳዕኹምን፣ ኣልቀስናልኩም ኣይበኸኹምን ዝብሉ ቆልዑ እዮም ዝመስሉ። ዮሃንስ መጥምቕ እማመፀ እንጌራ ኣይበልዕ ወይኒ ኣይሰቲ ጋኔን ኣለዎ ትብሉ ኣለኹም። ወዲ ሰብ መፀ ይበልዕ ይሰቲ እንሆ በላዕን ሰታይ ወይንን መፍቀር ተገውትን ሓጣንን ትብሉ ኣለኹም። ጥበብ ግና ብኩሎም ደቃ ጸደቐት። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ወይቤሎሙ ዮሐንስ ለሕዝብ እመኑ በብርሃኑ አብሔር አጥመቆሙ ዮሐንስ ወይቤሎሙ ግበሩ ፍሬ ዘይደሉ ይቤሎሙ ዮሐንስ እመኑ በብርሃኑ ለወልደ እግዚአብሔር አጥመቆሙ ዮሐንስ ወይቤሎሙ ግበሩ ፍሬ ዘይደሉ። ሃሌሉያ። ወይቤሎሙ ዮሐንስ ለሕዝብ ሃሌሉያ። ወይቤሎሙ ዮሐንስ ለሕዝብ እመኑ በብርሃኑ ለወልደ እግዚአብሔር አጥመቆሙ ዮሐንስ ወይቤሎሙ ግበሩ ፍሬ በከመ ይቤ ዳዊት በመዝሙር ወንሰግድ ውስተ መካን ሀበ ቆመ እግረ እግዚእነ ተንሥእ እግዚኦ ውስተ ዕረፍትከ አንተ ወታወተ መቅደስከ ጸርሃ ዮሐንስ ባብይ ቃን ሶበ ይሬይ ምግባሮ ለኢየሱስ ክርስቶስ እግዚኦ ኢይትየሰው ቃልከ እግዚኦ መንክር ግብርከ እግዚኦ ኢይስዓር መንግሥትከ ሰርዓ ሰንበተ በቃሉ ወጸገ ወረፍተ ለኩሉ በከመ ይቤ በኦሪት በመዝሙር ወንሰግድ
ንሰግድ ውስተ መካኔ ሀበ ቆመ እግረ እግዚእነ ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ ጸርሐ ዮሐንስ በዓቢይ ቃል ሶበ ምግባሮ ለኢየሱስ ክርስቶስ እወ እግዚኦ ኢይትየሰብ ቃልከ እወ እግዚኦ መንክር ግብርከ እወ እግዚኦ ኢይስዓር መንግሥትከ ሠራ ሰንበተ በሳልዎ ወጸገ ወዕረፍተ ሃሌሉያ ሃሌሉያ በከመ ይቤ ዳዊት በመዝሙር በከመ ይቤ ዳዊት በመዝሙር ሃሌሉያ በከመ ይቤ ዳዊት በመዝሙር ወነሰግድ ውስተ መካኔ ሀበ ቆመ እግረ እግዚእነ ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ ጸርሐ ዮሐንስ በዓቢይ ቃል ሶበ ምግባሮ ለኢየሱስ ክርስቶስ እወ እግዚኦ ኢይትየሰብ ቃልከ እወ እግዚኦ መንክር ግብርከ እወ እግዚኦ ኢይስዓር መንግሥትከ ሠራ ሰንበተ በቃልዎ ወጸገ ወዕረፍተ ለኵሉ መጻ ዮሐንስ
ከመ ይስብክ ጥምቀተ ለንስሐ በገዳም በቃለ ሰላም እስመ ውእቱ እግዚአ ለሰንበት ሰንበቶሙ ይእቲ ለጻድቃን ትፍስሕት ሰንበቶሙ ይእቲ ለኃጥኣን ዕረፍት ህቡረ ንትፈሳህ ዮም በዛቲ ዕለት መጻ ዮሐንስ ከመ ይስብክ ጥምቀተ ለንስሐ በገዳም በቃለ ሰላም እስመ ውእቱ እግዚአ ለሰንበት ሰንበቶሙ ይእቲ ለጻድቃን ትፍስሕት ሰንበቶሙ ይእቲ ለኃጥኣን ዕረፍት ህቡረ ንትፈሳህ ዮም በዛቲ ዕለት ተሳልከ እግዚኦ ምድረከ ሃሌሉያ ተሳልከ እግዚኦ ምድረከ ሃሌሉያ መጻ ዮሐንስ መጻ ዮሐንስ ከመ ይስብክ ጥምቀተ ለንስሐ ከመ ይስብክ ጥምቀተ ለንስሐ ተሳልከ እግዚኦ ምድረከ ሃሌሉያ መጻ ዮሐንስ ከመ ይስብክ ጥምቀተ ለንስሐ በገዳም በቃለ ሰላም እስመ ውእቱ እግዚአ ለሰንበት ሰንበቶሙ ይእቲ ለጻድቃን ትፍስሕት ሰንበቶሙ ይእቲ ለኃጥኣን ዕረፍት ህቡረ ንትፈሳህ ዮም በዛቲ ዕለት ሰአልከ እግዚኦ ምድረከ ሃሌሉያ መጻ ዮሐንስ ከመ ይስብክ ጥምቀተ ለንስሐ በገዳም
ሰላም እስመ ውእቱ እግዚአ ለሰንበት ሰንበቶ ይእቲ ጻድቃን ትስእት ሰንበቶ ይእቲ ለኃጥኣን ዕረት ህወረ ንትፈሳህ ዮም በዛቲ ዕለት አርየነ እግዚኦ ምድረ ኄነከ ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ የሃሉ ማይገልክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ዝሓድሽ ዘመን አምላኽና ውሽጥና ዝሕደሰሉ በተሓሳስባና ንልወጠሉ ናትካ ሰባት እንኾነሉ ግበረልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ነብሳታ አግብርቲ ኳይ ማቲከ ወልደ አማኒኤል ተስፋ ማርያም አርአያ ስላሴ ወለተ ገብርኤል አስካለ ማርያም ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ድማ ምፅንናዕ ሃባኻ እማ አምላኽና ስኻ ፃናንዓልና ብሰማያት ትነብር አቦና ስምካ ይቀድስ መንግስትኻ ትምፃእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕበሳና እንደገልና ክባዕ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እማ ኣምየን። ኣወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ። ኦ ምልተ ፀጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
ያለው ወንበሬ ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ግን ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖ ንስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ኣብ ማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፁይቱ ንመርዓዊኣ ማዕፆኣ ትኸፍተሉ ትምግቦ እውን ባዕዲ ግና ኣይተዋህበን እሞ ካብኡ ይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑ ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሓዋርያት ቅዱስ ስጋእን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ኣብ ጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸዊዒኻ ኣብ ረሳኸው እዚኣን ቤተ ክርስቲያነይ ካህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሒ መንግስቲ ሰማያት ንኣኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾኑ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾኑ ዝበልካ ንስኻ ኢኻ። ሰቡትና ንስምባረትካ ኩሎም በብስሞም ብቃል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ኣይ ብቓል ባሪኻውን ብፍልጠትን ብዘይፍልጠትን እንተበደሉኸ እንተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ንዝኾንኩ ንዓይኑ ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ኦ መሓሪ በዓል ብዘምሕረት መፍቃር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል። ናይ ዘለኣለም ሕይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ። ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስበን ኩሉ ንዓኸን ተበደልናካ ሕደገልና ስረየልና ናሕስየልና ይቕረ በለልና እግዚኣብሔር ኣምላኽና ንስኻ ለዋ ምፍቀር ሰብ ኢኻ እሞ ኦ ጐይታ ተፈታሕና ናፃ ዝወፃናን ግበረና። ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ። ኦ ጐይታ ኣኢርፍ ነብሲ ኣቡነ እንጦንዮስ ንብፁዓን ጳጳሳትና ዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም። ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይዘንዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ዘለዉ ኩሎም ህዝብኻ ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ ብቑኑዕ ሃይማኖት ጸኒዖም ዝመቱ ኣቦታትናን ኣዴታትናን
ኣሕዋትና ንሓትናን ከዓ ዘክሮም ነፍሶምን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ ነፍሳታ ኣጉርቲከ ኣይማቲከ ወልደ ኣማኒኤል ተስፋ ማርያም ኣርኣያ ስላሴ ወለተ ገብርኤል ኣስካለ ማርያም ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክሓጥን ለወጢ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና። ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም እንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምና እውን ምስ ኩሎም ቅዱሳንን ሰማይታትን ኣብ መንግስተ ሰማያት ኣብ መፅሓፈ ሂወት ሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም ኣሜን።
በስመ አብ ወወልድ መንፈስ ቅዱስ ሓደ አምላክ መንፈስ ቅዱስ በአብ ሰማያ ሰማያት ወሪዱ ነዚ መስዋዕት ዘጽልላን ዝቅድሰላን ዝዓለት እዚኣ ክንደይ ተፍርሕ እያ እዛ ሰዓት እዚኣ ክንደይ ተዘምም እያ። ሰላም እግዚአብሔር ምሳይ ምስ ኩልኩም ምእንቲ ኩሉ ብጽሙናን ብፍርሃትን ቁሙን ጸልዩን። ጻድቅ ውእቱ ወዘያገብር ሰንበተ ኢይበል ፈላሲ ዘድባ በእግዚአብሔር ይፈልጦኒኑ ኩሉ ዘገብራ ጻድቅ ውእቱ ወዘያገብር ሰንበተ በስመ መናን ዘበዋ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይትሐሰስ ከይፈጽሙ ጸሎተ ቅዳሴ ወይተመጠው እምቁርባን ይሰግድ ቤተ ክርስቲያን እስመ ማሰነ ሕገ እግዚአብሔር ወአሳቀረ ቁመት ሰማያዊ ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት ባልተዲሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ ምናቡ ህብስት ዘወረደ እምሰማያት ወበሕይወት ለኩሉ ዓለም። ጎይታ ነዚ ቁርባን እዚ ንዓኻ ንተቕረቡን ምእንቶኦም ዘምፁን ዘክር ንኩሎም ኣብ ሰማያት ዘላ ዓፅዮም ኣቦም ብዝበለፀ ድማ በዛ ዕለት እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለትን 2 ሳንቲም ተቐበልካ ከምኡ ብዙሑን ንሑድን ሕቡእን ክብርን ዝኾነን ናይ ባረትካ እማኦም ተቐበል ኣባይቶም ካብ ኩሉ ሰናያትካ ምላኽ ቅዱስምካ ኣብ ምድርኹም ዘከሩ ኣብ ሰማያት ዘለዎ መንግስትኻ ዘክሮም በዚኡ ንዘለኣለማይ ትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹ እሞ ገጽካ ባይትምለስ ትኾጢኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኒን ኢኸሙ ሸለል ኣይትበለኒ ኣውሎጀ ችርየስ ኢየሱስ ክርስቶስ ወዲ ሕያው እግዚአብሔር ኣጌስ መንፈስ ባልማመጠን ዓልያትኒ ኣኔን ክርስቶስ ኣምላኽና እዚ ብስ እዚ ርሴት ሓትያት ብኻ ክኸውን ብሓቂ ብየማን ከዓተብ ኢድካ ምባረት ብሓይልኻ ቅድስ መንፈስ ከኣትና እዚ ብስ እዚ ርሴት ሓትያት ህዝብኻ ይኹን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ወፍታም ሽቶም ከም ዝጎነዝኻሞ ከም ዝሰመርካሎም ንዓና እውን ስመረልና። ኦ
ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቕዳስ የዚ ዝምስጋና እዚ እዚ ዕብየት እዚ ቅቡል ይኹን ሓይልን ብርሃንን ቅዳስየን ነዛ ቤተ ክርስቲያን እዚኣ ይኹን አሜን። ኣምላኽና ኣባረኻ ቁርባን ኣቤት ተቐበልካ ናውቲ መርከብ ንኣብርሃም ኣብ ርእሲ እምባ ንኤልያስ ኣምባ ቀርሜሎስ ዳዊት ኣብ ኣብደረና ኢያቢሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ከምኡ ዝተቐበልካ ከምኡ ንቅዱስምካ ዘቕረቦ ናይ ሓጢ ባሪኻ መብኣን ቁርባን ተቐበል በጂ ሓጢኣትኩም በዚ ዓለም እዚ ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓን ዘለዓለም ዓለም እግዚአብሔር ጓሳዬ እዩ ዝጎለኒ የብለይን ኣብ ልምዕ ሻኻ የውዕለኒ ኣብ ዝዓርፈሉ ማይ ይመርሓኒ ንሱ ንነፍሰይ የህድኣ ምንቲ ስሙ ኢሉ መንገዲ ጽድቂ ይመርሓኒ በርክት በትርኻ ምርኩስካነ የጸናንዓኒ ንስኻ ምሳይኻ እሞ ብሩባሩባድ ነሞት እንኳ እንተኸድኩ ክፋይ ክፈርህን እየ ኣብ ቅድሚ ገጽ ጸላተይ ማእዲ ትሰርዓለይ ንርእሰይ ብዘይቲ ለኽዮ ጽዋየን ጀሪባሎ ስባ ብሓቂ بكل عدمي كسباني نبيت እግዚአብሔር ካን ዘላለም ትነብሪ ሃሌሉያ ምስጋና ለአብ ለወልድ መንፈስ ቅዱስ ለመን ኩሉ ሰዓት ዘላለም ዓለም አሜን አሜን። ኦ ክርስቶስ ኣምላኽና ናይ ብሓቂ ጎይታ ናብ ቃና ነገሊላ ምፀውዑኻ ናብ መርዓ ዝኸድካ መዝባረካ ለምነትውና ነትምውን ማይ ቡና ወይኒ ዘለወትካ እዮ ነዚ ኣብ ቅድሚኻ ዝቐረቡን ከምኡ ዝበሩ ሕጂ እውን ባረኮ ኣንፃሃዮ ኩሉ ሰዓኒ ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኩሉ መወይን ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን لمن كل سعن زال عالم عالم بحق سب زخون كا غاب كردم كان الساتي نصحون طعمن برغتن يخون آمين كل سعد ديابير أملاخنا بروخيو آمين ولد واحد بيتنا مدحنا يس كرسوس بروخيو آمين كلنا مسأنا عن من سهن زخون منفس قدسون بروخيو آمين سعد ديابير أملاخنا بروخيو آمين يس كرسوس بروخيو آمين من سهن زخون منفس قدسون بروخيو آمين ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይግባእ ለመቅዱስ አንዘር ዓለም ዓለም አቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩሪ ክርስቶስ ካህና ዝኾኑ ናይ መልከ ጼዴቅን ኣሮን ዘካርያስ መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና ኣሎ በደልና ናብሰና ዝሕደገልና ካብ ኩሉ ክፋል ሕለልና እምበር ኣብ ፈተና ኣይእትና መንግስትን ሓይልን ክብርን ንዘለዓለም ናትካ እዩ አሜን። ናይ ቅዱስ ገብርኤል መልአክ ሰላምታ ሰላም ንብለኪ ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ሰላም ለቂ ንስኻ ኣንስቲ ብርክቲ ኢኺ ፍሬ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረትና ምልልና ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ የሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ጎይታ ተድሕነኒ ንስመር ኦ ጎይታ ተድሕነኒ ስመር ኦ ጎይታ ተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም
መንፈስ ቅዱስ ወመንፈስ ቅዱስ ስብሐት ለአብ ወመንፈስ ቅዱስ Hallelujah.
ለጸሎት ለኩል መሐሪ ሰናይ ነገር ዝገበረልና ይቅረ ባህሪ እግዚአብሔር አቡን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖለና ሰውርና ረዲእናን ሓሊቡናን ኣቕሪቡናን ተቐቢልናን ተማዕቕብናን ኣጥዕልና ክሳዕዳ ሰዓት ያውና ብፅሕና እዩ ሕጁም በዛ ቅድስ ዕለት እያ ብኩሉ ዘመን ሂወትና ብፍፁም ሰላም ክሕልወና እዚአ ኩሉ አምላክነ ጎይታና እግዚአብሔር ኩሉ እትሕዝ አቡን ጎይታናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቐረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ ዛ ሰዓት እያ እውን ስለ ዘብፃሕኻና ነመስግነካ እሱ አስተብክኡ ከመ ይምሃረነ እግዚአብሔር ወይሴሃ ላዕሌነ እንተ ዝንቱ ንስእለከ ወናስስ እምነሂሮ ትከ ኦ መፍቀርየ ሰብ ኦ መፍቀር ሰብ ስለዚህ ልምነካ ኣሎና ካብ ምሕረትካ እንደልለና ነዛ ቅዱስ ዕለት እዚኣን ኩሉ ዘመን ሂወትናን ንኣኻ ብምፍራቅ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡን ጉርን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦ ጎይታ ካብ ኣርሕ ካብ ኩሉ ህዝብኻ እውን ኣርሕ ካብ ዝርያቱ ቅዱስ በታት እውን ኣርሕ ዝጠቕምን ዝሓይሽን ኣዘልና ተመኒር ንክርቢትን ኩሉ ሓይሊ ፀላን ክረግእ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባላህና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ለምን ኩሉ ሰዓን ዘለኣለም ኣለም
ከም ብሓድሽ ኩሉ ዝሓዘ እግዚኣብሔር ኣቦን ጎይታን ኣምላኽና መድሓኒና ኢየሱስ ክርስቶስ ንልምና ኣሎና ልዕል ኩሉ ኣብ ዝኾነት ሓንቲ ቅድስት ቤተክርስትያን ምንትቶም መባእን መስዋእትን ቀዳሚያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ጉህድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስቲ ሰማያት ይቀበለሎም ንኩሉ ግብሪ ረኸ ስልጣን ዘለዎ እግዚኣብሔር ኣምላኽና እዩ። ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ እግዚኦ ተሳለነ ለኩልክም ምስለ መንፈስከም ጎይታ ኢየሱስ ክርስቶስ ምስ ቀዳማያን ብሓደ ዝኾንካ ንስኡ ናይ ኣብቃና ንሕወይ መንፈስ ቅዱስ ወንካ ካብ ሰማያት ዝወረድካ ናይ ብትዕብስን ስራእኻ ምእንቲ ድሕነት ዓለም ነውር ዘይብል መስዋዕት ከም ትኸውን ኣቐዲምካ ነጊርካጋ ሕዝካ ካብ ሕያውነትካ ሰናያት ንልምንን ንምሕፀንን ኣለና ኦ መፍቀሪ ሰብ ኣብዝናትካ መንፈሳዊ ታጎስ ዘንበርናዮ ናብዚ ህብስቲ እዚ ናብዚ ፅዋዕ ዝንገዝካሪ ነዚ ህብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ እዚ ንፅጋኻ ከምኡ ለውጦ ኣብዚ ፅዋዕ ዝተቐነወ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስራይኻ መድሑዕ ምስጋናን ክብርን ስግደትን ንኣኻ ነቐርብ ኣሎና ሰማይ ዝኾነ ረብኻ ምሳኻ ማዕረ መሕወይም ዝኾነ መንፈስ ቅዱስን ለምን ኩሉ ሰዓት ንዘለኣለም ኣለም በምሳት 3 መዓልትን 3 ለይትን ዝነበርካሉ መቓብር ኣብዚ በረኹ ፃሕሊ ዘንቢርና ኣለና እሞ ነዳዊ ስጋኻ ከም ዝገነዙ ከም ኣድያው ዮሴፍኒ ቀዲመስን ክበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ንዘለኣለም ኣለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዊ ወይስ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ፅለና የሕድር ትገድቡ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ኸባና ናይ ሓጢኣት ማሰርቲ ዝበታሕካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሃዋርያት ወኪልካ መንፈስ ቅዱስ ይሕድርካሎ መንፈስ ቅዱስ ተቐበሉ ንዝሓደግኩምሎም ሓጢኣቶም ክሕደገሎም እዩ ንዘይሓደግኩምሎም ግና
ሓጢኣቶም ኣይክሕደገሎም ዝበልካዮም ሕጂ ኸ ኣብዚ ቅዱስ ቤተክርስትያንካ ኩሉ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከሰስር እዩ ኩሉ ማእሰርቲ ዓመፃ ክፈትሑኻ ኣስሩን ጎይታ ንስኻ ስልጣን ክህነት ይበያኻ ሕጂ ኻብ መፍቀሪ ሰብካ ምሕረትካን ልምንደልና ኣሎና ምእንቲ ዞም ባሮትካ ሰብኡትና ንስን ኣቦታተይን ኣሕዋተይን ሓተይን ምእንታይ ድኹም ዝኾንኩ ኣገልጋሊኻ ኣብ ቅድሚያ መሰዊእኻ ርእሶም ኣዲኖም ዘለዉ ምእመናንን ምእመናትን ልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ክፍኣት ልቢ ብግብሪ ኮነ ምዝራብ ወይ ብፍልጠት ምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ነፃ ግብረና ንኩሎም ህዝቢ ከፍትሓዮም ነብሳት ኣግብርቲከ ዋይማቲከ ወልደ ኣማኑኤል ተስፋ ማርያም ኣርኣያ ስላሴ ወለተ ገብርኤል ኣስካለ ማርያም ገነት መንግስተ ሰማያት ዕርፈልና ፍርሃት ሰምካ ምላኣልና ቅዱስ ፈቃድካ ብምፍፃም ኣጽናዓና ውልዋ ጎይታና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋና ክብርን ንዓኸ ነቐርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ኣለም ምእንቲ ቅዱሳት እግዚኣብሔር ብምሕረቱ ስሙራት ክገብረና ምእንቲ ዝሓድነት እዚ ስግኡን ደሙን ንለምን ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንለምን ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን እግዚኣብሔር ምስኦም ምእንቲ ክቆፅረና ምእንቲ ቅዱሳን ሰማዕታት ንለምን ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ክህበና ዕድሎምን ክኸፍለና ምእንቲ ሉኻት ሃዋርያት ንለምን እቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንለምን ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነዊሕ ዘመን ክህቦም ምእንቲ ርእሰ ሊቃነ ጳጳሳትና ኣባ አንጦኒዮስ ናይ ነፍሲ ዕረፍቲ ክትቦም ንብፁዕ ኣቦና መቃርዮስን ኣቡነ ሽኖዳ ንለምን ኣሜን ጎይታ ይቕረብለልና እግዚኣብሔር ናይ ክህነት ስልጣን ካብኣቶም ከየርሖ ትግሃትን ፍርሃቱን ክሳዕ መፈጸምታ ክህቦም ጻሞም ድማ ክቕበል ምእንቲ ቀሳውስቲ ንለምን ጎይታ ይቕረብለልና እግዚኣብሔር ፍጹም ቅልጥፍና ክህቦም ብንጽህና ክቐርቡ ንጻሞምን ፍቕሮምን ክዝክር ምእንቲ ዲያቆናት ንለምን ጎይታ ይቕረብለልና እግዚኣብሔር ድሌት እምነቶም ክፍጽም ትግሃት ክህቦም ምእንቲ ተራዳእቲ ዲያቆናትን ኣንበብትን መዘምራንን ንለምን ጎይታ ይቕረብለልና እግዚኣብሔር ልማናን ክሰምዕ ዝዓበየ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታትን ረዳኢ ዘይብለን ንለምን ጎይታ ይቕረብለልና እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻሞም ድማ ክቕበል ምእንቲ ደናግል ንለምን ጎይታ ይቕረብለልና እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን ጎይታ ይቕረብለልና ብንጽህና ኮይኖም ክሕልው እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን ጎይታ ይቕረብለልና እግዚኣብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ንዝረኽቡ ጥምቀት ክህቦምን ብማሕተም መንፈስ ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን ጎይታ ይቕረብለልና እግዚኣብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሓ ገርና ንለምን
ጎይታ ይቅረብለና እግዚአብሔር ፍርሃቱን ጥበብን ክህበን ምንት መኳንንትን ሰበስልጣን እንለምን። አሜን ጎይታ ይቅረብለና እግዚአብሔር ነፍሱ ወከፍ ዝጥዕምን ዝሓይሽን ድሌቱን አቀዲሙ ክሓልየሉን ክሓስበሉን ምንት ኩሉ ዓለም ንለምን። አሜን ጎይታ ይቅረብለና እግዚአብሔር ብመገዲ የማን ክመርሖም ናብ ማሕደሪኦም ካብ ሰላም ምእንቲ ክመልሶም ምእንቲ ባሕርን ብየብስን ብኣየርን ዝነግዱ ሰባት ንለምን። አሜን ጎይታ ይቅረብለና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን። አሜን ጎይታ ይቅረብለና እግዚአብሔር ፈጺሙ ከረጋግኦም ምእንቲ ሕዙናን ጉያን ንለምን። አሜን ጎይታ ይቅረብለና እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ ስራት ንለምን። አሜን ጎይታ ይቅረብለና እግዚአብሔር ነናብ ሃገርን ክመልሶም ምእንቲ ምሩኻት ንለምን። አሜን ጎይታ ይቅረብለና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ጸጋ ጻምኦም ክኸፍለሎም ምእንቲ ተሰዱ ሰባት ንለምን። አሜን ጎይታ ይቅረብለና እግዚአብሔር ብርቱፍ ክፍውሶም ምሕረቱን ጸጉን ክልእኸሎም ምእንቲ ሕሙማትን ድውያትን ንለምን። አሜን ጎይታ ይቅረብለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ኣቦታትና ንለምን። አሜን ጎይታ ይቅረብለና እግዚአብሔር በደሎም ከይሓሰበ ካብ ቁጥዑ ድማ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትና ንለምን። እግዚአብሔር ዝናብ ኣብ ዘድልዮ ቦታ ከዝንም ምእንቲ ዝናብ ንለምን። እግዚአብሔር ንኣፍላግ ክሳዕ ወሰኖም ዓቕሞምን ክመልእ ምእንቲ ማያተ ኣፍላግ ንለምን። አሜን ጎይታ ይቅረብለና እግዚአብሔር ንምድሪ ዝርያን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ ንልምን ዘለና ዓይነ ልቦናና ኣብርሁ መንፈስ ቅዱስ ሰላምን ፍቅርን ክጸምደና ዝለመናዮ ምእንቲ ክህበና ክሰምዓና ናብ እግዚአብሔር ኣምላኽና ቀሪብና ንለምን። አሜን ጎይታ ይቅረብ ባር መንፈስ ቅዱስ ነተንስ ለቢምና ብጸጋኡ ክንዓቢ ንስሙን ክንምካዕ መሰረት ነቢያትን ሐዋርያትን ክንህነጽ ጸሎትና ሰሚዑ ክቕበል እግዚአብሔር ኣምላኽና ቀሪብና ንለምኖ ለጸሎት እግዚኦ ተሳለነ ወመንፈስ ቅዱስ ሰላም አሐዱ
باي بقال باريها قصر حتياتين حتيات كل زبقانا فرس ملاخنا باتي وقنا دويلو أملت تصقا تحقوسي بهبل الكبلا سخي كابان السبرغسي فرغسهم بروخيو برصاص ودخل من حتياتنا حتقلنا شهات وكبر لسلوس قدوس يدلو منفس قدوس رسلوس كل جزية
يزيني وزلفني والعالم عالم آمين وكبر لسلوس كدوس يدلو ملاك والمنفس قدوس منفس قدوس رسلوس كل جزية يزيني وزلفني والعالم عالم آمين آمين وكبر لسلوس كدوس يدلو ملاك والمنفس قدوس والمنفس قدوس رسلوس كل جزية يزيني وزلفني والعالم عالم آمين وكبر لسلوس قدوس يدلو ملاك والمنفس قدوس والمنفس قدوس رسلوس كل جزية يزيني وزلفني والعالم عالم آمين أبي كسيس مقصرت كذكرن لمنك له እግዚአብሔር መስዋዕትኻ የምዕዝ ማዕዛቐተን ክህነትካ ብጽድቂ ይሓሉ ናይቶም በኽሪ ቤተ ክርስቲያን ዘለዉ መስዋዕቲ መልከ ጸዲቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ መንፈስ ቅዱስ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ መንፈስ ቅዱስ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ምላዱ ዘይኣምን ዘበለን ከም ሐዋርያ ቅዱስ ጳውሎስ ዝበሎ ክሳብ ምጽኣት ጎይታ ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ቆሮንቶስ ምዕራፍ 11 ካብ 17 ክሳብ 23 ገለ ሰብ ግና ባእሲ ዝፈቱ እንተኾነ ንሕናን እተን ማሕበራት ኣምላኽ ከምዚ ዝበለ ልማድ የብልናን። ግናኸ እዚ ክእዝዝ ከለኹ ምእካብኩም ንዝገድድ እምበር ንዝሓይሽ ስለ ዘይኮነ ኣይነደኩምን እየ። ቅድሚ ኩሉ ከዓ ኣብ ማሕበር ምስ ተኣከብኩም ምፍልላይ ኣብ ማእከልኩም ከም ዘሎ እሰማዕ ኣለኹ እሞ ካብኡውን ከፊለ ኣምን እየ።
أملاخ ونعتكم من تخجلز أما أكلكم شارك خون بجدي زدليو بجزي بالعقوم نفس وكفكم تقدر نفس وكفكم تقدادمو دراري يبلع اتحادن يتأمي اتحادن يسكر اللمو كمو اتبحاد مكابكم نولع ما دقويتا أيكونن اتبلعون اتساتيون أبايتو يبلكمن ويس نمحبر أملاخ نحكم ديهم نتوم زيب اللومن اتحفرهم زلهم سلام انتاي مو كبلكم زبلعك انتاي مو كبلكم بزد كنودكم عينودكم مني أنا كاب قويتا تقبلكم مو ناخاتكم ون زنقركم قويتا يسوس اتا تحزن لاليتي انجيرا العلي First Corinthians chapter 11, verse 17 to 23. In the following directives, I have no praise for you, for your meetings do more harm than good. In the first place, I hear that when you come together as a church, there are divisions among you, and to some extent, I believe it. No doubt, there have to be differences among you to show which of you has God's approval. When you come together, it is not the Lord's Supper you eat, for as you eat, each of you goes ahead without waiting for anybody else. One remains hungry, another gets drunk. Don't you have homes to eat and drink in, or do you despise the church of God and humiliate those who have nothing? What shall I say to you? Shall I praise you for this? Certainly not. For I received from the Lord what I also passed on to you. The Lord Jesus, on the night he was betrayed, took bread. ناب بركات ناول فقري نام فس قدس هابتي أكب سراسيون أبلع الهوارات كم زوردة كمون أبلع علينا أبلع كلهم من عصفون يورد قدوس هوارات قدوس سماء ملئت فواسيل يا زنزاج عقله ساعد وتالي بنزيانه يعبد ساعتنا صعب ونزم بنت اسمه قدوس صلوات ካብ መልእክቲ ያዕቆብ ሐዋርያውን አገልጋሊውን ንጎይታናን አምላክናን መድኃኒናን ኢየሱስ ክርስቶስ ዝኾነ ሐዋርያ ያዕቆብ ዝተነገረ ቃል እዚ እዩ። በረከቱ ምስ ኩላትና ህዝበ ክርስቲያንን ምስ ኩሎም ዝዓረፉ ነፍሳትን ምስ ኩሎም ሰማዕታት ኤርትራን ይኹን። መልእክቲ ያዕቆብ ምዕራፍ 2 ካብ ቁፅሪ 1 ክሳብ ቁፅሪ 13 አድልዎ አይትግበሩ። አቱም አሕዋተይ በቲ ክቡር ጎይታ ዝኾነ ጎይታና ኢየሱስ ክርስቶስ እተኣምኑ ስለ ዝኾንኩም አድልዎ አይትግበሩ። ኣብ መንፈሳዊ ኣኼባኹም ሓደ በዓል ቀለቤት ወርቂ ጽሩይ ክዳን ዝተኸድነ ሰብኣይን ሓደ ድኻ ረሳሕ ክዳን ዝተኸድነ ሰብኣይን እንተኣተዉ እሞ ነቲ ጽሩይ ክዳን ዝተኸድነ ብምድላው ንስኻ ኣብዚ ጽቡቕ ስፍራ ተቐመጥ እንተበልኩምዎ ነቲ ድኻ ግና ንስኻ ኣብቲ ደው በል ወይስ ኣብዚ ኣብ መርገጽ እግረይ ተቐመጥ እንተበልኩምዎ ብኽፉእ ሓሳብ ተመሪሕኩም ኣብ ነናሓድሕድኩም ዶ ብምድላው ትፈርዱ ኣየለኹምን? ኣቱም ፍቑራት ኣሕዋተይ እስከ ስምዑ። ኣምላኽ ነቶም ዘፍቅርዎ ዘተስፈዎም መንግስቲ ምእንቲ ክወርሱ ብእምነት ሃብታማት ምእንቲ ክኾኑ ነቶም በኣርኣያ ዓለም ድኻታት ዝኾኑ ዶ ኣይሓረዮምን እዩ? ንስኻትኩም ግና ነቲ ድኻ ኣዋረድኩምዎ።
እቶም ሃብታማት ዶ ኣይኮኑን ዝገፍዑኹምን ናብ ቤት ፍርዲ ዝስሕቡኹምን ንሳቶም ዶ ኣይኮኑን ከ ነቲ ዝተሰሚኹምሉ ክቡር ስም ዝጸርፉ ዘለዉ ነቲ ኣብ መጽሓፍ ቅዱስ ዝርከብ ንብጻይካ ከም ነፍስኻ ኣፍቅር ዝብል ዓብይ ሕጊ እንተ ደኣ ብሓቂ ፈጺምኩምዎ ሰናይ ትገብሩ ኣለኹም ኣድልዎ እንተገበርኩም ግና ሓጢኣት ትገብሩ ኣለኹም እቲ ሕጊ ከዓ መፍረስቲ ሕጊ ምዃንኩም ይረትዓኩም ኣሎ ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኩሉ እዩ በደለኛ ዝኸውን እቲ ኣይትዘሙ ዝበለ ኣይተቕተል ድማ በለ ስለዚ እንተዘይዘመኻ እኳ ካብ እትቐትልሲ መፍረስ ሕጊ ኢኻ እምበኣር ከምቶም ሓራብ ዘውፅእ ሕጊ ዝፍረዶም ተዛረቡን ግበሩን ከመይ ምሕረት ኣብ ልዕሊ ፍርዲ ስለ እትዕወት እቲ ምሕረት ዘይገበረ ብዘይ ምሕረት ክፍረዶ እዩ ኣቱም ኣሕዋተይ ዓለምን ፍትወቱን ሓላፊ እሞ ነዛ ዓለም እዝን ኣብዛ ዓለም እዝን ዘሎን ኣይትፍተውዎ ቅዱስ ሰላም ለኩልክሙ ጎይታናን ኣምላኽና ናይ ወድኻ ክብሪ ወንጌል ምስጢርን ቅዱሳን ኣገልገልትኻ ዋርያት ገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዘምሕረትካ ክሳዕ ወሰን ዓለም ከሰሙ ዝሰደድካዮም ንስኻ ኢኻ ኦ ጎይታና ኣነ እውን ርሰሙን ብፅሒቶምን ምምራስ በቕዓና ትገብረና ልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንትኦም ዝመሰረትካያ ቅድስት ቤተ ክርስቲያንካ ሓልዋ ናብ መጓሰ ምእመናን ባርኽ ብጽኑዕ የማን ተኸልካ እያ ነዛ ተኽልት ወይን እዚኣ እውን ኣብዛሓያ ብጎይታና ኢየሱስ ክርስቶስ ምስኡ ዘለካ ክብርን ምስ መንፈስ ቅዱስን ምስጋናን ጽንዓትን ሎምን ኩሉ ሰዓት ንዘለኣለም ኣለም ለነፍስ አግብርቲሁ ወአይማቲሁ ወልደ አማኑኤል ተስፋ ማርያም አርአያ ሥላሴ ወለተ ገብርኤል አስካለ ማርያም አሜን።
ግብረ ሐዋርያት ምዕራፍ 18 ፍቅዲ 24 ክሳብ ፍጻሜ። ሓደ ኣጵሎስ ዝስሙ ኣይሁዳዊ በዓል እስክንድርያ ብቅዱሳት መጻሕፍቲ ምሁርን ክእለት ዘረባ ዘለዎን ሰብኣይ ናብ ኤፌሶን መጸ። ብዛዕባ መንገዲ እግዚአብሔር ምሁር ነበረ። ንሱ ሽሕ እኳ ጥምቀት ዮሐንስ ጥራይ ዝፈልጥ እንተነበረ ብመንፈስ ተቃጺሉ ብዛዕባ ኢየሱስ ኣዝዩ ይሰብኽን ይምህርን ነበረ። ንሱ ኣብ ቤት ጸሎት ኣይሁድ ብትብዓት ክምህር ጀመረ። ጵርስቅላን አቂላን ምስ ሰምዕዎ ወሲዶም መንገዲ ኣምላኽ ኣጸቢቖም ኣረድእዎ። ናብ ኣካያ ክሓልፍ ምስ ሓሰበ እቶም ኣሕዋት ኣተባብዕዎ። ነቶም ኣብ ኣካያ ዝነበሩ ደቀ መዛሙርቲ ድማ ክቕበልዎ ጸሓፍሎም። ኣብኣ ምስ በጽሐ ኸዓ ነቶም ብጸጋ ኣምላኽ ዝኣምኑ ብዙሓት ረድኦም። ምኽንያቱ ኢየሱስ መሲሕ ከም ዝኾነ ብቅዱሳት መጽሓፍቲ እናረድአ ንኣይሁድ ኣብ ቅድሚ ኩሉ ኣጸቢቑ ይረድዖም ነበረ። Acts chapter 18 verse 24 to end. And a certain Jew named Apollos, born at Alexandria, an eloquent man and mighty in the scriptures, came to Ephesus. This man was instructed in the way of the Lord, and being fervent in the spirit, he spake and taught diligently the things of the Lord, knowing only the baptism of John. And he began to speak boldly in the synagogue, whom when Aquila and Priscilla had heard, they took him to them and expounded unto him the way of God more perfectly. And when he was disposed to pass into Achaia, the brethren wrote, exhorting the disciples to receive him, who, when he was come, helped them much which had believed through grace. For he mightily convinced the Jews, and that publicly showing by the scriptures that Jesus was Christ. Na እግዚአብሔር ቃል መላ ዓበየ ኣብ ቅዱስ ዝኾነት ቤተክርስቲያን በዚሑ ተወሰኸ ብጎይታ ዝኣምኑ ከዓ በዝሑ ንስሙ ምስጋና ይኹን ኣሜን። አምላክ አባዜድ ውሎ ቅዱስ መንፈስ ቅዱስ ዘተአምር እግዚአብሔር አምላኽና መስዋዕት አቦና አብርሃም ተቐበልካ ኣብ ክንዲ ይስሐቅ ወዲ በጀኹም ከኣዳሊኻ ዘውረድካሉ ኦ ጎይታ ከም መስዋዕትናን ዝማዕዛዕጣናን ተቐበላት ኩሉ ድማ ብሳልኻን ምሕረትካን ካብ ላዕሊ ዝኣኸልና ካብ ኩሉ ፅዩቅ ጨና ሓጢኣትና ንፅሓምኩም ከም ግበረና ኦ መፍቀር ሰብ ኣብ ቁናን የጸናኻ ምስጋና ከነገድግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንስ ለጸሎት ለኩልከ
ዘላን ዓለም ዘላን ሐዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና። ምእንቲ ናይ ሐዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ብእግዚአብሔር ቅንዕቲ ዝኾነት ጸልይ። አሜን። ጎይታ ይረለና ጎይታ ነፍሳ ብናንተኔስ ዓረባ መንግስተ ሰማይ ድማ ምጻርካ ናሕድረ መሓለዉ ከም ዘይብለና በይካ ከይንኸውን መንጣል ተኹላ ዲያብሎስ እውን ከይበታትነና ካባናት ተፈሊ መናፍቃን ድማ ከይሳለቑና ኣብ ክንድኡ ርሑሩሕን ኣብ ክንድኡ ርሑሩሕ ሓላዊ ኣብ መንበሩ ኣንበረልና። ጸልይ በእንተ አባ አንጦንዮስ ከመ ያዕርፍ ነፍሶ በሰላም ከመ ይእሲም ለነ ሂየንቲሁ ኖላዊር ወዐቃቤ ዲበ መንበሪሁ። ጎይታ ሳለና ጎይታን ማሕበርና ዘክረመን ባረካምን ቅድስን ብፅይትን ብዘይ ምስንኻልን ብዘይ ምቁራፅን ፍቓድካ ክብሩ ኣብ ፀጋኻ ዓድሎም። ቤት ጸሎትን ቤት ንጽህናን ቤት በረኸትን ድማ ዝኾነ ቤት ኣሕዋትናን ቤት ጸሎትን ቤት ንጽህናን ቤት በረኸትን ድማ ክበሮም። ጎይታ ንዓና ንኣገልግልትኻን ብድሕረናን ዝመጽእ ትውልድ ፀጋኻ በና ክሳዕ መወዳእታ ዓለም ሞእልሃብ። ጸልይ በእንተ ማሕበርነ ወቅበተ ኩልነ። ጎይታ ኣምላኸይ ተንስእሞ ጸላትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትልቢት ኣይላፋትን ብሩኻት ይኹኑ። ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለኹን ኩሉ ሰዓን ንዘለዓለም ዓለም ድሕነት ልምነልኪ ክብሪ ዝተመላኺ ቅዱስ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓድግልና። ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና። ኦ ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ። ሓኪምቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምነልና። ሓቂ ንግስቲ ዝኾንክኦ ንጽሕቲ ድንግል ደስ ይበልኪ። ናይ ባህሪናትን ክሕቲ ዝኾንክ ደስ ይበልኪ። ሆነ ኣማኑኤል ኣምላኽና ዝወለድክልና ደስ ይበልኪ። ናይ ብሓቂ መተዓረቂ ኮይንኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገይሩ ሓጢኣትና ክሓድገልና ክዝክርና ልምነክሎና። መፍቀሬ ሰብ ክርስቶስ ዕጣን ዝማረ እስመ ዘውስተ ከርሳ ኢየሱስ ክርስቶስ ነንስ ክዘቱ ንቀብ ትእዛዛቱ ከመይስለይለና ኃጢአት ምሕረት ለሚካኤል ስራት ለገብርኤል ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን እርነቅብ ለሳሙኤል እስመ ውእቱ ዘይቀብል ነገሥት መራዊ ዝናቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተክርስቲያን ማርያም እስመ ዘውስተ ከርሳ
ኩሉ ማርያም ድንግል ንጽሕት ሰምራ ብዋሰብ ዋለቶ ቅድስት ድንግል ማርያም ስተወልደ ሆጌታ የለምና ቅዱስ እግዚአብሔር ቅዱስ ኃያል ቅዱስ ያዘሩ አሜናነት ዝጠምቀ አብቴት መስረት ተሰረቀ ሆጌታ የለምና ቅዱስ እግዚአብሔር ቅዱስ ኃያል ቅዱስ ያዘሩ أبصر سمعتي كمتات فدي سنسل مسرعنا نسمع زعرق أيما نبوز تغبتني وعلين المتان الفرق محدش أولوي تاير أبدنا مسرعنا عنا مسرعنا مسرعنا من فسك لسفون نوم السمع زرعنا معلم آمين آمين يقول ዘእግዚአብሔር ያሉ ምስለ ኩልክሙ ምስለ ለአምላክነ ሄለና ልብክሙ
በሰማያት አቡነ ዘበሰማያት እግዚአብሔር አብ ብርሃን ይሁን ኩሉ ዝኸውን ሓይሊ ዘለዎን ኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረን ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ፃልማ ዘውፃእኻና ዘይርከብ ብርሃን ካብ ፀጋኻና ነቶም መርኻና እምን ካብ ማእሰርቲ በፂሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ትነብር ነታ ቦምፍራን ብምርዓድን ትልሙና ነፍሲ ዘይፅናን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና ዘድልየና ፈሪድ ብፍቓድ ይበና ብዘይ ምጥርጣር ክንፅዎ ከለና ሰምዓና ዘይምርመር ምራን ብሰራዊት ሰማያት እዩ ናይቶም ሓዲሮም ትነብዕ ሊቃነ መላእክቲ ምስጋና ማህሌት ሰማዒ ጎይታን ልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ኦ ጎይታ ንሕና ቆረትካ ንመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሂ ብሕማም ዝተሓዙ መሕወይ ንጸማማት ፈውስኻንካዮም ንሞት ዘለፎን ጽልመት ሰቐዮም ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኩሉ ኣብ ልዕሊ ቅዱሳን ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስከ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ናብዚ ዓለም ዝተላኸ ዝህላወ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ንዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ሳልሳ ጊዜ ነባኻ ነቐርብ ኣለና ዘይልወትናትካ እምነት ኣብካና ብኡኻ ማእሰር ክመት ክንስዕር ገበርካና ካብ ሰብ መራሕቲ ክኾን ነቶም ማእኻ ዝኣምኑ ኩንዕድና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ንረግፅ ኣብካና ዘይፍታሕ ክንፈታሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኩንካ ድማ ዓረግካና ኦ ጎይታ ነቶም ዝልሙንኻ ሰምዓዮም ኦ ጎይታ እዞም እንምነካ ናይ ንከሰስ ኣብ ግዜ ክስሳብ ልዕሊ ፀላእነ ዳዕወት ሃበና ካብ ምትላት ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘረብና ክስማዕ ንመበለታት ፃናን ዘኽተማትካ ተቐበል ብሓጢኣት ንልኸሱ ብረትካ አንፅህ ንዓይሻ ኣለብን ንጥፋኣት መለሳ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢሞ ንኩሉና ፀግዑ ኩነና እስመ ለከ እግዚኦ አምላክነ መንግስት ብሩክ አሜን። ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት የለመነና መሐረ አምላክ መሐረና ይቅረ ባህለ አምላክ ቅርብ በለልና ጸሎትና ምስዋዕትና ዕጣንና ኩሉ አምላክና
ተቀበለልና ንዓኻ ንክብሪ ንዓና ድማ መወዳእታና ፀቢቑ ገጽካ ምርኣይ ይግበረልና ወዲ ሰብ መወዳእቱ እንተፀበቐ መወዳእታ ኩልና ፀብቐልና ኣብ ዕድሜና ናብ ዝሓዳስ ዓመት ኣሰጋጊርካና ለማ ኣምላኽና ንሕና ክንሕደሰላ ንሕና ክንልወጠላ ንሕና ድማ መገድኻ ክንሕዘላ እዛ ዓመት እዚኣ ናትካ ሰባት ንኾነላ ግበረልና ቅዱስ እግዚኣብሔር ኣምላኽና ግዜ ክንቆፅር ዘይኮንናት ነቲ ዝሃብካና ግዜ ኣስማትና ምስ ቅዱሳንካ ዝቁፀረሉ ግበረልና ዝተኣዘዝናየን ንፍፅመሉ ዘጉደልናየን ንምላኣሉ ተጋገናየን ንእርመሉ ዘይገበርናዮ ድማ ንገብረሉ ዓመት ግበረልና እዚ ዓመት እዚ ኣምላኽና መቆሲና ዘይኮነስ መመጎሲና ንኽሳራ ዘይኮነስ ንክብሪ ኸነውዕሎ እግዚኣብሔር ኣምላኽና ንስኻ ርድኣና ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና ከምቲ ንሱ ክሳዕ መጥኡም ኮይኑ ብቅድሚኻ ተረክበ ንሕና ድማ ከምኡ ክንከውን ኣምላኽና ንዕዘት ንዓኻ ንዓና ድማ ናይ ፅንዓት መንፈስ ዓድለና ኣብ ዓለም ኩሉ ድማ እዚ ሓድሽ ዓመት ኣብ ዓለምና ብጀካ ክፉእ ጽቡቕ ዘይንሰምዓሉ ዘይንሪአሉ ብጀካ ሕማቕ ድማ ጽቡቕ ዘይንሪአሉ ዘመን እዩ ዘለሞ ኣምላኽና ነቲ ሕማቕ ናብ ጽቡቕ ነቲ ክፉእ ድማ ናብ ሰናይ ክትቀይረልና በዛ ዓመት እንድመነካ ነፍሳታ ኣግብርቲ ጓይማቲከ ወልደ ኣማኒኤል ተስፋ ማርያም ኣርአያ ስላሴ ወለተ ገብርኤል ኣስካለ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምፅንናዕ ኸባኻይ መስኻ ፀናንዓልና ከምቲ ናሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ክፉእ ኣድሕነና ምዕራፍ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ቤተ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለካለሁ ብሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጻብኦት ቦታ ሰራዊት ሰላም እብለካለሁ እስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍጽምቲ ደስ ይበልኪ ሓጢአትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ንልና ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ለምነልና ኢየሱስ ክርስቶስ ቅዱስ ቅዱስ ንአብ ወልድን መንፈስ ቅዱስ ክብርን ምስጋናን ይሁን ሎምን ኩሉ ሰዓት ዘለዓለም ዓለም እግዚኦ ለኩል ጎይታና እግዚአብሔር ኢየሱስ ክርስቶስ አምላክና ቅዱሳን ደቀ መዛሙርትኻን ንንጹሐን ሐዋርያትካ ንዝንስኻትኩም እትሪእዎ ዘለኹ ብዛት ነቢያትን ጻድቃንን እንደለይግናኻ ይረአዩ
ነዚ ንስኻትኩም ሰምዖ ዘሎም ክሰምዖ ደለይ ግና ካይ ሰምዑናታትኩም ግና ዝርእያ ዘሎ ኣንትኹመን ዝሰምዓ ዘሎ ኣዛንኩም ብፅዋት እየን ዘሎ ካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሑን ጸሎት ቅዱሳን ቡቓት ግበረና በእንተ ወንጌል ቅዱስ ሳሄል ወረጠ ተረከባ ጽድቅ ወሰላም ተሳዕማ ርትዕሰ ምድር ሰረጸት ለውሃትን ሓቅን ተራኸባ ጽድቅን ሰላምን ተሰዓዓማ ሓቂ ካብ ምድሪ ክትበቁል ጽድቂ እውን ካብ ሰማይ ክትጥምት እያ ተራከባ ጽድቅ ወሰላም ተሳማ ርትዕሰ እምድር ሰረጸት አይን ወርት ተራከባ ጽድቅ ወሰላም ተሳዕማ ርትዕሰ እምድር ሰረጸት ተራከባ ጽድቅ ወሰላም ተሳዕማ ርትዕሰ እምድር ሰረጸት አይን ወርት ተራከባ ጽድቅ ወሰላም ተሳዕማ ርትዕሰ እምድር ሰረጸት አይል
ጽድቅ ወሰላም ተሰማ ርትሰይ ምድር ሰረጸዝ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓት ምፍራን ብምቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድሕናን መፍቀር ሰብ ንቅዱሳን ደቀ መዛሙርትኻ ንፅሕና ወርያትካን ክሳዕ ወሰን ዓለም ሰደድካን ምስኻ ኻነ መንግሥትኻ ወንጌል ክምርዎም ክሰብኩን ኣብ ውሽጢ ህዝብኻ ዘለዎ ኩሉ ደዌን ኩሉ ሕማምን ካዕዊን ካብ ዓለም ኣቐዲሙ ዝነበረ ሕቡን ብስልካን ዝለኣካዮም ንስኻ ካዕጅኻ ጎይትና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሕድናናን ዓይንታ ኣብራሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃዕና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሚሰና ፍራብ ህይወትና ክበር ባርከና ናይ ህዝብኻ በሳ ክትዓድግ ንመንግሥተ ሰማያት ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አመስግንዎ ወልድ ዋሕድ ጎይታናን መድኃናን ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ንመንፈስ ቅዱስ አመስግንዎ ሃሌሉያ ነው ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስ ዮሐንስ ቃለ ወልደ እግዚአብሔር ስብሐት ክርስቶስ ኩሎ ጊዜ በወንጌል በራእየ ወበነቢያት
ታዘዝከነ ዘለሊከ አቅረብከነ ኦ ጎይታ እግዚአብሔር አምላክ ነመስግነካ ኣለና ብወንጌልካ ምርሓና ብቓልካ ማዕደልና ኦ ጎይታ እግዚአብሔር አምላክ ንዝሓመሙ ምሕረት አውርደልና ጎይታ ንዝሓዘኑ ምፅንናዕ ንዝዓረፉ ነብሳት ወልደ አማኑኤል ተስፋ ማርያም አርአያ ስላሴ ወለተ ገብርኤል አስካለ ማርያም ገነት መንግስተ ሰማያት አዕርፈልና ሕናኻ እግዚአብሔር አምላክ ሰሚዕና ክንገብር ሰማዕቲ ቃል ጥራሕ ዘይኮንና ገበርቲ ቃል ክንከውን ደግፈና ሽምካ ክንስውዕ ቡቕዓት ግብረና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰና ንሕደገልና ካብ ኩሉ ክፋል ይሕንና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ናይ ቅዱስ ገብርኤል መልአክ ሰላምታ ሰላም ለከ ብሕብናኺ ድንግል ኢኺ ስጋኹ ድንግል ኢኺ ኣደ እግዚአብሔር ቤታብ ሰራዊት ሰላም ለካ ንስኺ ካብ ኣንስቲ በረኽቲ ኢኺ ፍረ ከርስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብስቲ ደስ ይበልኪ ሓጢኣትና ጋድገልና ኣፈወር ወድኺ ኢየሱስ ክርስቶስ ኣመንታና ምሕረት ለምንልና አሜን። መንግስቶ ወጽድቆ ዛወፌኒ ወፌከ ወይደቆ መንግሥተ ሰማያት ቀሪባላ እሞ እመኑን ተነስሑ። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 1 ካብ ቁፅሪ 19 ክሳብ 37 ኣይሁድ ንስኻ መን ኢኻ ኢሎም ክሓትዎ ካብ ኢየሩሳሌም ካህናትን ሌዋውያንን ምስ ለኣኹሉ ምስክር ዮሃንስ እዚ እዩ። ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን። ንሳቶም ድማ መን ኢኻ ደኣ ኤልያስ ዲኻ ኢሎም ሓተትዎ። ንሱ ከዓ ኣይኮንኩን በለ። ንስኻ እቲ ነቢይ ዲኻ ኣይኮንኩን ኢሉ መለሰሎም። ሽዑ ንሳቶም መን ደኣ ኢኻ ነቶም ዝለኣኹና ምላሽ ምንቲ ክንቦምሲ ብዛዕባ ርእስኻ እንታይ ትብል በልዎ። ንስኻ ኣነስ ከምቲ ነቢይ ኢሳይያስ መገዲ እግዚአብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም። እቶም ልኡኻት ካብ ፈሪሳውያን ነበሩ። ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይኮንካስ ንምንታይ ደኣ ተጥምቕ ኣለኻ ኢሎም ሓተትዎ። ዮሃንስ ድማ ኣነ ብማይ ኣጥምቕ ኣለኹ ገናኸ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢለ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ። ኣነ ሲራኻሳን ዋሳኣኑ ንምፍታሕ እኳ ዘይበቅዕ እየ ኢሉ መለሰሎም። እዚ ኣብቲ ዮሃንስ ዘጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ። ንጽባሒት ዮሃንስ ንኢየሱስ ናብኡ ክመጽእ ከሎ ረኣዮሞ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ። እቲ ብዛዕባኡ ሓደ ሰብኣይ ድሕረይ ይመጽእ ንሱ ቅድመይ ነሩ እዩ እሞ ንሱ ቅድመይ ኮነ ዝበልክዎ እዚ እዩ። ኣነ ድማ ኣይፈለጥክዎን ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናኣጥምቕኩ መጻኹ። ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ርዩ ረአኹ ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ከዓ ረአኽዎ እሞ ንሱ ወዲ ኣምላኽ ምዃኑ መስከርኩ። ንጽባሒቱ ድማ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ። ንኢየሱስ ክሓልፍ ከሎ ረኣዮሞ እንሆ ገንሸል ኣምላኽ በለ። እቶም ክልተ ደቀ መዛሙርቲ ከዓ እዚ ክብል ከሎ ሰሚዖም ንኢየሱስ ሰዓብዎ። ወዲ ዝኣምን ናይ ዘለዓለም ህይወት ኣለዎ። አሜን። ቃለ ቅዱስ ቀዳሚሁ ወይዝ
ስራል ቃለ እግዚአብሔር ውእቱ ስጋ ሆነ ወሐደረ ወሪደ ስብሐቲሁ ከስብሐተ አሐዱ ዋሕድ ቃለ አብያዊ ወቃል ማሕየዊ ቃለ እግዚአብሔር ተንሥእ ወስጋሁኒ ማሰነ ውእቱ ክርስቲያን እግዚአብሔር አምላክና ዘይትንበር ሰብ ቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመርሑ ቁርባን ኣብ እንኸድወሉ ግዜ ብሓትያት ድሕሪት ከይንምለስ ናባኻ ንልመን ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን። ኦ ነዛባኒና ዝፈተኻያ ኦ መፍቀር ሰብ ደጊምና ካብ ርራይኻ ልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንደምን ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓና ንምደምሰስ በደልና ብንዝላልነት ሰራሕናዮ መሰስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ቅዱስ ስምካ ክብርን ምስጋናን ንኩሎም ኩሉ ሰዓት ንዘለኣለም ኣለም። ለጸሎት እግዚኦ ሳሃለነ ለኩልክሙ ምስለመ በፍቃድ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻ ልምን እንደልና ኣለና ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ላይሶን ለጸሎት እግዚኦ ተሳሃለነ ለኩልክሙ ምስለ ኦ ጎይታ ነብዚ ኣቦና አንቶኒዮስ ዕረፈ መንግስቲ ሰማያት ምሳልካ ንሕድሮ ሓለዎም ዘይብለና ባጊሕ ንኸውን መንጣሪ ተኹላ ከይበታትነና ካባና ዝተፈልዩ መናፍቃን ከየሳለቁልና ኣብ ክንዱ ሩሩሕ ሓላዊ ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነ ነፍሶም በሰላም ወይሲብ ለነ የንትዑ
ላውየር ዋቃቤ ዲበ መንበሩ ዘአገር አባይ ኤርትራ ወዲበ ለዘአገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኑራ ወኩሎም የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት ለኩል ኩልን እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ እንልምናለና ኣብ ምፍቃር ሰብ ካብ ርህራይኻን ልምን እንደልናለና ኣብ ጎይታ ንማሕበርና ዘክር እሞ ባርኮ ጸልዩ በሃበ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ኩራትን ምክልኻልን ቅድስትነትን ፍቃድካ ጎብናትካ ኮኑ ፀጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባረትካ ካብ ድሕርየን ንባረትካ ቐባና እንዳሓር ንዝመፁን ንዘለኣለም ሰናይ መዋእልሃብ ወኣምላኸይ ተንስእሞ ጸላእትካ ይበተኑ ቅዱስን ብሩኽን ስምካ ጸሉ ኩሎም ሰባት ካብ ቁምካስካ ይርሓቑ ህዝበኻ ግን ንኩሉ ግዜ በረኸት ኣይለፋት ትልቢት ኣይለፋትር ብሩኻት ኩኑ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ኩዘለካ ሎሚ ኩሉ ሰዓን ዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት አሜን ባዶ አምላክ እግዚአብሔር አብ አዚር ወን ገባሬ ሰማያት ወምድር ዘያሰሪ ወዘያሰሪ ኩሉ ብዝሓዘ ሰማይን ምድርን ዝረን ዝነበረ ዝተፈጠረ ብሓደ እግዚአብሔር ኢየሱስ ክርስቶስ ዓለም ከይተፈጠረ ምስ ወሉ ዝኾነ ወላዲና ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወለደ ፍጡር ዘይኮነ ብመለኮቱ መዓል ዝኾነ ኩሉ ዝፈጠረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ መድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቐለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ሰንሰ
ክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ምዉታንን ክፈርድ ብኽብሪ ክመጽእ እዩ ንመንግስቱ መወዳእታ የብሉን ጎይታን መሕሙይን ዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነ ሓንቲ ቅድስት ቤተ ክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት እውን ንኣምን ትንሣኤ ሙታትን ንዘለዓለም ዓለም ዝመጽእ ሕይወትን ተስፋ ንገብር ትንሣኤ ሙታትን ዝኾነ ካብ ቁርባን ይቀበል ንሱ ዘይኮነ ግና ኣይቕረብ ንሰይጣን ስረብ ተዳሎ መለኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ሓላፍነት ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእሶም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሓቀረ ወይ ሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዝቐጥዖን ኣብ ልዕሊ እውን ከም ሸሽከዓለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ገሃነመ እሳት ካብ እግዚኣብሔር ክቕበል እዩ ጎይታይን ኣምላኸይን ገባሪ ስርዓትን ወሃብ ሰላምን ክውዕልናን ቅምቅንዓትን ስጋውን ፍትወትን ኣርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩካ ቅዱሳን ኣገልገልትኻ ክትንበር ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እዩ እሞ ንዓኻ ከመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ ለጸሎት ዘልዓለም ዓብይ እግዚኣብሔር ንሰብ ዘይጥፍኣት ዘወተርከ ቀደም ብቕናት ሰይጣን ናብ ዓለም ዝኣተዎ ሞት ብምምጻእ ህያው ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግንኻ ስብሃት ለእግዚአብሔር በሰማያት ሰላም በምድር
ስምረቱ ስምረቱ ጎይታ ልብ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕስም ምግባርን ሞት ካብ ተምፅም ዝካር ከውን አንጽሃና ንኩልና እውን መንፈሳዊ ምስዓም ክንሰዓም ንሓድሕድና ድልዋት ግበረና ጸልዩ በእንተ ሰላም ፍጽምቲ ወፍቅር ታምሁ በበናትክሙ በአምሃ ቅድሳት ይቅረበሉልና ምስጎራ ብትና ናይ ይቕረታ ሰላምታ ንላወ ወንትመጦ እንበለኮነንየ እምሃብተከ ቅድስት እንተየእቲ እንበለሞ ሰማያዊ ብዘይ ፍርዲ ካብ ስጋኻን ደብካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ንሱ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ናይ እስክንድርያ ሊቀ ጳጳሳት ቅዱስ አትናቴዎስ ዝደረሶ ናይ ቁርባን ምስጋና ጸረኾ ጸሎቱን በረኸቱን ኦ እግዚአብሔር ነፍሰ አቡነ አንጦንዮስ ምስ ብፃን ጳጳሳትና በመቃርየስን አባ ሽኖዳን ይኹን ምስ ኩልና ህዝበ ክርስቲያን ምስለ ነፍሳታ ጉርቲኮ ሃይማቴከ ወልደ አማኑኤል ተስፋ ማርያም አርአያ ሥላሴ ወለተ ገብርኤል አስካለ ማርያም ምስለ ኩሎም ሰማዕታተ ኤርትራ ለዓለመ ዓለም ንሃገርና ኤርትራ ነዛ ነብረላ ዘላና ሃገር ድማ ብረድኤትን ብሰላምን ዘለዓለም ዓለም ሓልወልና እግዚአብሔር ምስለ ኩልክሙ ለአምላክነ አልባቢክሙ ዮም በሳቲ ዕለተ ጋባክሙ ውስተ ዛቲ ቤተ ክርስቲያን አጽምዑ ቅዳሴሃ ለሰንበት
ቤተ ክርስቲያን ቅድስ ብዘይ ምህዋ ብምፍራህን ብብርዓድን ክትቆሙ ንሰማያት ኣሰማዓልኩም ኣለኹ ንምድሪ እውን ኣሰማዓልኩም ኣለኹ ሓደ እኳ ካብ ቃየል ምስ ሓውቅም ከም ቃየል ምስ ሓውቅም ሕጂ ብቁጣዓ ኣብዝኣይሃሉ ሓደ እኳ ከምቶም ንሙሴ ተፃረርዎ ከም ዳታንን ኣቢሮንን ምስ ብፃዩ ዝፃረር ኣብዝኣይሃሉ ሓደ እኳ ከምቲ ንሄዋን ዘስሓታተመን ንሓዊ ዘታልል ኣብዝኣይሃሉ ኦ ካህናት ብርሃት ዓይንቲ እግዚኣብሔር ንስኻትኩም ኢኹም ንሓደ ሕድኩም ሓደ ምስቲ ካልኣዩ ተጣማመቱ ኣብ ውሽጢ ህዝብኹም ኣብ ግዜ ጸሎት ከምቶም ብደገ ዝፍረዱ 5 ኣኽላባት ዝበሃሉ ዘማዊ ወይ ቀታሊ ወይ ጠንቋሊ ወይ ሰራቂ ወይ ሓሳቡ ከይህሉ ወይ ከይቀውም ብምስትውዓል መርምሩ ንሓቲ ከም ሓዊኹም ገስጽዎ ናብ ሞት ዘብፅሕ ኣበሳ እንተለዎ ብግልፂ ዝለፍዎ ነቲ ተጋገየ ነታ መገዲ ጌጋ ክሓድግን ናብ እግዚኣብሔር ክምለስን ስረኢሉን ማዕድዎን ኣቱም መብራህቲ ቤተ ክርስቲያን ኣገልገልታን ዝኸውኩም ዲያቆናት ኣብ ውሽጣ ተኹላ ምስ በጊዕ ሽላ ምስ ርግቢ ክርዳድ ምስ ስርናይ ከይህሉ ፍለዩ ንስኻትኩም ናይ ውሽጢ ዘይኮነ ናይ ደገ መርምሩ ናይ ውሽጢስ እግዚኣብሔር ብናይ ገዛእ ርእሱ መብራህቲ ይፈልጥን ይምርምርን እዩ እለ ትነብሩ ተንሥኡ በፍርሃተ እግዚአብሔር እተን ኣብ ስጋ ዝተተኽላ ኣእዛን ዘይኮናስ ኣእዛን ውሽጢ ልቢ ከፈታ እተን ኣብ ስጋ ተተኽላ ዓይንቲ ዘይኮናስ ናይ ውሽጢ ዓይንቶ ልቢ ከፈታ ሕልና ከም ማዕበል ባሕሪ ሓንሳ ንላዕሊ ዘደይብ ሓንሳብ ድማ ንታሕቲ ዘውርድ ኣይኹን ከም ዓንዲ ሓዊ ካብ ምድሪ ክሳብ ሰማይ ዝበፅሕ ዳ ይኹን ልብና ንዑ ብምፍራኽ ከምቲ ማእለማኡ ስግድ ዝበለ መጋረጃ ወርቂ ዝርጉሕ ይኹን ንሰይጣን ንሱ እዩ ዘፍርሆ ከም ተባህለ ኣእዳውና ናብኡ ነልዕል እሞ ከም ሰይፈ ሓዊ የማንን ፀጋምን ንዘርግሕ ኣእጋርና ከም ዘይነቐነቓ ሽንካር ሓፂን ለይትን መዓልትን ኣብ ቤት እግዚኣብሔር ትኹል ይኹን ኩሉ ግዜ በዚ ከምዚ ንንበር እግዚኣብሔር ይርአ እዩ ውስተ ጽባህ ነጽሩ በፍርሃተ እግዚአብሔር ሰብ ክቡር ክነሱ ኣይፈለጠን ከም እንስሳ ኮነ መሰሎም ከዓ ሰብሲ ንጉስ ክነሱ ኣይፈለጠን ብፍቓዱ ገዛእዱ ሰሓሰረ ባርያ ኮነ ጎይተት ዘይኮነ ድማ ገዝእዎ ሰብሲ ሃብታም ክነሱ ኣይፈለጠን ብፍታው ከርሱ ኣጥመየ ነብሱ ድማ ኣጽምዐ ኦ ጎይታ ንስኻ ንሰብ ዝገበርካሉ ሕያውነት ክንደይ ብዙሕ እዩ ምእንቲ ኸደንቕ ንሰማይ ከም ድንኳን ዘርጋሕካሉ ንመመሳሰሊ እግሩ ንመመላለሲ እግሩ ከዓ ምድሪ ኣስፋሕካሉ ንስሳዩ ኣብ ከርሲ ደመና ማይ ተዕቁር ብመዓልቲ ክሕጎስ ፀሓይ ኣብረኽካሉ ጸልማት ለይቲ ከይደፍነ ከዓ ንወርሒ ኣጸበቕካሉ ግብሪ ኣእዳውካ ምእንቲ ክፈልጥ ብርሃን ከዋኽብቲ ኣድመቕካሉ ምእንቲ ከምልኸካ ዕድመን ዘመናትን ዓመታትን ዕለታትን ሃብካዮ ኣየ ንድኹም ልቢ ሰብ ሞትን ህይወትን ኣርኣኻዮ ህይወት ንዕቑ ድማ መትፈተወ እቲ ንጻድቃንን ሓጣንን ተሰርዐ ክሳዕ ግዚኡ ከም ድቃስ ሓደ ሰዓት ሞተ ስጋ ኣይኮነን መወዳእታን ቁፅርን ንዘይብሉ ሞት ዘለኣለም እዩ ሰብሲ ክዳን ብርሃን ዝለበሰ ክነሱ ሰውነቱ ኣዕረቐ ናይ ቆርበት ክዳን ከዓ ተኸድነ ሰብሲ ኣብ ትሕቲ ጎይታ ገዛኢ ከሎስ ካብ ዘይተኣዘዞ ኦም ሰሪቑ በልዐ ኦ ኣዳም ፍርዲ ሞት ዘምፃእኻልና እንታይ ገርናካ ኢና ኦ ኣዳም ኣብቲ ማህደር ጎይታ ዝኾነ ሓጎስ ዘለዎ ገነት ክንሕጎስ ዘይገደፍካና እንታይ በዲልናካ ኢና ኦ ሄዋን እንታይ ገበርናኪ በረኣያ ሰማያውያን ክንድእ ንነብር እንሆ ብብዝሕ ኃጢአት ስጋና ጸለመ ኦ ሄዋን እንታይ ገበርናኪ እንሆ ኩለን ኣዋልድኪ ብሕማምን ብፃዕርን ክወልዳ ከለዋ ይበኽያ ኣለዋ ከምቲ ንስኺ ነቲ ኣብ ገነት ዘለኦም ዘድመኽያ ይደምያ ኣለዋ
ኣቱም ኣዳምን ሔዋንን ከም ልሳን ብኡ እናተዛረቡሉ ከለዉ ኸስዎ ዘይከኣሉ ከምኡ ንስኻትኩም ድማ ንሕና ስለ ዝኾንና ንኣኻትኩም ክንፅዕድ ኣይከኣልን እዩ። ኣቱም ኣዳምን ሔዋንን ንስኻትኩም ብተግሳጽ መሓሪ ጎይታ ተነሲሕኩም ኢኹም። ኣቱም ኣዳምን ሔዋንን ንስኻትኩም ብሓቂ ዲሕንኩም ብደም እትተበጀወኩም ብዘይምክልኻል ናብቲ ናይ ቀደም ርስኹም ኣቲኹም ኢኹም። ኩሎም እቶም በትተበጀወኩም ዘየኣምኑ ዓለውቲ ኣርኣያኹምን ኣምሳልኩምን እዮም እምበር ደቅኹም ኣይኮንን። ንሕና ግና እዞም ብሓደ ወድኹም ዝኣመና ብሓቂ ኣርኣያኹምን ኣምሳልኩምን ካብ ሕቆኹም ዝወፃና ኢና። ስለዚ እንሆ ንደቅኹም ሓጢኣት ከም ሓዊ በልዓትና ፍትወት ከዓ እንደደትና። እዚ ከዓ መሕጎል ነፍሲ ዝኾነ ፍትወት ስጋ እዩ እምበር ፍታው ነፍሲ ይኮነን። ካብ ሕጂ ግና ብምጭካን እንተዘይኮይኑ ናባኺ ምእታው ኣይከኣልን እዩ እሞ እትሓጐስ ዘለኪ ገነት ሰላም ንዓኺ ይኹን ንበል። ኣቲ ናይ ኣቦና ኣዳም ዝኾንኪ ኤደም ገነት ሰላም ንዓኺ ይኹን። ኣብዚ ስጋና እንተ ደኣ ዘይፃሞና ኣብ ውሽጢኺ ክንሕጐስ ዘይከኣል እዩ። ኦ ምድረ ገነት ሰላም ንዓኺ ይኹን። ኣጋርና ናብ ከንቱ ካብ ምምላስ እንተ ዘይከልከልና ኣብ ውሽጢ ክንመላለስ ዘይከኣል እዩ። ከምኡ ከዓ ኣታ ባህልሃልታ ሰይፊ ሓላው ገነት ዝኾንካ ሱራፌል ነታ ማህደር ጎይታ ኣብ ውሽጣ ክንነብር ዘይኮነስ ኣብኣ ኣቲና ክንርኢ ሓደገና። ኦ ስራፊ ንማህደር ሂወት ኣብኣ ክንሕባ ዘይኮነስ ኣቲና ክንርኢ ሓደገና። ኦ ስራፊ ኣብ ገነት ክንኣቱ ሽታኣ ከዓ ከነጨኑ መዓዛኣ ኣብ ልብና ክመልእ ሕደገና። ኦ ስራፊ ናብታ ናይ ቀደም ርስቲ ኣቦና ክንኣቱ ከምቲ ጥንቲ ብኣዳውና ካብ ፍሪኣ ክንቅንጥብ ዘይኮነስ በታኽልቲ ክንሕጐስ ሕደገና። ኦ ስራፊ ነቶም ንገነት ዘስይዋ ግዮን፣ ኤፌሶን፣ ጤግሮስ፣ ኤፍራጥስ ዝተባህሉ ወሓዝቲ ብርሃን ኣቲና ክንርእዮም ሕደገና። እዛ ዕለት እዚኣ ብነቢያት ተፈልጠት ካብ ህዝቢ ኣይሁድ ግና ተሰወረት። ብኣና ድማ ፍጻሜት ፈጺማ ተረእየት። ከም ፀሓይ ኣብርሀት በብሰሙኑ ትገዝእ፣ በብሰሙኑ ትነግስ፣ በብሰሙኑ ከዓ ትቕምር ትቝፀር። እዛ ዕለት እዚኣ ኣብ ዝቐደሳ ወልዲ ዘባረኻ መንፈስ ቅዱስ ዝዕል ዘበላ እያ። ብኣ ንተሓጐስ፣ ብኣ ባሂበለና፣ ብኣ ክትቅደሱ ቀድስዋ። ኣትን ንዘመናትን ንመዋእልን ብኣ ተፈለጥክን ካልኦት ዕለታት ነታ በኩሪ በዓላት ዝኾነት ቅድሲ ሰንበት ክርስቲያን ንዕነ ወድስኣ ኣየዛ ዕለት እዚኣ ሕጊ ኦሪት ዝተሓድገላ ሕጊ ወንጌል ዝጸንዓላ እያ። ኣየዛ ዕለት እዚኣ ውስራ ዝተፈትሑላ ባሮት ከዓ ሓራ ዝወፁላ እያ። ኣየዛ ዕለት እዚኣ ዝፈረሰት ተሃንፀላ ሰይጣን ዝተሰዓረላ እያ። ከም ብሓድሽ እዛ ዕለት እዚኣ ክትነግስ ከለኻ ሓድሽ ግብርን ሓድሽ ነገርን ክኸውን እዩ። ሽዑ ብርሃን ፀሓይን ወርሕን ከዋክብትን ባና ብርሃንን ክረምትን ሓጋይን የልቦን ምድሪ ኣብ ውሽጣ ዝንቀሳቐስ ህያው ነፍሲ ዘይብላ 7 መዓልቲ ከተዕርፍ እያ። ከም ቀጢን ፋፃ ዝበለ ቃል ከዓ ክለኣኽ እዩ። በቲ ቃል እቲ ጽንዓት ሰማያት ከልግስ ግዝፊ ምድሪ ድማ ክናወፅ እዩ። ሽዑ መቃብራት ክኽፈቱ እዮም። ካብ ፍጥረት ዓለም ጀሚሩ ዝፈረሱ ሙታት ከም ቅጽበት ዓይኒ ትንሱ እዮም። ኣብ መንግስትን ፍርድን ንወዱ ክውፊ እዩ። ሽዑ ኣብ መንግስትን ፍርድን ንወዱ ክውፊ እዩ። ሽዑ ካብ ጥንቲ እዝኒ ዘይሰምዖን ዓይኒ ዘይረኣዮን ሓድሽ ሓይሊ መብረቕን ጉሩም ቃል ነጎድጓድን ክረአዩ። ኣኽናፍ ሓዊ ዘለዎም ጉሩማን መላእኽቲ ኣብ ቅድሚኡ ይቆሙ። ንሳቶም ስም ዘይብሎም እገሌን ዘይብልዎም ኣብ መጋረጃ ኣብ ዝነብሩ ፍትዋት መላእክቲ እዮም። ኣኽናፎም ድማ ክንፊ ምስ ክንፊ ዝገጠመ እዩ። ጽንዓቶም ከርእዩ የንበድብሉ፣ ሰይፎም ይመዙ የንጐድጉዱ፣ ብርቱዕ ድሃ የስምዑ። ሽዑ ባሕሪ ሓዊ ክሳዕ መዓምቋ ክትቀላዕ እያ። ከምኡውን እቲ ፈለግ ሓዊ እቲ ንዕውት ሓልዩሉ ዘሎ ኩሉ ክርኢ ክውሕዝ እዩ። ሽዑ መጽሓፍቲ ክግለጻ እየን፣ ምግባራት ድማ ክገሃድ እዩ። ልሳን ከዓ ክብል እዩ፣ ዝተኸፍተ ኣባሃም ክኸውን እዩ። ኩሉ ፍጥረት ብምፍራን ብምርዓድን ብዓብዪ ህድኣት ክቐውም እዩ። ሽዑ ጻድቕ ሰብ ከም
ጻቅ ሮማን ስለ ዝኸውን ኩሉ ምድሪ መጠን መርገጽ እግሪ እንተዘይኮይኑ ሕልፊ የብላ ሽዑ ሓፂርን ነዊሕን ጸሊምን ቀይሕን የልቦን እንታይ ዳ ሓደ ኣካልን ሓደ ሕብርን እዩ ሽዑ በጃ ነፍሲ ሰብኣይ ኣብ ክንዲ ሰበይቱ ኣቦ ብውልዱ ኣደ ብጓላ ምልውዋጥ የልቦን እንታይ ዳ ኩሉ ነፍሲ ወከፍ ፍዳ ምግባሩ ክቕበል እዩ ንሃብታም ብሃብቱ ኣይሓፍሮን እዩ ከምቲ ንዑ ተሓስበሉ እዩ ንድኻ ድማ ንዑ ዘስምር እንተዘይኮይኑ ብምኽንያት ድኽነቱ ኣይምሕረሉ እዩ ሽዑ ጻድቃን ብሂወቶም ከለዉ ስለ ዝበኸዩ ክሕጐሱ እዮም ሓጥኣን ግና ሰሓቕን ባጫን ክንዲ ዝፈተዉ መዓልቲ ፍርድን ፍዳን ስለ ዝበፅሓቶም ክበኽዩ እዮም ሽዑ ሃብታማት ሓጐሶም ብዓመፃ ስለ ዝወድኡ ክደኽዩ እዮም ድኻታት ግና ድኽነቶም ብምስጋና ስለ ዝተቐበሉ ክህብትሙ እዮም ሽዑ ጥሙያት ብሂወቶም ከለዉ ስለ ዝተሸገሩ ክጸግቡ እዮም ሽዑ ለፍለፍቲ ብሂወቶም ከለዉ ከንቱን ብላሽን ተዛሪቦም እዮም እሞ ዝን ክብሉ እዮም ሕጉሳት ግና ልሳኖም ናብ ሓምየት ክጐይ ኣይሓድግዎን ንብጻዮም ፍጹም ኣየጉይን ስለዚ ክዛረቡ እዮም ሽዑ ጽንዓት ስግኦም ብዝሙት ስለ ዘማሰኑ ክደኽሙ እዮም ድኹማት ግና ለይትን መዓልትን ስግኦም ብስግደትን ብትግሃድን ስለ ዘድከሙ ክጸንዑ እዮም ሽዑ ሓያላት ኣዳዎም ናብ ቃልሲ ስለ ዝዘርግሑን ዘፍታምን መበለትን ከዓ ስለ ዘብከዩን ክምለሱ እዮም ሽዑ ንዑቓት ከም ንስርታት ክነፍሩን ክንፎም ክበቁልን እዩ ጉብዝናኦም ከዓ ክሕደስ እዩ ሽዑ ኦብያትን ተጃሃድትን ክግለጹ እዮም ሓፍረቶም ከዓ ክገሃድ እዩ ሽዑ ዕሩቓት ካፋ ዝናምን ራሕስን ኣጠልቂዎም ቁርና ሰሓትያን ድማ ሳቐይዎም እዩ ሃሩር ፀሓይ ከዓ ለብሊብዎም እዩ እሞ ክለብሱ እዮም ሽዑ ናይ ምድሪ ዝኾነ ኩሉ ሰብ ዝተሳዕረ ውግእን ወልታን ቀስትን ፍላፃን የልቦን ሽዑ ንጉስ ኣድልዎ ብዘይብሉ ቁኑዕ ፍርዲ ክፈርድ እዩ ሽዑ ሓጥኣን ካብ ማእኸል ጻድቃን ክፍለዩ እዮም ርኹሳት እውን ካብ ንጽሓት ክጉለሉ እዮም ናሽዑ ኣውያት ናሽዑ ብኽያት ናሽዑ ንብዓት ረብሓኡ እንታይ እዩ ባዕሉ ፈጣሪ እኳ ኢዱ ዝፈጠረቶም ናብ ጥፍኣት ክኸዱ ምስ ረኣየ ምእንቲ ፍጥረቱ ክነብዕ እዩ ሽዑ ሓጥኣን ምእንቲ ርእሶም ክበኽዩ እዮም ጻድቃን ከዓ ምእንቲ ኣዝማዶም ክበኽዩ እዮም መላእኽቲ ሰማይ እውን ምእንቲ ፍጥረት ሰብ ክበኽዩ እዮም ኩሎም ኩሉ ምስ ተፈጸመ ሽዑ ነቶም ናጡ ዝሓረዮም ንጻድቃን ናብ ብርሃን ድንኳን ክተክል እዩ ሸውዓተ መሰወሪ ዘለዎ ናይ ሓዊ መጋረጃ ከዓ ክዝርግሕ እዩ ኣብኡ ሊቀ ካህናት ኢየሱስ ክርስቶስ ናብዚ ምስጢር እዚ ክኣቱ እዩ ንስርዓት ግብሪ ከዓ ንካህናት ብየማኑ ንዲያቆናት ብጸጋሙ ከቑሞም እዩ ስርዓት ምስጢር እውን ከርእዮም እዩ እቲ ናይ ሽዑ ምስጢር እንታይ ይመስል እንታይ ከእዩ ስሙ እንታይ ከይበሃል ኣብ ልቢ ሰብ ስለ ዘየለ ሎሚ ክዛረብዎ ኣይኽእሉን እዮም ኦ ሲማን ካህናት ምስ ጎይታ ሰማይን ምድርን ከተገልግሉ ከለኹም ክብሪ ኣለኩም ሕርያት ዲያቆናት ንጹህ ፈሳሲ ወርቂ እትመስሉ እጹብ ምስጢር ክትርእዩ ከለኹም ሓጎስ ኣለኩም ኦ ቅዱሳን ኣቦታት ኣብ ልዕሊ እምኒ ሰንፔር ዝቖመ ንጹር ዓንድ ወርቂ እትመስሉ ምስጋና ኣለኩም ኣቱም ብሩሃት ከዋኽብቲ እትመስሉ ኩልኹም ምእመናን ናብታ ከብካብ መርዓ ክርስቶስ ክትኣትዉ ከለኹም ክብሪ ኣለኩም ጎይታኹም ተዓጢቑ ምሳኻትኩም ክመላለስ ከሎ ካብቲ ሃብቱ ከዓ ክህበኩም እዩ እሞ ክብሪ ኣለኩም ሽዑ ለምኑልና ምእንቲ ክምሕረናን ይቕረ ክብለልናን ምእንታና ማልዱ ከም ግብርና ዘይኮነስ ከም ግብርኹም ከም ታርክስቲ ምግባርና ዘይኮነስ ከም ምሕረት ኣምላኽና ለምኑልና በከመ ምሕረትከ
ጎይታ ምንትቶም ዝመቱን ካብ ዝሓለፈ ዓለም እዚ ድማ ዝጓዓዙ ኣቦታትናን ኣዴታትናን ኣብ ሰናይ ከተዕርፎም ንልምነካን ንማልደካን ኣሎና ኣብ ቅድሚኻ ከዓ ካብ ርስሓት ሓጢኣት ንጹህ የልቦን ከመይ ስሰብ ብሓጢኣት ጭቃ ዝኾነ እዩ። ኦ ጎይታይ ሓጢኣት እንተተጸባጺብካ ደኣ ኣብ ቅድሚኻ መን ደው ክብል ይኽእል? ሎሚ በዛ ስጋኻ እንደምካን ዝተሰርዓላ ዕለተ ሰንበት ብርሃን ነቶም ስሞም ዝፈለጥናዮም ብቓል ዝኣገልጋል እዚ ንዝክሮም ኣለና። ነቶም ስማቶም ዘይፈለጥናዮም ከዓ ንስኻ ብምሕረትካ ዘክሮም ስሞም ከዓ ኣብታ መውፅኢት ሓራ ዝኾነት ኢየሩሳሌም ሰማያዊት ኣብ መጽሓፍ ህይወት ጽሓፍ በእንተ ብፅዕ ወቅዱስ አባ አንቶንዮ ሰማዕት ከመያ አይርፍ እግዚእ ነፍሶ በሰላም ወይስም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ወብፁዓን ጳጳሳትነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝርሓቡ ግበረልና። እምነት ቅድስቲ ስላሴኻ ክሳዕ መወዳእታ ስንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም ፈውሶም። መገሻን ዝኸዱ ቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላም ነናቦቶኦም ምለሶም። ንፋሳት ሰማይን ዝናማትን ባረኽ። ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባረኽ። ገጽ ምድሪ ከዓ ዘወትረ ሓጎስን ተድላን ግበረልና። ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉሳ ኣብ ቅድስት ቤተ ክርስቲያን ካን ዝርከቡ ሊቃውንቲ ቤተ ክርስቲያን ሰላም ሃቦ። ኣምላኽና ነፍሲ ወከፍ በብስሙማ ብቅድሚ ሓያላት ዝኾኑ ሰላም ካብ ዝሓሎም ብቑና ሃይማኖት ኮይኖም ንዝሞቱ ነብሳት ኣቦታትናን ኣሕዋትናን ኣሓትና ንዓርፍ። ክርስቶስ ኣምላኽና ብኢየሩሳሌም ሰማያዊት ዋጎም ክኸፍሎም ብዕጣን ቁርባን ሜሮን መብራት መጋረጃ መጻሕፍትን ባባት ኣቑሑ ቤተ መቕደስ ዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ዝብሳና ተኣኪቦም ንዘለዉ ኩሎም ራህራሃሎም። ኣብ ቅድሚ ፍርህ መደንገጽ ንመንበርካ ምጽዋት ንዘቕርቡልካ ተቐበለሎም። ዝተጨነቐ ሰብነት ሕጉስ ብጽኑዕ ማእሰርቲ ንዝተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእቲ ዝተታሕዙ ኣምላኽና ምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናብኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢኣተኛ ባሪኻ እውን ዘክረኒ። ኦ ጎይታ ህዝብኻ ድሕን ርስትኻ ባርኽ። ንዘለኣለም ሓልዎምን ኣዕብዮምን። ማሮሞ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ኣብ ቅድሚዚ ቅዳሴኻ ምስጋና ክብርን ዕብየትን ልዕልናን ኣሎ። ወዲ ሕያው እግዚኣብሔር ኢየሱስ ክርስቶስ ንዕብየትካ መጠን የብሉን፣ መንግሥትኻ እውን መወዳእታ የብሉን፣ ንግዛኣትካ ድማ ወሰን የብሉን።
ንኣምላኽነትካ እውን ዶብ የብሉን መለኮትካ ካበይ ከም ዝወፅእን ህልውናኻ ድማ ኣበይ ከም ዝድረእትን ኣይንፈልጥን መለኮሲ ዝውሕዘሉ ባርያኻ መለኮሲ ዝውሕዘሉን ባሕርኻ ዝውሰነሉን ኣይምርመርን እዩ ንቕድምናኻ ሕልና ሰብ ኣይበፅሖን እዩ እንድሓራውነትካ ድማ ፍጥነት መላእክቲ ኣይረኽቦን እዩ ንስኻ ካብ ዓይኒ ኩሉ ስውር ኢኻ ኣብ እዝኒ ኩሉ ድማ ስሙዕ ኢኻ ንስኻ ካብ ዓይኒ ኩሉ ርሑቕን ረቂቕን ኢኻ በቶም ዝፈርኻ ኩሎም ግና ቀረባ ኢኻ ምስኣቶም ትነብር ፍቓዶም ከዓ ትገብረሎም ኢኻ ኦ ጐይታ ንሓጥእ ምንሳሑ ደኣ እምበር ሞቱስ ኣይትፈቅድን ኢኻ ንህፃን ካብ ሕቑበ ሰብኣይ ኣውፂኻ ናብ ከርሲ ሰበይቲ ትኽዕዎ ብረቂቕ መድሓንቲ ከዓ ትጥቕልሎ ንስኻ ኢኻ ማይ ክነሱ ብጥበብካ ተርግዖ መንፈስ ሂወት ድማ ኦፍ ትብለሉ ብዝኾነ ኮይኑ ድማ ንሃብቲ ኮነ ንድኽነት ንፅድቂ ኮነ ንኹነነ በርባዓ መዓልቲ ትሸሞ ከም ብሓድሽ ከዓ ካብኡ ተውፅኦ ናብታ ዝኣትዋ ምድሪ ክርኢ ከዓ ኣዒንቱ ትገልጸሉ ጎረርኡ ከፊትካ ድማ ተብክዮ ጡባዲኡ ምንቲ ክፈልጥ እውን ኣእዳውን ኣእጋሩን ተንቀሳቕሶ ኦ ጐይታ እተዕብዮን እተጎብዞን ክሳዓድጋን እተብፅሖን ንስኻ ኢኻ ኦ ጐይታ ንንፋስ ከይተረእየ እትሰምዖ ንግመ ብዘይ ድምፂ እተኺዶ ንስኻ ኢኻ ናይ ኩሉ ምስጋና ዘይመልኦ መዝገብ ምስጋና ዘሎካ ንስኻ ኢኻ መንበሩ ብሓዊ ዝሓፀረ ኣብ ክንዳኡ ድማ ስእሊ ማያት ዝገበረኸ ከማኻ መን ኣሎ ንማይ ባሕሪ ብሕፍኑ ዝሰፍሮ ነኽራን ከዓ ብሚዛን ዝመዝነኸ ከማኻ መን ኣሎ ኣዳራሹ ብማይ ዝግድግድ ዙርያኡ ብሓዊ ዝሰርሐ ከማኻ መን ኣሎ ብጥበብካ ድማ እቲ ኣብ ላዕሊ ዘሎ ግድግዳ ማይ ናብቲ ኣብ ዙርያኻ ዘሎ ግድግዳ ሓዊ ናብ ታሕቲ ኣይወርድን እቲ ኣብ ታሕቲ ዘሎ ግድግዳ ሓዊ ከዓ ናብቲ ዘለኻዮ ግድግዳ ማይ ኣይድይብን እዚ ነገር እዚ እፁብን ድንቅን መስደምምን እዩ ንየናዩ ሓሲበ ከድንቕ እየ ምስ ኣቦኻ ብኣርምሞን ብቅድስናን ምንባርካ ድማ ወይሲ ድዩ ወይሲ ከም ህፃን ኣብ ዕቑፋ ኣዴኻ ምዃንካ ንየናዩ ክሓስብን ከደንቕን እየ ካብ ሱራፊኤል ከም ማዕበል ባሕሪ ዝውፈየልካ ምስጋና ድዩ ወይስ ኣብ ዮርዳኖስ ብትሕትና ሙቓምካ ኦ ጐይታ ኣብ ላዕሊ ከለኻ ኣብ ምድሪ ሓደ ትኸውን ኣብ ታሕቲ ከለኻ እውን ድማ ኣብ ላዕሊ ሰለስተ ትኸውን ንሕናስ ብእንኽእሎ መጠን ተዛረብና ክሳዕ ሰማይ ከዓ ኣብ ፃሕና ኣብኡ ንሕልናና ክሳገር ዘየፍቅደሉ ባሕሪ ሓዊ ስለ ዘሎ ግን ክንሓልፍ ኣይ ንኽእልን ኢና ንስኻ ባዕልኻ ህላዊኻ ትፈልጥ ንስኻ ባዕልኻ ድማ መለኮትነትካ ትምርምር እዝክር እግዚኦ በውስተ መንግሥትከ ተዘከረ እግዚኦ ሊቅነ ተዘከረነ ውስተ መንግሥትከ በከመ በፈያታዊ ዘየማል እንዘሎከ ዲበ ዕፀ መስቀል ቅዱስ እዚ ናትካ ስጋ ዝኾነ ህብስት ዝነቕርበልካ ኣለና እዚ ናትካ ደም ዝኾነ ጽዋ እዚ ከዓ ምእንቲ ሓጢኣትናን ኣበሳናን ምእንቲ በደል ህዝብኻ ንዕርገልካ ኣሎና ካብ ደቀ መዛሙርትኻ ምስጢር ዕብየት መለኮትካ ዝሓባእኻዮ የልቦን ኣንስኡ
እደዊክሙ ቀሳውስት ኣብ ቅድሚኡ ህብስቲ ኣልዒልካ ሓዝካ ነአምን ከመዝንቱ ውእቱብ አማን ነአምን ኣመስገንካ ባረኽካ ቆረስካ እዚ ህብስቲ እዚ ካብኡ ፍልልይ ዘይብሉ ስጋ እዩ ውሰዱ ብልዑ እናበልካ ድማ ሃብካዮ አሜን ከምኡኻ ማይ ምስ ወይኒ ሓዊስካ ኣመስጊንካ ባረኽካን ቀደስካን ካብኡ ፍልልይ ዘይብሉ እዚ ጽዋዕ እዚ ደመይ እዩ እሞ ውሰዱ ስተዩ እናበልካ ሃብካዮ ነዚ ህብስቲ እዚ ክትበልዕዎ ከለኹምን ነዚ ጽዋዕ እዚ ክሰትይዎ ከለኹምን ሙማተይን ምትንስአይን ንገሩ ዳግማይ ምጻተይ ተስፋ እናገበርኩም ናብ ሰማያት ምዕራገይ እመኑ ምስጢር ዕብየት መለኮትካ ካብ ደቀ መዛሙርትኻ ከም ዘይሓባኻ ንሳቶም ከዓ ኸባና ዝሓብእዎ የልቦን ንስርዓት ቤተ ክርስቲያንካ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ሸይሞምልና እዮም እሞ ንኹሎም እቶም ንሕግና ዝቃረንዎ ዝኽሮም ካብ ምድሪ ምሒኻ ኣጥፍእ ስሞም ድማ ኣብ መጽሓፍ ይወጣ ይትጽሓፍ ንኹሎም እቶም ልሳነ ሐዋርያት ጉባኤ ዝኾነት ቅድስት ቤተ ክርስቲያን ዘይሓብሩ ኣብ ክሳውዶም ናይ ሓዊ መስገል ዝፈለሎም ብኡ ናብቲ ዓብዪ ስቓይ ይጎተቱ ንኹሎም እቶም ቅዱስ ስምካ ዝጸልኡ ሰይፍኻ ምዘዝምዑ ገቶም እታ ዝረግጽዋ ምድርኻ ረግረግቲ ኹንሞት ሓጦም ክይወቶም እውን ናብ ሲኦል ይውረዱ ምእንቲ ስምካ ዝተሰደድና ብወገን ዓላውያን በዝበዛ ንዝኾኑና ንዓና ግና ልቢ ምእመናንካ
ምእንቲ ከነንጽህ ብምሕረትካ ጓስየልና አሜን። እግዚኦ መሐረነ እግዚኦ መሐረነ እግዚኦ ተሰሃለ ሞጋሰኻ ዘይንሕፍዋ መንጠልትን ከልከልትን ስለ ዝበድሑ ብምሕረትካ ጓስየና በኩሉ ልብን አስተብኩ ለእግዚአብሔር አምላክን ህብረተ መንፈስ ቅዱስ ሰናይ ከመ ይሰግወን በገማሎ ወልከም ዝሓመመ ሰብ ዓዊልካ ኤልማ ለለማ ሰበቅታኒ ኣምላኸይ ኣምላኸይ ስለምንታይ ሓደካኒ በልካ ኣብ ኣፎም ከሎ ከዓ ኣባ ኣቦይ ነዞም ስጋይ ዝበልዑ እንደመይ ሰትዩን መሓሪ ቅለበለሎም በል ሃብ ንይበር በዘዚኣከ መንፈስ ቅዱስ
لكل مسلم كم بحدش نأملاك محرد لمن لنا نبعلو كهان كنسو نعو نقلقلاب لنا نبعلو مسوات غنسو نعو نسوى لنا مقرب كنسو نعو نقربان لنا بعلو اتبقى كاب سمايات يمسا بوغن حقوس بعيننا نرأيو بداونا ونطبحيو سقاو مزيب استزي حدا يخون دمو عبد الصواء زي يفساس كابانا حدا قوانا زي بستزي زبك كبلع كله بزيدا من منفسن سقا بينو كم تبلع يمسلو كابانا نحدا قوانا زي صواء زي ستغلو بزي سقان منفسن دم بينو كم ستي أيمسلو እግዚአብሔር አምላክና መለኮቱ ምስተስቢቱ ሓደ ከም ዝኾነ ከምኡ ስጋን ደምን መንፈስን ሓደ እዩ ጸልዩ እሳተ መለኮት ክነሱ ባህሪዩ ዘይምርመር ወድኻን ፍቑርካን ክሰደልና ካብ ርራኻን ልምን እንደሉና ኣሎና እስከ ነቲ ሓዊ ዝመስል መንፈሳዊ ማሕረድን መንእነባብ መስዋዕትን ኣብ ዝህብስ እዚ ወሪዱ ክወሃድ ንረኣዮ ንሱ ከዓ
ኢየሱስ ክርስቶስ ይሁን ዘለዓለም ዓለም። ሰራዊተ መላእክት ይሁን ለምናኔ ዓለም ይቃወሙ ድሜሁ ለመድኃኔ ዓለም ወይጀልልዎ ለመድኃኔ ዓለም ሥጋው ወደሙ ነፍሳ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ነገኒ አርእዎ ተመኳንንተ ትነብሩ አትቱ ርእሰክሙ ቅድስት ዕለት ሰንበት ክርስቲያን ከም አብ እትምትዝጋን ከም ወልድ እትነግስ ከም መንፈስ ቅዱስ እትነብር እያ። ኦ ቅድስት ዕለት ሰንበት ክርስቲያን ለምንልና ናብ እግዚአብሔር አምላክና ምእንታና ማልድን ዘለዓለም ዓለም። ስግዱ ለእግዚአብሔር በፍርሃት እድሜ ንሰግድ ወንስብሐት ናይ ንስሓ ጸሎት ጎይታ ኩሉ ዓለም ዝሓስካ እግዚኣብሔር ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒትናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ብርእሲ እዛ ኸውሒ እዚኣ ንቤተ ክርስቲያነይ ካንጻእ እየ ናይ ሲኦል ኣፍ ደጌታት ኣጋንንቲ ኸጥፍዋ ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ኸበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኸውን እዮም ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትና ንስምባሮትካ ኩሎም በብስሞም በቃል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ ብፍልጠት ብዘይፍልጠት እንተበደሉ ጎይታ ነዞም ኣገልገልትኻ ቦታተይና ኣሕዋተይና ሓተይና ጽኒዕኻ ሓለዎም እንተማሕፀኖምን ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይኒ ትውሕት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥእን በደለኛም ዝኾንኩ በኣይ በቓል ባርያኻ ዝተፈትሑ ይኹኑ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰብኡትና ንስባሮትካ ንስሖም ተቐበል ናይ ዘለኣለም ሂወት ብርሃን ካብርሃሎም ኦ ጎይታ ሓጢኣቶም ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰብኡትና ንስምባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን እናሓስቦም ኩሉ ንዓኻ እንተበደልና ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ጎይታ ዝተፈትሐና ነፃ ዝወፃናን ግብረና ንኩሎም ህዝብኻ ፍትሐዮም ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻ ፍትሐኒ ኦ ጎይታ ንርእሰ ሊቃነ ጳጳስና ኣባ አንጦኒዮስ ነብሱ ዕርፍ ንጳጳስና ኣባ መቃርዮስን ኣባ ሽኖዳን ዘክሮም ወኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ወጎይታ ንመፍቀሪ እግዚኣብሔር መራሒ ሃገርና ዘክሮ ወጎይታና ሃገርና ኤርትራ ዘክራ ወጎይታን ሊቃነ ጳጳሳት ኤጲስቆጶሳት ቀሳውስት ዲያቆናት ኣናጉንስጢስ መዘምራን ደናግል መነኮሳት ረዳን ጠዋርን ዘይብለን ዘኽዳማት ሰቦትና ንስን ኣረገውትን ህፃናትን ኣብ ቅድሚ ቤተ ክርስቲያን ከቐይሞም ዘለዉ ህዝብኻ ኩሎም ዘክብ ብእምነት ክርስቶስ ኣጽናዓዮም ወጎይታ ብቑን ሃይማኖት ጸኒዖም ዝሞቱ ቦታትናን ኣሕዋትና ሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣነብር ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ሓሲኻ መሓልን ምውጋዝን ኣድሕነና ክሕደትን ርክሰትን ምስካሓት ለወቲ ሃይማኖትን ኣረማውያን ካብ ምፅንባር ኣድሕነና ወጎይታ ጥበብን ሓይልን ልብን ምስትዋዕልን ኣእምሮን ኩሉ ሰዓት ካብ ዝፍትነና ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሕቅ ግበረና ወጎይታ ፍቃድካን ድሌትካን ኩሉ ሰዓት ክንፍፅም ሃበና
ስምና ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መፅሓፊ ወፅሓፈና ጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋና ስልጣን ብኡ ዘለካ ሎሚ ኩሉ ሰዓን ንዘለኣለመ ዓለም ኣሜን። እዝሊ ግእዝ ናብ እዝሊ ቀደም ዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ጠምተን ነጽር ቅዱሳት ቅዱሳን ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ ማረነ ክርስቶስ ክርስቶስ ማረነ ክርስቶስ ማረነ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ እግዚኦ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ መሐረነ እግዚኦ መሐረነ ክርስቶስ መሐረነ መሐረነ ክርስቶስ እለ ውስተ ንስሐ ሃሎክሙ አትሕቱ ርእሰክሙ ኦ እግዚአብሔር አምላክና ኣብ ንስሓ ዘለዉ ህዝባት ትመልከት ከም ዕበትኻ ትቃረበለሎም ከም ብዝምሕረትካውን በደሎም ደምሰሎም ካብ ኩሉ ኩጋ ዘቁረምን ሓልዎምን ዝቐደመ ኣበሳም ሰላም ለልካን ሬድካ ነፍሰም በጃኹኖም ናብ ቅዱስ ቤተ ክርስቲያንካ ትፀንብሮም ብሓደ ወልድኻ ጎይትና ምድሓነን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ
لمن كل ساعة نزل عالم عالم تنسي ولا ጸሎት سلام لكلكم ምስለ መንፈስከ እዝና ይበሐቂ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ ኣሚኖም ካብኡ ንዝቕበሉን ህይወትን ንመድሓኒትን ንስረት ሓጢኣትን ዝወሃብ እዩ አሜን እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ አሜን እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን ኣምን ኣምን ክዛዕዳ ሓረይሲ እስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነ ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘይ ጴንጤናጵላቶስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣኣምን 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 እመን እውን መለኮቱ ካብ ትስቢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግቦ እዩ ስለዋ ሰማያዊ ኣቦን ምስማሕ ወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር አምላክ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ በይዲ እሞ በዚ ኩሉ ሓጢአት እያ ናሕሲየለን እንሆ ኣብ ቀራንዮ ዝፍሰስ ደም ወድኻ ምንታይ ይጠርዓሎ እዚ ዝዛረብ ደም ናይ ባሪኻ ሓጢአት ዘስተስርዩ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ሽንካርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊእኒ እሞ ኦ ጎይታ ንሱ ጽኑዕ ከሳስ ስለ ዝኾነ ምሕረትካ ሃበኒ ምኽንያት ሓጢኣት ቀቲሉኒ እዩ ካብ ህይወተይ ካብኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ናይ ንባርያኻ ቁስሊ ነፍሰይን ስጋይን አንክጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባእኒ ኣይኮነን ኣነ ኣብ ወጢዐካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ኣብ ምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ናይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ እልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረ በለለይ ኦ ህይወት ዓለም ብስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥመቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ንዘለዓለም ዓለም አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 21 ካብ ፍቕዲ 5 ኣነስ ሕጂ ዳግም ተመሊሰ ከምቲ ዝግባአና ሃይማኖት ብዛዕባ ጎይታና ኢየሱስ ክርስቶስ ነቲ ካብዞም ብክርስቶስ ዝኣምኑ ንኣሽቱ ንሓደ እኳ ከስሕት ዓብዪ ግደ ክረክብ እዩ ዓብዪ ፍዳ ክረክብ እዩ ዝብል ቃል እናዘከርካ ብነገር ትምህርቲ ብኩሉ ቅንዕና ነዚ ህዝቢ እዚ ትምህርቲ ኣዘኻክር። ቀንዲ ግና ንሓደ ንብዙሓት ህዝቢ ዘስሕትን ዘጉህዮምን ዳኣ ክንደይ ዝገደደ ፍዳ ዘይረክብ ሕጂ ድማ ነቶም ዝዕንቅፉ ብዝኾነ ምክንያት ኣርኣያ ኣይኮኖም ግና ብቕንዕና ብላባውነትን ኮይንና ኩሉ ነገር ስሕተት ንርሕቕ። ነቶም ሓቂ ዝሰሓቱ ድማ ናብታ ቅንዕቲ እምነት ብግልፂ ንገልጸሎም። እዚ ኣሰር ቅዱሳን ኣቦታትና ብምስዓብ እንተመሃርና ኣስቢ ቅንዕና ክኾነና እዩ እምበኣር ንሕና ድማ ኣብታ ቅንዕቲ ሃይማኖት ምእንቲ ክንህሉ ነትጋሃ ከምቲ ጽሑፍ ነቲ እትኣትዎም ዝረኸብዎ ቁኑዕ ምስጋና ምእንቲ ክንስዕብ ልብና ንስራዕ። ጉባኤ ቅዱሳን ኣቦታትና ከምዚ ኢሎም ኣለዉ። ሓደ ወዲ እግዚኣብሔር ብህላዌ ካብ ኣምላኽ ሓደ ሓቂ ዝኾነ ኣምላኽ ካብ ብርሃን ዝኾነ ብርሃን እዩ። ኣብ ኩሉ ብኡ ፈጠረ ወረደ ስጋ ነፍስን ተዋሂዱ ሰብ ኮነ መከራ ተቐቢሉ ሞተ ኣብ መበል ሳልሳይ መዓልቲ ከዓ ተንስአ ናብ ሰማይ ዓረገ። ምእንቲ እዚ ንሕና ከዓ ሕጂ ነዚ ነገር እዚ ክንኣምንን ነዚ ትምህርትን ሃይማኖትን እዚ ክንስዕብን ይግባአና። እቲ ዝተባሃለ እንታይ እዩ? ቃል ስጋን ነፍስን ተዋሂዱ ሰብ ከም ዝኾነ ንዘክር። ህላዊ ቃል ተለዊጡ ሰብ ኮነ ኣይንበል። ንሱ ናብቲ ካብ ስጋን ነፍስን ጥራይ ዝኾነ ሰብ ኣይተለወጠን። ግናኸ ንሱ ነፍሲ ዘላቶ ስጋ ከም ዝተዋሃደ ቃል ምስተ ነባቢት ነፍስን ስጋን ኣብ ሓደ ኣካል ብዘይ ምርማር ኣምሳልን ብዘይ ፍልጠት ምስጢርን ሰብ ዝኾነ ወዲ ሰብ ከዓ ከም ዝተሰመየ ንበል። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰማይ ይብለካህን ጸጋ መንፈስ ቅዱስ ዛቲ ቅዱስ ቤተክርስቲያን ወልቶሞ ከመዝፈት አባላት ክርስቶስ ዚኮኖ ባይተስቲማኖ ሰላም ለክሙ ጻድቃን ወሰማዕት ላዕረፍኩም በዛቲ ሞያነ አደማንቱ ሳሉ ቅድመ ፈጣሪ በኩሉ ትንሣኤ ሰላም ለክሙ ጻድቃነ ዛቲ ዕለት ኩልክሙ ወድዋንስ በበአስማቲክሙ ቅዱሳነ ዘማወ ዝብሉነ በተወደድሞ በእንተ ማርያም እሞ ተማሰነ በክርስቶስ ሥጋው እግዚኦ ኩነኔከ ሃባለ ሀገር ጽድቀከኒ ለወልደ ሀገር ቅድስት ቤተ ክርስቲያን እግዚኦ ማረነ እግዚኦ ማረነ
ማረነ ማረነ እግዚኦ ማረነ እንተ ማርያም ማረነ ማርያም ማረነ ክርስቶስ እንተ ማርያም ማረነ ማርያም ማረነ ክርስቶስ ማረነ ክርስቶስ ሰዓሊነ ማርያም ወልድኪ ሳህሎ ይክፍለን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ዘይትነገር ሀበኒ ከመንሳኤ ሕይወት ዘተስጋ ወደመ ዘበኩነኔ ሀበኒ ግበር ፍሬ ዘያሰምረከ ከማሰሪ በስብሐቲከ ወየውለከ ዘይገብር ዘዚአከ ፈቃደ በተአምኖ እፄዋ ካበ ወእፄው መንግሥትከ ይትቀደስ እግዚኦ ስምከ ለላዕሌነ እስማየ ለአንተ ቁል ወስቁል ወለከ ስብሐት ለእስማየ ለአንተ ቁል ወስቁል ወለከ ስብሐት እስማያ ለአንተ ወለከ እስማያ ለአንተ ወለከ እስማያ ለአንተ ወለከ እስማያ ለአንተ ወለከ ስብሐት ለዓለመ እስማያ ለአንተ
ኮት ወስቡሕ ስብሐት ለዓለም ቅዱስ ቅዱስ ስሉስ ዘይምርመር ስጋን ደምን ብዘይኮነኒ ሕይወት ኮነና ሃበኒ ኣብ ክብረታን ፍቅርን ኣትካፍቃድና ገበርኩ ድማ ምእንቲ ንዓኻ ክነብር ዘስምረካ ብርሃበኒ ብእምነት ኣቦይ ለጽዋዕካ መንግሥትኻ ወልጽወ ስለዚ ኦ ጌታ ስምካ ባና ይቀደስ ንስኻ ሓያልን ምስጉንን ስቡን ኢኻሞ ንዘላለም ዓለም ምስጋና ንዓኻ ይኹን እስመ ሃያል ኮት ወስቡሕ ወለከ ስብሐት ለዓለም እስመ ሃያል ኮት ወስቡሕ ወለከ ስብሐት ለዓለም እስመ ሃያል ኮት ወስቡሕ ወለከ ስብሐት ለዓለም ያለ አንተ ወለከ ስብሐት ለዓለም ኮት ወስቡሕ ወለከ ስብሐት ለዓለም ኮት ወስቡሕ ወለከ ስብሐት ለዓለም ኮት ወስቡሕ ወለከ ስብሐት ለዓለም እስመ ሃያል ኮት ወስቡሕ ወለከ ስብሐት ለዓለም እስመ ሃያል ኮት ወስቡሕ ወለከ ስብሐት ለዓለም እስመ ቅዱስ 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 ስሉስ ዘይምርመር በስጋን ደምን ብዘይኩነኒ ሕይወት ኮነኒ ሃበኒ ኣብ ክብርኻን እንትኽረ ናትካ ፈቃድና ገበርኩ ድማ ምእንቲ ንዓኻ ክነብር ዘስመረካ ፍርሃበኒ ብእምነት ኣቦይ ለጽዋዕካ መንግሥትኻ ወልጽወ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡን ኢኻሞ ንዘላለም ዓለም ምስጋና ንዓኻ ይኹን እስመ ሃያል ኮት ወስቡሕ ወለከ ስብሐት ለዓለም እስመ ሃያል ኮት ወስቡሕ ወለከ ስብሐት ለዓለም
ለኩት ወስቡህ ለከ ስብሐት ለዓለም እስመሃያት ለኩት ወስቡህ ለከ ስብሐት ለዓለም እስመሃያት ለኩት ወስቡህ ለከ ስብሐት ለዓለም እስመሃያት ለኩት ወስቡህ ወለከ ስብሐት ለዓለም እስመሃያት ለኩት ወስቡህ ወለከ ስብሐት ለዓለም እስመሃያት ለኩት ወስቡህ ለከ ስብሐት ለዓለም እስመሃያት ለኩት ወስቡህ ለከ ስብሐት ለዓለም ቅዱስ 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 ስሉስ ዘይምርመር እምስጋ እንደምን ብዘይኩነኔ ንህይወት ቆለና ሃበኒ ኣብ ክብረኻን ትኽረ ናቃፈቓድ ናገበርኩ ድማ ምእንቲ ንዓኻ ክነብር ዘስመረካ ፍራብኒ ብእምነት ኣቦ ኢለ ጽዋዓካ መንግሥትኻ ውንጽውዕ ስለዚ ኦ ጐይታ ስምካ በና ይቀድስ ንስኻ ሓያልን ምስጉንን ስቡን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመሃያት ለኩት ወስቡህ ስብሐት ለዓለም እስመሃያት ለኩት ወስቡህ ስብሐት ለዓለም ለኩት ወስቡህ ስብሐት ለዓለም ለኩት ወስቡህ ስብሐት ለዓለም ለኩት ወስቡህ ስብሐት ለዓለም ለኩት ወስቡህ
ቅዱስ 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 ዘይምርመር እዚ ስጋ እንደምን ብዘይኩነኒ ሕይወት ክኾነና በኒ ኣብ ክብርኻ ምንትቕረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍሬ ሃበኒ ብእምነት ኣቦይ የጽዋዓካ መንግሥትኻ ይጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስጉን ኢኻ እሞ ንዘለዓለም ዓለም ምስጋና ናኻ ይሁን። እስማያ ለአንተ ወለከ ስብሐት እስማያ ለአንተ ወለከ ስብሐት ለዓለመ እስማያ ለአንተ ወለከ ስብሐት ለዓለም እስማያ ለአንተ ወለከ ስብሐት ለዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህለቱ ሰብሕዎ በከመ ብዛት ሰብሕዎ በቃለ ቀርን ሰብሕዎ በመዝሙሮ መሰንቆ ሰብሕዎ በከበሮ በትስ ሰብሕዎ በአውታሮ በእንዚራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽሉ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ነአኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእልወን እትማፀን እንዘ ንሰብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለብለካ ኣለኹ ኩሉ ሰዓን ዘለዓለም ዘበሰማያት ይትባረክ እግዚኦ ውስተ መንሱሱ ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ ምስጋና ቅርብ ንዘለዓለም ዓለም በሰማያት ይትባረክ
ይደልወና ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ እስከ ዝለበሰ ሁሉ ድማ ንቅዱስ ስም የመስገን ዘለዓለም አለ አቡነ ዘበሰማያት ኢታበአለ እግዚኦ ውስተ መስዑን ከምቲ ዳዊት ኣብ መዝሙር ዝበልዖ ጎይታ ኣብ ጽላልካ ዝሓድር መን እዩ ኣብ ከረን መቕደስካ ዘጽልልከ መን እዩ መንፈስ ቅዱስ ድማ ከምዚ ኢሉ መለሰ ብንጽህና ዝመላለስ ጽድቂ ዝገብር ሓቂ ዝዛረብ ብልሳኑ ዘየታለለ ኣብ ልዕሊ ብጻዩ እኩይ ዘይገበረ ነዝማዱ ዘይጸረፈ ንኽፉእ ነገር ዝነዓቐ ንፈራቲ እግዚኣብሔር ዘኽብሮ ንብጻዩ ምሒሉ ዘይጠልም ገንዘቡ ብሓረጣ ዘየለቅፍ ኣብ ልዕሊ ንጹህ መማለዲ ዘይተቐበለ ከምዚ ዝገብር ንዘለዓለም ኣይናወፅን እዩ ደጊሙ ኸዓ ኣብ ከረን እግዚኣብሔር መን ይድይብ ኣብ ቤተ መቕደስኸ መን ይቐውም በለ መንፈስ ቅዱስ ከዓ ልቡ ንጹህ ኣዳው ንጹህ ዝኾነ ኣብ ሰብነቱ ከንቱ ነገር ዘየምለኸ ኣብ ብጻዩ ብሓሰብ ዘይመሓለ ንሱ በረኸት እግዚኣብሔር ይቕበል ኣብታ ፈጣሪኣን ሰራሒኣን እግዚኣብሔር ኣምላኽና ዝኾነት ሃገር ከዓ የኣቱ ኢሉ መለሰ ጸልዩ ስምካ ይቀደስ መንግሥትኻ ትምጻእ ፈቃድካ በምድር ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና እናበሳና ንሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ታቦት ሰላም ለካ ኣለኹ ንስሪ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩክ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ንዑ ነዕብያ ንዑ ንወድሳ ንዑ ነኽብራ ንዑ ነብዕላ ንሳ ናይ በዓላት በቕሪ ቅድስቲ ሰንበት ክርስቲያን እያ ከምቲ ትማሊ ብምእታዋ ዝተሓጐስና ብምውፃኣ ድማ ከምኡ بحق سجانا بمعرف تجانا عرفتنا عجنا كم زحمة مسا بدك عسى يكونن انت هيدا أنا زعل زيها فقراتكم كون ليتن معتم بمتكائيو دقيمنا خا نتوم كم انسسا نزخنا تابعاتهم زغفانا نابك زي أبير أملاخنا لمنلنا مئنتانا مالد نبل أو قدسي باخي مئنت بنحبوس ببسمنو ناباخي نابانا نعي نزل عالم عالم لا عالم عالم آمين آمين يبلو ملايكة السماء زبلعنا يو قدس سقاخان ستنايو كبر دم كان نبر حقياتنا دم سيسو فيوتنا دما ناي قدسنا ناي نصحنا غبرلنا املاخنا نزي اساغاغير كاننا زلخ عمد بتوم قربان زلنا او كنصنعلو بتوم قربان زي قربنا زلنا دما نزحدش عمد بحدش منفس بنسحات لويتنا
ናብ ቅዱስ ስጋኻን ክቡር ደምካን እንቐርበሉ ግበረልና ስጋኹን ቀርበሉ ይህካና እሞ ንሕና ድማ ነቲ ዝሃብካና ፍቃዳኛታት ኮይና ክንርከብ ኣምላኽና ንስኻ ሓግዘና እቲ ግዜ ንክንጥቀመሉ ነቲ ግዜ ክንስሓሉ ነቲ ግዜ ኣባጊዕኻ ምዃንና ድምፅኻ ሰሚዕና ደድሕሪኻ ንስዕበሉ እዋን ግበረልና ቅዱስ እግዚኣብሔር ኣምላኽና ድኻምና ዝሕይለሉ ጎደለና ዝምላኣሉ ሙዳቕና ድማ ብትንሳኤ ብንስሓ ንትንሳኣሉ ዘመን ግበረልና ካብቲ ዝሓለፈ ዓመት እግዚኣብሔር ኣምላኽና ዘይገበርናዮ ንገብረሉ ዝተጋገናዮ ብንስሓ ናባኻ እንምለሰሉ ዘመን ግበረልና ኣብ ሙሉእ ዓለም ድማ ኣምላኽና ሰላምን ህድኣትን ርግኣትን ኣውጀልና በረኸት ቅዱስ ዮሃንስ መጥምቕ ድማ ክፈለልና ከምቲ ንሱ ዘስመረካ ክነስመረካ ሓይሊ ሃበልና ነብሳታ ኣግብርቲ ከዋይማቴከ ወልደ ኣማኑኤል ተስፋ ማርያም ኣርኣያ ስላሴ ወለተ ገብርኤል ኣስካለ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምፅንናዕ ኸባኻይማ ኣምላኽና ስኻ ፃናንዓልና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደልና ከም ዝሓደግና በደልና ናብሰና ንሕደገልና ካብ ኩሉ ንፋልሕና እምበራብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ይሟን ኦ እግዝእትየ ማርያም ብናይ ቅዱስ መልአክ ሰላምታ ሰላም ለክለኹ ብሕርና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጻብኦት ጐይታ ሰራዊት ሰላም ለክለኹ ንስኺ ኻባንስ ብርኽ ፍረ ከርስኹም ብሩኽ ኦ ምልዕተ ጸጋ እግዚኣብሔር ንሳኺ ኦ ፍስሕቲ ደስ ይበልኪ ሓጢአትና ሓድገልና ናብ ፍቕሪ ወድ ኢየሱስ ክርስቶስ ምሕረትና ምሕረት ለምንና አሜን።
Christos Vitari, Christos Vitari, Israna Yera. ባልኻርዳና መንፈስካ ብም ባርኽ ጉባኤና አቤወት ተጋዘም ጸጋ አሜን ሃሌሉያ አልፋ ወኦሜጋ ይግበረና ንምሕረት በረኸት ቡሩኽ ዓመት ይኩነና ንፍቕሪ በረኸት ናይ ሰላም ራህዋ ዘመን ይግበረና ጎይታና ናይ መስቀሉ ብርሃን ጌቶና ገዛና ሓድሽ ዓመት ይግበረና ንምሕረት በረኸት ቡሩኽ ዓመት ይኹነና ንፍቕሪ በረኸት ናይ ሰላም ራህዋ ዘመን ይግበረና ጎይታና ናይ መስቀሉ ብርሃን ጌቶና ገዛና አክሲደንት መከራ ንዘለዎ ኣሕዋትና ምሕረት ካዝንበሎ ብናይ በረኸት መና ብጥሜት ብፅሜት ብስነት ከይሃልቆ ኣብ እኽፍኣት ብሎም ኣጉል ከይወድቁ ብጥሜት ብፅሜት ብስነት ከይሃልቆ ኣብ እኽፍኣት ብሎም ኣጉል ከይወድቁ ሓድሽ ዓመት ይግበረና ንምሕረት በረኸት ቡሩኽ ዓመት ይኹነና ንፍቕሪ በረኸት ናይ ሰላም ራህዋ ዘመን ይግበረና ጎይታና ናይ መስቀሉ ብርሃን ጌቶና ገዛና ጊዜኡና ነውሐ ናይ ስቅያ ዘመን ግፍዒና ወረደ እንተበዝሐ ሓዘን ብቅዱስ ጾም ጸሎት ክስረይ ኃጢአትና ጎይታ ብፍቓድካ ንኹሉ ክእለና ብቅዱስ ጾም ጸሎት ክስረይ ኃጢአትና ጎይታ ብፍቓድካ ንኹሉ ክእለና ሓድሽ ዓመት ይግበረና ንምሕረት በረኸት ቡሩኽ ዓመት ይኹነና ንፍቕሪ በረኸት ናይ ሰላም ራህዋ ዘመን ይግበረና ጎይታና ናይ መስቀሉ ብርሃን
ከሐዋርያ ጴጥሮስ ይረዝበልካዮ ከምቲ ዕጉስ እዮ ምሕረት ዝሃብካዮ እቲ ናይ ሓድሽ ኪዳን ናይ ሥጋኻ ደምካ መቕረብ ኪዳን እንድዩ ብርሃን ናይ መስቀልካ እቲ ናይ ሓድሽ ኪዳን ናይ ሥጋኻ ደምካ መቕረብ ኪዳን እንድዩ ብርሃን ናይ መስቀልካ ሓድሽ ዓመት ይኑረና ንምሕረት በረኸት ቡሩኽ ዓመት ይኹነና ንፍቕሪ በረኸት ናይ ሰላም ራሕዋ ዘመን ይግበረና ጐይታና ናይ መስቀሉ ብርሃን ይእትወና ገዛና ሓድሽ ዓመት ይግበረና ንምሕረት በረኸት ቡሩኽ ዓመት ይኹነና ንፍቕሪ በረኸት ናይ ሰላም ራሕዋ ዘመን ይግበረና ጐይታና ናይ መስቀሉ ብርሃን ይእትወና ገዛና ወአንተኒ ሕፃን ነቢየ ልዑል ወአንተኒ ሕፃን ነቢየ ልዑል አኩነ መርዓዊ ትሰመይ ነቢየ ልዑል አኩነ መርዓዊ ትሰመይ ነቢየ ልዑል ወአንተኒ ሕፃን ነቢየ ልዑል ወአንተኒ ሕፃን ነቢየ ልዑል አልኩለ መርዓዊ ትሰመይ ነቢየ ልዑል አልኩለ መርዓዊ ትሰመይ ነቢየ ልዑል ወአንተኒ ሕፃን ነቢየ ልዑል ወአንተኒ ሕፃን ነቢየ ልዑል አልኩለ መርዓዊ ትሰመይ ነቢየ ልዑል አልኩለ መርዓዊ ትሰመይ ነቢየ ልዑል እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ናዚ ዘሰሓና ነዚ ዘርአየና ይመስገን ጌታና ናዚ ዘሰሓና ነዚ ዘርአየና ይመስገን ጌታና እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ናዚ ዘብፅሓና ነዚ ዘርአየና ይመስገን ጌታና ናዚ ዘብፅሓና ነዚ ዘርአየና
ጎይታና እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ናዚ ዘብፅሐና ነዚ ዘርአየና ይመስገን ጎይታና ዘብፅሐና ነዚ ዘርአየና ይመስገን ነፍሰይ ናብ አምላኽ ማቁባ አዳወይ ልዕልና ባኻ ምቕማጠይከ ኣብ ቅድሜኻ ተደ አምላኽ ኢኻ ሞ ኣምልኸካ ንጉስ ኢኻ ሞ ህንግሰካ ነፍሰይ ናብ አምላኽ ማቁ አዳወ የልዕልና ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ አምላኽ ኢኻ ሞ ኣምልኸካ ንጉስ ኢኻ ሞ ህንግሰካ ነፍሰይ ናብ አምላኽ አዳወ የልዕልና ባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ አምላኽ ኢኻ ሞ ኣምልኸካ ንጉስ ኢኻ ሞ ህንግሰካ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንመዘምራን ኣሕዋትና ዝማሬ መላእኽቲ የስማዕልና። አሜን። ዝማሬ መላእኽቲ የስማዕልና። መዘምራን ኣሕዋትና ሰለስተ መዛሙር ክዝምሩልና ፀኒሖም እታ ቀዳመይቲ ከም ዝንሰምዓት ፀናሕና ብትግርኛ ሓድሽ ዓመት ይግበረልና ብምባል ነቲ ሽግር መከራ ቀንጢጡ እግዚአብሔር ዘበነ ሰላም ዘበነ ራህዋ ክገብረልና ክዝምሩልና ፀኒሖም። መወከሲ ጥቕስና ከዓ መዝሙር ዳዊት መበል 9 ካብ ቁጥሪ 13 ክሳብ ቁጥሪ 15 ከምዚ ይብል ጎይታይ ተመለስ ክሳብ መዓስ ንባሮትካ መሓሮም ኩለን መዓልትታትና ክንሕጎስን ባህ ክብለናንሲ ንግሆ ፀጋኻ ኣፅግበና ብመጠን እተን ዘጨነቕካና መዓልትታትን ክፉእ ዝርአናለን ዓመታትን ኣሐጉሰና እያ ትብል። እታ ካልአይቲ ከዓ ብግእዝ ወአንተኒ ህፃን ነቢየ ልዑል አንታ ህፃን ናይ ልዑል ነቢ ዓርኩ ንመርዓዊ ክርስቶስ ናይቲ ልዑል አምላኽ ነቢ ተባሂልካ ክትስመ ኢኻ ብምባል ናይ ቅዱስ ዮሃንስ መዝሙር እዮም ክዝምሩልና ፀኒሖም። መወከሲ ጥቕስና ከዓ ወንጌል ሉቃስ ምዕራፍ 1 ካብ 76 ክሳብ 77 ከምዚ ዝብል ነንብብ። አንታ ህፃን ንስኻ ድማ ንህዝቡ ብሕድገት ሓጢኣቶም ፍልጠት ምድሓን ክትህቦም መገዲ ከተቕንዕ ቀቅድሚ ጎይታ ክትከይድ ኢኻ እሞ ነቢይ ልዑል ክትበሃል ኢኻ እያ ትብል። እታ ሳልሰይቲ ከዓ እግዚአብሔር መስገን ናብዚ ዘብፅሓና ትብል ብምክንያት ኣውደ ዓመት ናይ ቅዱስ ዮሃንስን ናይ ሓድሽ ዓመትን እያ ተዘሚራ። ምንጪ ናይዛ መዝሙርና ከዓ መዝሙር ዳዊት መበል 65 ካብ ቁጥሪ 11 ክሳብ 13 ከምዚ ይብል ንዓመት ብሳህልኻ ትኽልላ ኣሰርካ ስብሒ የንጠብጥብ ኣብ ሰውሒ በረኻ የንጠብጥብ
ኮረቢቱን ብተሓጓስ ይዕጠቓ ኣሳዊሕ ብመጓሴታት ይኽደን ለሴታት እውን እኽሊ ይጉልበብ ዕልል ይብሉን ይዝምሩን ኣለዉ እያ ትብል ደጊመን ኣሕዋትና ዝማሬ መላእኽቲ የስምዐልና ጽኒኢልኩም ስለ ዝሰማዓኩምና እግዚአብሔር ኣምላኽ ኣብ ትገብርዎ ጸሎት ጽኒኢሉ ይስማዓኩም ካብዚ ብምቕጻል ዕለታዊ ትምህርቲ በቦና ከወሃበና ናብ ቦና ከሕልፈኩም بسم آبن ولدن منفس قدسن حدا أملاخ أمين سدراك زيابير أملاخ كم ياللخم أمين لعلواري زيابير أملاخنا بسنة يفقدو كاب عمد نبع عمد الناس سقاقرة تعنا هي وتزهب النازل أملاخ مسقناخن بروخ حدش عمد يقبر لنا زيابير أملاخ ناي نسحا ناي فقري ناي حونت عمت جيرو خهبنا قدس فقاديهم بيتا كريستيانا أبزي حدش عمت زي انتاي كنمهار تدلي قدسات صحفات لو ما عنتي أب قداسينا زتنبو لنا قدسات صحفات بزعبان تايم زتغسو بيتا كريستيانا نزا حدش عمد بخمي من قد خن مهارو اللو تدلينا بيتا كريستيان حدش عمد بقدس يوهانس بقدس يوهانس غيرنا خن مهار نقدس يوهانس أب حدش عمد ويكا مسكرم حدا أي تولدن مسكرم حدا خا أي عرفن بيتا كريستيان جن اتي مجمار ناي عمد صبوق أبنت ناي تحتنان صبوق أبنت ناي هيوتن كخننا زخيل قدس يوهانسيو إلى نقدس يوهانس أبتي رئيس أو دامت إلى أب حدش عمد كنبعلو سريعة لنا حدش كدان بقدس يوهانسيو من قد تسريق الله كريستوس كما تخلو إذا حداش كده نزيا إذا بمبلعن بمستعين دمنا يقولنا إسكورسوس حدقت حتيات زركب الله كيدان إذا نزيا من قد زرق نبيين حواريان سمايتن عركي كريستوسن زمد كريستوسن زخنا قدس يوحنس نمجمار زعمت زي أب مسكرم حدا خنبع ليلا بيت كريستياننا تسمامعة بزمن قد زخاء حدش عمد كجمر كله قدس يوحنس هيوت قدس يوحنس إنا دهسسنا نتعمتتي نجمره أحواتنا بيت كريستياننا جبسي بزحت سمايتات مستقتلو أب كل تميتن سمانيان كل تميتن سبعا كباب عامة مرت نتي كالاندروم كاب لدتا كريستوس مجمار حديقوم كابتي سماعت النجز تفتصم ويلوم سماعتات ناي بحقي هيوتهم أبزع علمزي مأنت كريستوس بجاهبهم يمو اتهم زقتلوهم زرسعيز مسلم اتهم نتصادق أملاخ زقتلسب مسقتلو كريس سعيلي زحسب بيت كريستيان قرن تايلا زل عالم متانك ذكرو زمن سمايتي إلنا كاب زمن سمايت حدش كالاندر كنجمري لهم حواتنا بيت كريستيان نايجب سكوبتيك زمن سمايت زبال حدش كالاندر لهم نحنا قن أبتي زمن محرت عامة محرت إلنا دسمعنا زمن يو كالاندرنا أبو يوهانس قدام يجرنا يو ناي سمايتات لعل زبالة خابن استخابستو ولدو خابو زعب زي اللي قدس يوحنس سمايتيو نبيو
ነዛ ተዋሂባትና ዘላ ብምብላዕን ብምስታይን ማኣዲ ጎይታ ኢየሱስ ክርስቶስ ሕድገት ሓጢአት ንረኽበላ ህይወት ፀራጊ መንገዲ እዩ። ስለዚ ቅዱስ ዮሃንስ ልዕል ዝበለ ቦታ ቤተክርስትያን ኣቕሚጣቶላ። ኣብዚ ሓድሽ ዓመት ከዓ ንዕኡ ክንርኢ ቅዱስ ዮሃንስ ክንርኢ። ቅዱስ ዮሃንስ ከመይ ዓይነት ኣነባብራ እዩ ነይሩ? እንታይ ተኸዲኑ? እንታይ በሊዑ? እንታይ ኢሉ ከተዛሪቡ? ብዛዕባ ክርስቶስ ከ እንታይ ኢሉ መስኪሩ? ቤተክርስትያንና ኣቦታት ትብሎም ብዛዕባ ክርስቶስ እንታይ ኢሎም ተዛሪቦም? ብዛዕባ ህይወቶም ከ ከመይ ኢሎም ነቢሮም? ኦርቶዶክሲ ኦርቶፕራክሲ። ሕጂ ቅዱስ ዮሃንስ ነቲ ናይ ምንባር ህይወት ከመይ ኢሉ ነይርዎ ከምቲ ጽሑፋት ዝብሉና ኣቦኡ ካህን ወዲ ካህናት እዩ ቅዱስ ዮሃንስ። ኣብ ቤተ ክህነት ከምዚ ሕጂ ቤተ ክህነት ተኽብሩናን ካብቲ ዝግበአና ንላዕሊ ክብሪ ትህቡናን ኣብቲ ቀደም ኦልድ ቴስትመንት እውን ከምኡ ኣብ ቤተ መንግስቲ እዮም። ከምዚ ሱፕሪም ኮርት ልክዕ ቤት መንግስቲ ማለት እዩ ቤተ ክህነት ማለት። ሕጂ ክንዲዚ ዓይነት ክብሪ ሓዲጉ ኣብያተ ዘወቅሮ መኒነከ ኣብያተ ዘወቅሮ ኣብ ኢየሩሳሌም ክነብር ኣብቲ ቤት ናይ ኣቦኡ ኣብ ቤተ ክህነትን መሰል ነይርዎ ኣብቲ ማእኸል ከተማ። ዮሃንስ ግን ኣብ በረኻ ክነብር ይመሪፁ። ኣብ በረኻ ክነብር ከምቲ ካህናት ሉስሉስን ወርቂ ወርቂ ዘለዎ ዘፈርፈር ዝብል ክዳውንትን ዝኽደንዎ ክኽደን መኽኣለ። ካህኒ ወዲ ካህን ኢኻ። ዮሃንስ ግን ፀጉር ገመል እዩ ተኸዲኑ። ሕጂ እዚ ትሕትና እዚ ዮሃንስ እንታይ ኢሎሞ ከም ኤልያስ ክገብርዎ ደልዮምሲ ንስኻ እቲ ክመፅእ ዘለዎ ኤልያስ ዲኻ ኢሎም። ከም ኤልያስ ጌርና ክንቀበለካስ ጥራሕ እየ በለና ኣይኮንኩን ኢሉ። ኤልያስ ኣይኮንኩን እስኻ እቲ ነቢ ዲኻ። ከም ነቢ ገይሮም ክቕበልዎ ነቲ ድፅበይዎ ነቢ ኣይሁድ ስልክ ከም ክርስቶስ ገይሮም ክቕበልዎ ነቲ መሲሕ ዝብልዎ እቲ ነቢ ዲኻ ኢሎም ሓቲቶሞ። እቲ ነቢ እውን ኣይኮንኩን ኣነስ ናይቲ ብድሕረይ ዝመፅእ ነቢ ቅድመይ ዝነበረ ንሱ ብዕድመ ብ6 ወርሒ ይበልፆ። ምዕባዩ ሓዊ ይሕዋት እዮም ብስጋ። ነቲ ምዕባይ ሓዉ ንሱ ቅድመይ ነይሩ እዩ። ንዕኡ ኣብ ማህፀን ኣደይ ከለኹ ልክዕ ከምቲ ንኣብን ንወልድን ንመንፈስ ቅዱስን ዝሰግዶ ስግደት ናይ ኣምልኾ ኣብ ከብዲ ደይ ከለኹ ዝሰገድ ኩሉ ንሱ ገንሸል ኣምላኽ እንሆ ኢሉ ዝመስከረ ትሑት ኣገልጋሊ ኣምላኽ እዩ ዮሃንስ። በዚ መንገዲ እዚ ከዓ ቤተ ክርስቲያንና ዓመት መፀት ሰማዕታት ዝዝከረሉ ዮሃንስ ምእንቲ ሓቂ ንሄሮድስ ነቲ ንጉስ ማለት እዩ ሰበይቲ ሓዊኻ ክትእቱ ፅቡቕ ኣይኮነን ስለ ዝበሎ ጥራሕ ክሳዱ ከም ዝተቆርፀ ሓቂ ብምዝራብ ማለት እዩ። ስለዚ ቅዱስ ዮሃንስ ብኩሉ መንገዲ ኣምላኽ ደደው ክንብል ብኩሉ ቅድስና ክንመላለስ ቤተ ክርስቲያንና ኣብ ዝለዓለ ናይ ኣምላኽ ምስክር ካብቶም መሰኻክር ኣምላኽ ኢላ እትሰሞም ሓደ እዩ ማለት እዩ። ካብቲ ዘነበበልና ቃል ኣምላኽ እናርኣና ክንከይድ ኢና። ካብ ሐዋርያ ጳውሎስ ቆሮንጦስ ምዕራፍ 11 ቀዳማይ ቆሮንጦስ ካብ ፍቕዲ 17 ክሳብ 23 ኢና ኣንቢብናዮ። ብዛዕባ እንታይ ሐዋርያ ጳውሎስ ዝዛረብ ነይሩ? ኣብቲ ቤት ኣምላኽ ክትመፁ ከለኹምሲ እቲ ቤት ኣምላኽ ስጋን ደምን ማኣዲ ኣምላኽ ንሕውነትን ንፍቕርን ኢኹም ትመፁ። ሃበነ ንህበር ክንሓብር መታን
حبرت متان كهلو الناس إذا ما أدي ذهبنا إلنا تسأليكم زتقبلكم وما أدسي نتوم دخاتات زي بقولهم نخات حفرس أبت بيت أملاك يلكمون بس السعنجرات ما تنتقلوا لهم قدس يوحنس جن كومو هيود أي تمالا لسن نخبلنا يم أبوتات إذا صحف زلوا ما أنت بسريع مزلوا كمي كتبوا العقل لهم نفس وكف تقداديمو درارو يبلع اتحادة ختم خلو اتحادة يسكر كتبوا العلون اتساتيلون أبايتدو يبلكم منيو نتوم زي بلوم تحفروهم زلهم سي نبيت أملاخ نعكم ديهم إلو هواريا باولوس نتوم أبيت أملاخ كوينهم أملاخ سي كم زبلنا يو اتتوهيبنا زلو ما أدي زحبري أبدأ سلام يخون أبيت أملاخ يخون زستن زبل عن زبله كله أب حدا ما أدي زتونا أب حدا ما أدو خينا خنبل عن كسات زجبرنا نايفقر ما أديو نزغ همز ما أدي استقرب لكم سي أبت ما أدون أب حنت سدرا حنتي ما أدي نغلاتنا تقرب لنا أبخا نفقر لنا بسنة سرعة حوي حفتي نابلنا نفقر الله ما أدي إذا بيت كريستيان كما ما أدى أملاخيا بزمن قدي كتب ملالسو يوحنسي إذا ما أدي نايمك قدام اتي مبلع مستا إلكم تحسبوه نعيقو أنبت أندا تمجبون حليفو إيو نختب ليا بيت كريستياننا بزعبا زي مبلعن مستن أب بيت كريستيان سسع خمس خلوسي انتاي مخبلوكم يلو بقى انتاي مخبلوكم بزو دوخن ادوكم كوتو أي كن ادوكم إزي يصرفنا النابلة نهاوريا يوحنس كنري يوحنس بلعي إزي ناي مريت زي نعيقو أبرخا كمتم انسساتات زروخبو እንዳበለዐ ዝነብር ህይወት ኩሉ እናሃለዎ ኸሎ ከም ዝበልናያ ናይ ዮሐንስ ህይወት ጽቡቅ ጌርና ተሪናዮ ቤተ ክርስቲያንና ዝተወቀረ ቤት መንግስቲ ሓዲጉ ይወጽዩ ያትብሎ ዝተሸለመት ከተማ ኢየሩሳሌም ሓዲጉ ይወጽዩ እዚ ትሕትና እዚ ናይ በሐቂ ናይ ትሕትና መምህር ክገብሮ ክርስቶስ ካ ናብቲ መንገድቲ ናቱ ምስክር ክኸውን ጸዊዕዎ ሐዋርያ ያዕቆብ ካ እንታይልና አንቱም ፍቁራት አሕዋተይ እስከ ስምዑ አምላኽ ነቶም ዘፍቅርዎ ዘተስፎም መንግስቲ ምእንቲ ክትወርሱ ብእምነት ሃብታማት ምእንቲ ክትኮኑ ነቶም በአርአያ ዓለም ደኸታት ዝኾኑ ኣይሓረየም እንዲዩ እስከ ረአይዎም ናይ አምላኽ ተሐራርያ እንታይ ኢሉ ሐዋርያ ዮሐንስ ክንበብ ከሎ ሰሚዕና እንተኾይና ሓደ ሰብ ጽቡቕ ክዳውንቲ ተኸዲኑ እንተመጸኩም በዚ ኸፈል በዚ ተቐመጥ ትብልዎ كما يوحنس أو جمل تخدينون تمسكم جن صلوا لي زسي كابو تهادمون تنعقون أب مريت تقمت انتبلوان أملاخ جن عين أملاخكم يكونتن أملاخ بزحد شعمة زي منفساوي عيني كهبنا مو كمتي إجزاء بهرز دليو غيرنا خنم مالالس زين بعلو كمتين أملاخ الرأيا غيرنا زين رئلنا انتخينا نزينا خنس حلو بزعمة زي كمي غير إذا خما الرأيا أملاخ غير زير أخو كمي غير إذا بتحتنا كمالالس إنا تماركو خلقو بو زينب بزلقو إنا بلنا بو خن مالالس بيت كريستياننا تحبرنا أب قبر هواريات كا اتي أبولوس زسمو أيهوداوي بعل اسكندريا
بزعبا كريستوس كمهر كله ولا حدا سب بزعبا كريستوس زمهارو زي بلو كله جن تمكت يوحنس سلازي تقبله بيوحنس زهابو تمكت سلازي تقبله بزي منفس أملاخ سلازي سعبو تمكتنا يوحنس حقنيا مخانا فليتو قالو مخنياتو ات أقلقلوت يوحنس زقبرو أقلقلوت اتوم هزبي كما إذا مثل بيت مقدس أبي يرساليم كلهم نبرخا تأكيبهم كيدو بيوحنس كتمقو سلازي يوم توما يهوداويان نسخا مانيخا زبلو زلو سلمنتا يوم توم هزبو كلهم نتي أبي يرساليم زلو أقلقلوت تنتينهم نبرخا نبي يوحنس كيدو مخنياتو حقنيا أكالاوي أقلقلوت حقنيا براكتيكال ينبرولو سلازي نبرانتي هيوت مالدي سلازي اتوم نقلقلن أملاخ بأنا خبر متان نزاربون نسرحون كله مستخن نبرولو زتوهابنا هيوت كما عرارة خخئل يقبع حجي أبلوكاس معرف سلسته قدس يوحنس تنسحو تملسو إلو نزوم استأكو بهزب خمهرهم كله ززد اليوم ننسح زخون فرمتان كفريس ززد اليوم نقرم نيرو كاو نيشتي كنرينا نسو دما تمكت لوكاس معرف سلسته زنبب لهم فقد سلسته نسو دما تمكت نسحا نحدقت حاتيات الناس بخا أب كل وسن يردانوس زوره كمتي أب قال مصحف قدوس نبي إساياس زتصحفه قال أواج نغاري أبرخا زأوج قدنا እግዚአብሔር صرقو منقدو أقنعو شنشرو زبله لعل يبل كرنن كربان زبله تحت يبل كينان كأ يغنع دنقور ون ست زبله منقد يخون سقاز لبسه كله مدحان أملاخ كريئيو ازي نبي إساياس زصحفوت نبيتيو نتوم نسو زت مقام سبات دما كمزي بلوم نبره أنتم ولد تمن كابزز متسقطعا كتملكوها من حبركم انباركه ننسحا زبكع فري ننسحا فري اللي حدا سب ننسحا بقع خخون قلن اشتي فرخ فر الله ازي حديقة يوم مسي ازي تسألي ايو مسي زبل نيشتي فرخ هلو الله ازي افرزيا ننسحا تبقعكا نتعسا تبقعكا حانت نيشتي فرح اسكات مسي حجي كابزو قطعا نختم لتقس من نقركم منفس أملاخ لك تسمعوه يزارب الله اللي زي أملاخ قلنا أملاخ تسمعوه اللهم دو حجي نتن ننسحا زخون فريل ودلو انتاي ننيشتي أملاخ دليلنا خم بقسي انتايلو نناتهم نقرم الله جهر حدا قوة بحابار انتايلوهم كابزين أمان زياتن نا أبراهام ولود كتنسألو نا أملاخ كم زكالو أبلوكم اللهم برئسكم أبراهام أبو ألنا بمبال أيت الجهارو جهرات أتأو زبل كالو معلتي شعن السحة جمير كالخ أب نفسها موكال تأو دبل كالو معلتي شعو ناب أملاخ موكال جمير كالخ فقادي راح يكون كببال تأو دبل كالو معلتي فقاد كالو أتون ريسبكت مقبار بتسيح خلخا فقاد أملاخ كام مختال بتسيح خلخا إذا كله كم سبات زقبرناي أبكر ما أملاخ فرحت أملاخ زلوهم سبات زقبرنا فري مجمر تخبز جهرة زلع رحقو أرثوذكس كلاتنا بجروب ناي جروب كيز لنا بحنساب كينا نمنكس سمعت كنا أتوينا كوميدي مرتي مزحف قدس أيقونا نأرثوذكس
ለፋ ኣይትውሰዱ በሎም ያሬታ ነቶም ተገውት ከዓ ታክስ ከተኽፍሉ ትኽእሉ ኢኹም ታክስ ኮሌክተርስ ማለት እዮም ቶም ተገውቲ ግን ካብቲ ዝተሓገግኩምሉ መንግስቲ ዝሓገገልኩም ካብኡ ንላዕሊ ኣይትውሰዱ በቲ ዝተዋሃበካ ሓላፍነት እንተለና ካብታ ዝተዋሃበትና ሓላፍነት ንላዕሊ ነቲ ሓላፍነትና ኣይንጠቀመሉ በቲ ዝተዋሃበኩም ንበሩ ዓቀይቲ እውን ንሕና ኸ እንታይ ንግበር በልዎ ብረትኩም ደርቢኹም ብረት ኣይድልኒ ኣይበሎም ዓቀይቲ ማለት ወታደራት ማለት እዩ ንዖም ከንታይ ኢልዎም ንሱ ከዓ ንሓደ እኳ ኣይትግፍዑ ግፍዒ ጌጋ እዩ እቶም ወታደራትን ጀነራላትን ፕራይም ሚኒስተራትን ኩሉ ናይ ውትድርና ሓለፍቲ ዝኾኑ ሓይሊ ስለ ዘለኩም ንሓደ እኳ ኣይትግፍዑ ብሓሶት እውን ኣይትኽሰሱ በዚ ኣምላኽ ክኸሰኩም እዩ በሎም ደደመዝኩም ከዓ ይኣኽለኩም ዓቀይቲ ኩሎም ካብ ደመዝኩም ንላዕሊ ከይትወስዱ እቲ ዝተዋሃበኩም ደመዝኩም ይኣኽለኩም እቶም ህዝቢ ክጽበዩ ከለዉ ኩሎም ከዓ ብዛዕባ ዮሃንስ ክርስቶስ ኮን ይኸውን ኢሎም ብልቦም ክሓስቡ ከለዉ ዮሃንስ መለሰ ንኩሎም ብሎም ኣነስ ብማይ እየ ዘጥምቐኩም ዘለኹ እቲ ኻባይ ዝብርትዕ ኣነ ስራሕ ኣሰኣኑ ንምፍታሕ ዘይበቅዕ ኣነ ኣብ ትሕቲ እግሩ እውን ድንን ክብል ዘይበቅዕ ድኹም እየ በኣይ ልዕል ኣቢልኩም ኣይትረኣይኒ ከመኹም ሰብ ድኹም እየ ኢሉ ንነብሱ እውን ከምቲ ክንብሎ ፀናሕና ብትሕትና ገሊፅዋ ንሱ ብመንፈስ ቅዱስን ብሓውን ከጥምቐኩም እዩ መስአ ኣብ ኢዱ ሒዙ ዓውዱ የፅሪ ነቲ ስርናይ ናብ ቆፍኡ ይእክቦ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ እናበለ ክምህርን ክምዕድን ብኣምላኽ በዚ መንገዲ እዚ ይመላለስ ነይሩ ዮሃንስ ስለዚ እዚ ሓድሽ ዓመት እዚ በብናትና በብዝጎደለና ኣምላኽ እንታይ ዝደልየና ደሎ እዚ ጥምቀት ናይ ዮሃንስ ናይ ሕጂ ንስሓ ጥምቀት የብሉን ናይ ዮሃንስ ንስሓ ግን ብጥምቀት ዝግበር ነይሩ እቲ ንስሓ ስለዚ እዚ ጥምቀት ናይ ዮሃንስ ተባሂሉ ዘሎ ሕጂ እንታይ ሽሙ ንስሓ ምስጢረ ንስሓ ስለዚ ትሕት ኢልና ካብ ትዕቢትን ጃህራን ውፅእ ኢልና ካብ ብፍቓድና ጥራሕ መመላስ ውፅእ ኢልና እስከ ብፍቓድ ኣምላኽ ክመላለስ እስከ ፍቓድ ኣምላኽ እንታይ ይብል እስከ ክፈልጥ መጽሓፍ ቅዱስ ፍቓድ ኣምላኽ እንታይ ምዃኑ ነገረና እዩ መዓልታዊ ፍቓድ ኣምላኽ እንታይ ምዃኑ ክንመራመር እንተጀሚርና ጽቡቕ እዩ ሕግታት ኣምላኽ ኢሉ ዳዊት ኩሉ ሕጊ ኣምላኽ ቁኑዕ እዩ ትእዛዛት ኣምላኽ ኩሉ ቁኑዕ እዩ ሕግኻን ንሕግኻ ኣምላኽ ኣፍቀርክዎ ይብል ሕጊ ኣምላኽ ኩሉ ብቕንዕናን ብፍቕርን ብሰላምን ክመላለስ ዝገብረና እዩ ሕጊ ኣምላኽ ስለ ዝተኸተልና ዝወደቕና ወይ ከዓ ዝተጣዓስና የለና ሕጊ ኣምላኽ ስለ ዘይተኸተልና ዝተጣዓስና ኢና ዘለና ስለዚ በዚ ሓድሽ ዓመት እዚ ቤተ ክርስቲያን ንቅዱስ ዮሃንስ ሰማይት ነቢይ ዓርኪ መርዓዊ ዘመድ መርዓዊ ኣብነት ብምግባር ብናቱ ትሕትና ተመላለሱ ከምቲ ንስሑ
كم تنسو نسحة سبخة بنسحة هيوت كاب كله جهران كاب كله فقد نفسنا وزينا بفقد أملاخ كنمالالس بيت كريستيان تزخخرنا وسبحات لእግዚአብሔር آمين كم يهديكم كما يكنيكم كبرن مسكانا أملاخيكم تم كلكم أبرحوا أب قربا أب تفلالي مع بوتاقنكم كل جزية خوانا زي تفليو بوتات أديتات أحوات حد ما بزلزل لكم سلام እግዚአብሔር نعهاتكم يكون أملاخنا بسلام بتعنا حليو كاب كلتشعن 17 ناب كلتشعن 18 كاب زمان ماتيوس ناب زمان ماركوس بدحام سلام زساقاقرنا كبرن مسقانان نعو يكون مسقاقارنا منفساو عبيت مسقاقارنا نخبر أملاخ مسقاقارنا دما منفساو نقر كون እግዚአብሔር يحقزنا كمتي قنمهارو تصنحنا نزي زمان نيوهانس كنمسللو تزاز أملاك كنفصملو بتحساسبانا كنلوطلو كنت تحسب خدان حدش زمسل نحنا دما بز حدش عمد بنسحات حاسبنا حدث سبات كوينا نخبر أملاخ دو كنبل እግዚአብሔር نخلنا يحجزنا من تتوهبنا عدمة نتقملو ننسحلو مس أملاخ نتعارقلو قدوس سجون كبر دمن بليعنا دما أب سماي تاي نقبرلو بيتنا هنا صلو أسماتنا دما أم مصحف هيوت نمزقبلو بقوم حلفو እግዚአብሔር نخلنا يحجزنا اتا ناي مسقل علات 27 زلا ناي حبرت ناي اورينتال قداسيه ابز بيت كريستياننا دما اين رسعيا اينا اندا قربتيا كابت مال قدام كلتا سومنيا يزمص زلو سنبت جن اتساعتات كما يمخانت مدب معاس نجمر معاس ما نودق كنحبرينا امو اب اين رسعيا اب كساينا نحزا ناشع سبات كبرنا ابونا ابو يسفم قشلو كم قشا دما دحان يملسو نطعنا قبرلو أما جمري عمت علات كلت علات حدا مقاش دي جمرة ملا عمت تخقبرنا يندعقن موداتان مجمرتان موداتان تقوري فلتني مالتي حراي سلقول لك زيابير أملاخنا مسقانا يبصحيو حافتنا هيوت ملأختي قالوا أمو بدحريو بصالات كنعد فينا سلام ناي أملاخ بيتسب كمي حدي أبزلخمن أونلاين كوينكم تكاتاتولونا زلخم كمي حديركم كمي كنيخم كمي لخم كم أروحس حدش عمتي قبرلنا تمسكناهم مدهني علم بمجمر يا حبر دل بزياء ناي سنبت بيت مرتي بقدام وين حبيرني ري ريجستريشن نايتهم قلعو تجميرو له زحالة سنبت حجوين ألو أبي 103 كلها ناتهم دكنا زلنا سكالتيفنا ريجستر نقبر تاتمرت تجمر أكتوبر 5 يا حجي ليتاي نخلناتهم زسورحو ناي ساندي سكولسي نخبدو لهم علنا نحق الزم على تيه
كم هذا حلف نجيركم نيرة فولنتير جيرنا نيرنا ناي كلينين ناي مصراي درجة كله تودي وجن حنت تعرفت النلا نسخ عزانك بتخريستيان بملتا باور واش كتجبر سلزلوا برخت كترخبوا خاتم زي تخافلكم برخت كترخبوا بجاخاتكم حجزونا سلمتي عسران شوعتن كأب عرس لزلنا أجاش سلزموتنا ريخم منتخينكم معت حزنا يرجابي ترسحات قال كل الله مسراك تدلي عمو توكسنا باور واش لكم كأحيسكم تمسيحكم كأزبلت السطرة نعاب حد ساعات كل ساعات ودينا نملس نخلينا مالتي أبرسي خاتي كلينيتي صريت كنقبر كلنا سينك ناي تعشمو أو سلزنا نحن عين تقوم لنينا جن بتعم تصبغيو ريستورانت زلكم ويكال تفلطوم موبا بوتا حيزولنا سلزلو رخوبنا موبا حيزكم أمين موبا أخفيلكم توصلوا بتعم حدشيو خلنا رأيكم نخلينا لما عنتي ناي عماني الحونا ناي عسر تخلت فتحات بيت السب مخفلتي ناي حنباش عاج يوم اللو 300 سوسن ناي دينا ماما تبلت شدش دورحن فتحات سدرابيت 300 مخفلت عاج يوم اللو حدها حونا ماني بخرز بهال ناي عطانن طوافن ميت غرشي مباهي ولا حدا حاونا إثيوبياوي لو منو أدنو يهالو أدنو جن أم حرنيا كلني جن أونلاين تسمع وين حرالي خينو شموت باب سلاسي بتصولت أستاوسلن بلو عند موتو مبا ستوال إنا مسكنالن I'm trying زحالفو تمرعو عبت خريستيانا بمدهاني علم تمرعو خاني نساتهم كاخل تميت موبعهي ومالو حانتا عدي سمي مدهاني علم فلطيو مدهاني علم زم تمسغني سلا زسمر لي أمسغنو لي ملوء محرت جبر لك عبصلتكم ذكرني لنك عمي تغرش موبعهي بنالوها حانت الدهاني مدهاني علم حسب لبيس اللي سمر لي ميت قرش موبا هي بنالوا نمسجنا كان عملخ مساحات كن يخون سوري زاد صحافون معدي حجتها ناي دكتور خستاجيرو وخون حانت زرس هو بسوري دكتور يوحنس لما أنتي انتايلون اللوز الزخاخر اللي ناي دبس كل خاتكم وين أبزر لكم فلوتيو نمسكر عسران حادن أخيبا نعمتها وسلزلو كل خاتكم بجخاتكم ترخبوا بلوكم اللو which is September 21 بإنجليش ساعات ساعات حادة أتجمر دحر قداسي وما كلها ناخن كافل يحطت له الدكتورة thank you تابوتا أبزابة خريستيانية دحر قداسي أبدأ السلام ساعات حادة الجمرية أنت عشان مزنا حكيت ده بس ندي زبال ما سبحان دكتورتي أبزي جرو والله إنتي ديتيل تتصاب جن تي ناي زحال زار حجز يقول له زلوا ناي زحال فسنبتيو كل جزية تنقبره ناي لومن زمت زلوا خجبري زحال ناي زحال فسنبتيو ناي membership زعتوه كل تشحن شد ميتن عسرتن بموبا زعتوه تشعت ميتن 40 شعتن بميموريال براير زعتوه شمنت ميتي offering زعتوه 300 بتمكت زعتوه 300 كل توتال زحالف سنبت 4 شحن تشعت ميتن 5 شعتن أتيلو تسينيلكم سماعكم مني مدهني علم يسمعكم أبزي أجن كرم معتاوي فاندريزين نشتري الأخلاتهم
تسفى الله خديها اوكي اوكي ام سوري صحيف كالي وين نركاي راخوان صني حنبر بزحات ابالات محبر متحججاز اريتراويان كوميتين ا واشنطن متروبوليتان አካባቢን ኣብዚ ቤተክርስትያን ዘለው ዓመታዊ ኣኼባን ንዝመጽእ ሰንበት መስከረም 21 ሰፕተምበር 21 ምዃኑ ዝግበረሉ ቦታ ኣብ ቤተክርስትያን መድኃኔ ዓለም ድሕሪ ቅዳሴ ሰዓት 1 ክጅምር እዩ ሳዲ ሓቀይ thank you እታክሊኒን ሶሪ thank you ወልዳት እታክሊኒን ጽባሕ ቀዳምያ ስለምንታይ ዝመጽእ ዘሎ 27 እቲኦም ኣጋሽ ስለ ዝመጹና ብጣዕሚ ናይ ኣምላኽ ቦታ ኸነጽሪ ሰፕተምበር 20 ሰዓት 8 ተመጺና ዝበለጸ ቀልጢፍና ወዲና 8 ስጋዕ 9 ዘሎ ጊዜ እቶም ተመጺኹም ቀልጢፍና ክሊንጌርና ንቦታና ንምለስ ማለት እዩ Okay, thank you. تسفاي هبكم الله خير. Thank you, Wota. كما يحضركم. Sorry, تناي تبيعوسي عاي تزارب كن بلن لما أنا تزاري بقى مثلني. شموت باب سلاسي. بصولت أستوصلن بلو عند موتوس طوال إن مسجنا لنيله حكيده Thank you وتا كم يحضركم كبرن مسجانان نأملاخ يخون رأس أبدامت ما يقبرلنا نلومي متيناكم دلنا and announcement لهنا we are excited about it السخاني نمخفلي مورجيج نقد محجي تجوبركم لنا حاجز نمسجان ناي درار عدنا غيرنا لنا تعالى تزخون دلون أكتوبر 25 زمزولو ورحمالتي نعدمكم علينا نقولوا نجارات ندلوا لنا أفتي ناي درار مشت منفساو تمرتي الله مزمور بمرين عالم مزامران كهرلوان نايو بتوساخ أني حد استفل عليو أقعد نجارة تهو عليهم مالتيو سازي تصبو مشت أدلنا لكم علينا أو مسانا تساتيفكم كتوعلو نعدمكم تا عد مخت زرقة حازي تمثل نمأتوي خاني ناي درارن ناي كلن نفاندريز دخون واقو التوسينو درلا حمسا غرشي زخون زرلونا مالتيو دقنا تعالت أكتوبر زرلا 2025 غني له وأنا خمسة مالهم دنيش تكمل العلم زياد بقليل عين الرأية درار بس مدهني علم كلها نتقربنا نمسع بزح نجارات كالله خمس زبالة حونا شيء قال ملخ أخن كرب سلازخنا إيدا نبال كلها نسخاتكم زيكم سي قرابة بتخمن حواتكم كتعدموا أبانا تراك خوني ولون شير نقبرنا كله تيوم ما تجيب زي فلتو بحلفي نعور أيوة بتخريسنا الناس نعدمهم بجاخاتكم أبعت حاجة جوزنا thank you bye thank you All right.
أبو أشتسفم تحميت سي أبرحو كوين سلو سمعو ستيكس سيجار تصانيحو إذا ما تزال سنبات إنجليزانيا قداسية ألنا إلو أمو نسنبت نايدك أنا قداسية ألنا وعغالا يتزاربنا هراي دك أنا ننقرم براميناون سنبت نايدك أنا أبدأ السلام قداسية إنجليزانيا ألنا أمو صلاة كنعصو كلنا صلاة حفن بل አድንኑ አርስትክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርከን እግዚአብሔር ይባርከን ወይስሐለነ ኦ እግዚኦ አድህን ህዝበከ ወባርክ ርሰከ ራእየ መዋዕል ለምስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእየ መዋዕል ለምስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእየ መዋዕል ለምስከ ለዓለም ወቀባ ለቤተክርስቲያን ከቅድስት እንታጸይ ከዘውካ በደሙ ክብር ለዋህድ ወልድ ከዚህ ነው አምላክነ ወመድኃኒነ ኢየሱስ ክርስቶስ ወፀዋይ ካትኩና ለነገድ ህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ውስተ ዛቲ ቅድስት ቤተክርስቲያን ለበላይክሙ ስጋ ቅዱስ ወለሰተክሙ ደሙ ክብረ ይስረልክሙ ኃጢአተክሙ በዛ ሀለፈ ይምሃርክሙ ዘይመጽእከኩም በእንተ ስጋ መለኮተ ወእንተ ደሙ ደመጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ንጽሕት ወንድና ስጋትም ለዓለመ ዓለም እግዚኦ መሐረነ ክርስቶስ መልዓ ሰብ ተኽልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ ዓሰርተ ክልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ እግዚአብሔር የባርኮት በሰላም ይባርከና ተቀበልናዮ ስራማ እንደምታ ተሐገልና ሁሉ ኃይል ሰላም መንፈስ ቅዱስ ስልጣንና ምሕረት ዘመን በረከት ልስልጣን ናፍላና ንስባለና ካብ ሁሉ አድነና ናብ ኩሉም ጓር ካልጸንብረና ቅዱስ ስጉን ክቡር ደሙ ዝሃበና ብሩክ ጸጋ ነሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ቺያከ እግዚኦ ናቡድ ለዚያነ ጸጋ መንፈስ ቅዱስ ስትው በሰላም ቅዱስ እግዚአብሔር አምላኽና ከካብ አባይትና ሙፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኻሞ ካብዚ ምውፃእና ነናብ ቤትና ምኻድና ድማ ሰላም ግበረልና ብቅድሚአና መሪሕኻ ድሕሪና ኸውኪብካ ብየማነ ጸጋምና ጋሪድካ መገድና መገድሓን መገዲ ሰላም ግበረልና ኣምላኽና ኣብ ቤትካ በፂሕና እንከይድ ከለና ድማ ጎደለና ተመሊኡ ድኻምና ንድኻምና ሓይሊ ተቐዲስና
تباريخنا نكيد ما سرح حجزنا زبلعنا إياه قدس سجاخان ستنا إياه خبر دم كان دم أملاقنا كم قال كاغس كامر أي قبرلنا سكاي زبل دم يستم سايك نبري أنا ومسخ نبري الكاغمو إذا عمت زين يبكان نازل لخدم أملاقنا مريجانا زخون دليتنا زخون حسبنا زخون دمان كلنا سرح حجزنا بتحساسبنا لويتكا بنسحاي حديشكا نخلنا أملاخنا ناب قدس سقاقان كوردم كان نقرب اللعمت قبرلنا سغان خومي هبكا إخاي كان نامو نحنا دما نخوم كنتك أمل ردعنا نتندحري زبل سنة ديابلس احتمع عمقيت ولنا يركبوا اللي اندابلنا موت كي تركبلنا دحراي اندابلنا دحراي نهنانيا نعطا معلت مدحان سحجي عليك أقام أملاخنا نتازهب كان نغنتك أمل لما ملش كاردعنا كاب قدس يوحنس متمك بركات رديت كفلنا أب عالم كل دم أملاقنا بزا حدش عمت زي أوجه مهرتك أوجلنا إذا زمان أملاقنا نخفو نصبقو نحناينا صبق تقرنا تزمن صبق كفو تقرنا دما تزمن خف أمو كلنا نصبق كلنا نسناي كنصعد دم حيلها بنا قدس እግዚአብሔር أملاقنا كلهم دقنا أوداتهم أولدهم عبيتهم نعيشتهم بارخلنا نعاخا زخونو قبرلنا أبو فرزلو دحان يتولنا أما قشا زلو دما دحان ملسلنا بسقاب نفس تأثيرهم زلو فتحلنا أطعبان زلو مسرف طرلهم درار إلسينهم تجنق بزحات اللهم أملاخنا إيد كايد برخة زرق حلهم أبحمام زلو بصلو الزكورنا زبالنا أسماتهم نفلتهم زي نفلتهم نحنا نفلتهم قربيهم ساقنا نخلهم تفلتهم يخمو نتوم نفلتهم كنصوعهم نتوم زي نفلتهم نماسخات تفلتهم يخمو سلو خلهم حمامات لمناكا إيو بركة آب ولد جبريل إياسو هايلا سلاسيه يسيف ولد تنسى ولد تأجزي رتا يمان برهان قدسهنا لايكا جبريل فريوين أسعد مريم كبرى اهتا جبريل اجزي أهريات سجى مريم أسعد مريم إلسابيت ولد تجدان يسيف سيف ميكائيل ولد مريم وداسيا مريم ولد مدهن سجيوين تكل مريم ولد يوحنس ولد ميكائيل مرت سلاسي وريت يوحنس قبر كيدان ولد برهان ولد تنسائي حرقوين ولد يسوس أمانيئيل كلهم እግዚአብሔር أملاخنا حمامهم تفلت سقايهم تفلت يخمو كلهم أملاخنا سقايهم أقلل حمامهم فوس حاويهم تمسكين تحفوسهم دما أبزل زلوه نعخان مسكانا بقعيهم نتوهم زعرفوا دما ولد أمانيئيل تسفى مريم أريا سلاسي ولد جبريل أسكال مريم نفسهم مس أبراهام نساكني أيقبنا نبر نتوصلوا ذكرنا أزبلنا طب سلام دم أملاقنا وش تفلت دليتون السقات تفلت يخمو حسب لبوس مرلو تم كلهم أملاقنا ما بقوم تسكيمهم زمزو بزحون وحدن دم وحدن بسورم بجهدن سخاس ما تم تفلتهم يخمو نفس قبر اللهم أبعد ورك هذا ما صحف اللهم بنادينا قدس رنقل مريم ملادنت بناي ملاختي تراد عنت بناي نبياتن هوارياتن صادقان سمايتاتن صلوتاي تفلينا كمتنا هواريات زمهار كايوم أب سمايات تنبر ربنا نبلنا نسوع كلنا سمايات تنبر ربنا سمكاي قدس من قصغات مصا فعدك خمطة السماي كم دماء بريخون ناي علت مقبنا لما هبنا نحن نبدلنا لهم زحلقنا لهم بدلنا نقصنا ندقلنا كاب كفاد احنا ننبر انفتنا يتأتونا من قصة عيدن كبر النزل على امنات كايب معامين ووزت يا مريم ناي قدس قبرية ملا سلام لك الله بحلم خدن قليخي اشتقاقه وندن قليخي الدجال كتبعه ويتا سراوي سلام لك الله نسغي خوانس برقيخي ركزكم برغيو قوم لتسقى يا بيهر يساقي قوف السهدي جاسي والكي عدياتنا سريلنا نفتو ودخي يسوس كريستوس منتانا محرات لمن لنا آمين